interesan las actividades relacionadas con la radio. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ንታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ ርእሲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና። ሰላም ዑባይ፣ ከመይ ትቕኒ? መርሓባ፣ ሰላም ዮናስ፣ ከመይ ቀኒኻ? ኦኬ፣ እስከ ሓንሳእ ተጸበየኒ እምበኣር። ኦኬ፣ ብኣይ ሸነኽ ኣማን፣ ብኣኻ ኸ ከመይ ትኸውን? ብኣይ ጽቡቕ ኣሎ፣ ጽቡቕ ከኣ ይሰምዓካ ኣለኹ። ራይት፣ ጽቡቕ። እምበኣር ሎሚ ሕጽር ዝበለ ናይ መደምደምታ እዩ ዘለካ። ብዝተኸለና መጠን ሎሚ ከም መደምደምታ ከም ንገብሮ፣ ዝቕጽል ዘሎ ሰሙን ክቡራት ሰማዕትና መጀመርያ ከመይ ትቕንዩ? ድሓን ዶ ቀኒኹም? ብሸነኽ ድምፂ ኤርትራ ኩሉ ሰላም ኣሎ። ብኣኻት እውን ሰላም ክህሉ ተስፋ ገብር። ዝመጽእ ዘሎ ሰሙን ዳዊት፣ the alleged $6 million, the man of $6 million ብዝወፀ ኮይኑ፣ ዳዊት ኣስገዶም 6 ሚልዮን ዶ ካብኡ ንታሕቲ ጎደሎ ዝወፀ ንተጋዳሊ ንሕር ኤርትራ ክንቀርብ ኢና። ካብኡ ንኔው ከዓ ሕጂ ብድሕሪኡ ሳልሐዲን ዓሊ። ሳልሐዲን ዓሊ 1966 ኣብ ጀብሃ ዝተመደበ ክሳብ ካብ 69 ስጋዕ 71 ኣብ ውሽጢ ከተማ ኤርትራ ከም ፈዳይን ዘገልገለ፣ ብንእስነቱ ምስ ፕሬዚደንት ኢሳያስ ቆልዑ ከሎ ሳልሳይ ክፍሊ ኣብ ገዛ ኸኒሻ ዝተማህረ፣ ከምኡ እውን ኣብ ሜዳ ምስ በዓል መስፍን ሓጎስ ንቻይና ከይዱ ኮርስ ዝወሰደ፣ ኣብ ዒራቅ ድዩ ኣብ ሲርያ ከዓ ምስ በዓል ኢሳያስ ብሓንሳእ ኮርስ ዝወሰደ፣ ካብ ስዑዲ ዓረብያ መጺኡ ከዛርበና እዩ። ተስፋይ ትመኖ ንድሕሪት ንሰደላ ንምኽንያታ መጽሓፉ ዕብይ ስለ ዝኾነት ክውዳእ ስለ ዘይከኣልኩ ኣብ መንጎ እዚ ነታ ናይ ተስፋይ ትምኖ መጽሓፍ ክውዳእ እየ። ክቡራን ሰማዕቲ ደየንበብኩማ እንተ ደኣ ኾንኩም ነታ መጽሓፍ ናይ ተስፋይ ትምኖ ናይ 40 ዓመት ተቐብረ ጉድ እትብል እንተስንብብዋ ክንደይ ጽቡቕ ነይሩ። ከምኡ እውን ናይ ጓል ብርጅዋ ብዙሕ ሰብ መጽሓፍቲ ናታ ይሓትት ነይሩ እዩ። ብዙሕ ኣብዚ ኖርዝ ኣሜሪካ ስለ ዘይተሸጠት፣ ሕጂ ግን ሓው ጴጥሮስ ዝተባህለ ካብ ቶሮንቶ፣ ነዛ መጽሓፍ ናይ ጓል ብርጅዋ ክሸጣ እኽእል ኣብኡ ከይድኩም ክትረኽብዋ ስለ ትኽእሉ፣ ኣብ መጻኢ ድሕሪ ቁሩብ ደቃይቕ፣ ሽሙንቲ እቲ ናቱ ኣድረስን ቴሌፎን ናምበሩን ክህበኩም እየ። ሕጂ፣ ድሕሪ ሓደ ቁሩብተይ ደቃይቕ ምስ ሓውና ዑቕባይ ተስፋይ ክንጅምር። ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዝማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደበ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ኣምባክ እምበኣር እታ መጽሓፍ ናይ ጓል ብርጅዋ ዝሸጣ ዘሎ ሓውና ጴጥሮስ በዛ ቁጽሪ ቴሌፎን እዚኣ ጌርኩም ትረኽብዎ ትኽእሉ ኢኹም። 647-703-1239። 647-703-1239 መጽሓፍ ናይ ጓል ብርጅዋ። ራይት፣ ሓው ዑቕባይ። እምበኣር ሕጂ እቲ ኩሉ ኩነታት ኣብሪህካና፣ ንራብዓይ ግዜ ሕጂ ምስጋናና ወሰን የብሉን። ሕጂ ግን ክሳብ ሕጂ ኣብ ውሽጢ ኣብ ቅድሚ ግንባር ኮንካ ተሰለፍካዮ ዝገበርካዮ ነገራትን ብዙሕ ኣዘንቲኻልና። ኣብ 79 ከዓኒ ከም ፈዳይን ተመዲብካ። ብዛዕባ ናይ ፈዳይን ትሕዝቶኻ ወይ ርእይቶኻ ብዛዕባ ናይ ፈዳይን ዝገበርካዮ ስርሒታት ከመይ ነይሩ? ኦኬ፣ መጀመርያ ሰማዕቲ ከመይ ቀኒኹም? ከምቲ ቀዲመ ዝበልክዎ እቲ ትሕዝቶ ናተይ ብጣዕሚ ብጣዕሚ ንእሽተይ እዩ። ማለት ኣፍራይነት ወይ ከዓ ኣብቲ ፈዳይን፣ ግን እቲ ዝፈልጦን እቲ ብርግጽ ኣነ ዘመርክዎን ጥራሕ እየ ከዘንቱ ዝደሊ። መጀመርያ ከም መእተዊ ክገብራ ዝደሊ ካብቲ ሓይልታት መፅእ ሕጂ ናብ ከተማታት ኢትዮጵያ ዝበሃል ከባቢ ሰንዓፈ መፅእ ክምደብ። ቅድሚ ናብኡ ምፀይ ግን ኣብቲ ቅድመ ቢለ ገሊፀዮ ዝነበርኩ ኣብ ከተማ ስሩዕ ኮይነ ይንቀሳቐስ ብምንባረይ ብድሕሪኡ እውን ተመዲበ ኣብቲ ከባቢ ከም ተጋዳላይ ይንቀሳቐስ ስለ ዝነበርኩ፣ ካብቲ ቆላታት ቦታ ናይ ጀብሃ ትንቀሳቐሶ ነበረት ናብ ክበሳታት ሓማሴን ሰራየ ከሎ ግዛይ ክትብገስ ከላ ስቕ ኢላ ኣይኮነትን ተበጊሳ መፂኣ። ነቲ ክፍሊ ነቲ ቦታታት ብስርዓት ፈዳይን እናገበርካ ነቲ ርክክባት ፀፊፉ ኣብቲ ህዝቢ መንፀፍ ምስ ገበርካ ኢኻ ናብቲ ዘይተታሕዘ ነበረ ቦታታት ክትብገስ ትኸይድ። ስለ ዝኾነ ኣብዚኣ ክጠቕሳ ዝደሊ ቅድሚ እቲ ናተይ ምንቅስቃሳት ካብቲ ከባቢ ክንንቀሳቐስ ከለና ናብቲ ከበሳዊ ዝኾነ ቦታታት ናይ ኮሎግዛይ ኣብቲ ዝነበረ ምንቅስቃሳት ዶክተር ፍጹም ብዝገበሮ ምንቅስቃሳት ዝጀምሮ ወይ ከዓ ካልኦት ምስኡ ዝንቀሳቐሱ ዝነበሩ ኩሎም ተጋደልቲ ኣብቲ ከተማታት ከባቢ ጽኑዕ ዝኾነ ስርርዕ ኣካይዶም ነይሮም። ስለ ዝኾነ እቲ ናይ ጸንዓ ደግለን ናይ ጠሮዓን ዝነበረ ባእስታት ክሃድእ ከም ዝኸኣለ ዋላ ዕርቂ እኳ ተዘይተገብረ ኣብቲ ከባቢ ህዝቢ ከዓ ሚሊሻን ኮማንዲስን ጥረ ሰራዊት ዝነበሩ ከዓነ ኣብቲ ህዝቢ ኣቲኻ ስርርዕ ተገይሩ ህዝቢ ነቕሐሉ እያ ስለ ተገብረ ጥራሕ ኢና ክንንቀሳቐስ ክኢልና። ኣብዚኣ ክጠቕሳ ዝደሊ ብቓል ብቓሉ ምንኪኤል ኮማንዲስ ዝበሃል ኣብ ዓዲ ቀይሕ ዝነበረ ምስ 30 ዝኾኑ መንእሰያት ዝወፀ እቲ ስርርዕ ከመይ ከም ዝነበረ ናይ ኮማንዲስን ጥረ ሰራዊትን ሚሊሻን ክገልጽ ከሎ እንታይ እዩ ዝብል? ልክዕ ብፍጹም ዝጀመሮ ኩሉ ኣብ ተገብረ ስርርዓት ናይ ኮማንዲስን ናይ ነጭ ለባሽን ፖሊስን ኩሉ ተዓዊቱ እዩ ይብል። ስለ ዝኾነ እንታይ ስምዕ ተገይሩ ይብል? ዝሓለፈ ጌጋታት ብምእራም ብቐዳማይ ጠቂሰ ዝነበርኩ ምስ ኮማንዲስ ሓለፍትን ምስ ናይ ነጭ ለባሽ ሓለፍትን ከምኡ እውን ናይ ፖሊስ ሓለፍትን ኣብ ዝገብርዎ ወፍርታት ንህዝቢ ክከላኸሉ ከም ዘለዎም ከምኡ ስለ ዝኾነ ከዓነ እቲ ዝረኣናዮ ብሕፅር ዝበለ ክወፍሩ ከለዉ ብድሕሪኡ ምስ ጦር ሰራዊት ከማን ክዋቕዑን ክተሃራረሙን ድፋዕ ንድፋዕ ክተሓዙ ርኢና ኢና ኣብ ኩሉ ቦታ። ስለዚ ኮማንዲስ ብዘይካ እቲ ደገ ወፂኦም ምስላፎምን ብዘይካ እቲ ንህዝቢ ምክልኻሎም ዓብዪ ግዴታት ገይሮም ካብቲ ግዜ ኣብዚ ግዜ እዚ ዓብዪ ግደ ተፃወቱ። ባዕሎም በላዕ ጣዕዋ ሳጓም ክፅውዑ እንከለኹ ማለት እዩ። ኣፈወርቂ ዝበሃሉ፣ I think ሞት ኣለቃ ኣፈወርቂ ዝበሃሉ ፖሊስ እዮም ነይሮም መስለኒ። ኣቦይ በሻ ሻምበል ነጋሽ ኣብዚ ስምዓ እዚ ንኽግበር ዓብዪ ግደ ገይሮም። በላዕ ጣዕዋ ኮሎኔል ሃብተ ማርያም እዮም ዝበሃሉ ሓቂ? ኮሎኔል ሃብተ ማርያም። ኦኬ። ሕጂ ኮማንዲስ ክጠቅስ ከሎ ብደንቢ ተራኺብና ሓደ ብሓደ ብዝተፈላለየ መንገዲ ብስሩዕ መንገዲ ምስዞም ሰባት ተዛሪብና ዓብዪ ጉዳይ ነጥቢ ተገይሩ ማለት እዩ። ካብዚ ግዜ እዚ ጀሚሩ ክወፍሩ ከለዉ ጦር ሰራዊት ኮማንዲስ ናብ ጦር ሰራዊት ብረት ከቕንዑ ጀሚሮም። ንህዝቢ እንተ ደኣ ሓደጋ ከውርዱ ከቃጽሉ ጀሚሮም። ክንደይ ድፋዓት ተራእዩ፣ ክንደይ ከዓ ምትፍናት ተራእዩ። ከምኡ ኢሉ ከዓ ክሳዕ እቲ ናይ መጨረሻ ኣስመራ 75 ክድምስስዎ ኢሎም ጦር ሰራዊት ተበጊሶም በላዕ ጣዕዋ ከም ዘድሓንዎምን ኣብዚ ከዓ ከም ዝበልክዎ ካልኦት ሽሞም ክጠቕሶም ዘይከኣልኩ ኣቦይ ሻምበል ባሻይ ነጋሽን በላዕ ጣዕዋን ሞት ኣለቃ ኣፈወርቅን ኣብዚ ኩሉ ናይ ኮማንዲስን ናይ ነጭ ለባሽን ናይ ፖሊስን ስርርዓት ኩሉ ብከምዚ ደረጃ ከም ዝከላኸሉ ተገይሩ ርኢና ከዓ ማለት እዩ። መጨረሻ ከዓ ፖሊስ ኣብዚኣ ክሰምዮ ዘለካ ከዓ ጀነራል ጎይትኦምን ኣብ ኢድ ነይርዎም። እወ፣ ንክመፅእ እቲ ኣነ እቲ ሕጂ ዝጠቕሶ ዘለኹ ኣነ ዝገበርክዎ ዘይኮነ እቲ ከም መጣቐሳ ናይ ምንኪኤል ኮማንዲስ እየ ዝጠቅስ ዘለኹ። ብኻሊእ ግን ርኢና ኢና። ሕጂ እንታይ ይብል ናይ ምንክኤል ኮማንዲስ ኣበሃህላ፣ ብዘይካ ሰለስተ ሰባት ዓብዪ ስልጣን ዝነበሮም፣ ብምሉኦም ስልጣን ዝነበሮም ናይ ፖሊስን ናይ ኮማንዲስን ብምሉኦም ንስምምዕ እዚ በፂሖም እዮም። ስለዚ ከም ፈዳይን ኮይኖም፣ ሰብ ስርዓት ኮይኖም ኣይስርሑ እምበር፣ ኣብዚ ዝሓለፈ ጌጋታት ብወገን ጀብሃ ይኹን ብወገን ጦር ሰራዊት ይኹን ተገብረ ኣብ ልዕሊ ህዝቢ ጌጋታት ንኸይድገም ዓብዪ ግደ ወሲዶም ርኢናዮም ከዓ ኢና። ብዘይካቶም ሰለስተ ሰባት ዝበሎም፣ ሓደ ካብኦም እውን ካብ ኣስመራ ክኸዱ ከለዉ ንኸረን ጀብሃ ኣብ መንገዲ ጸኒሓ ከም ዝቐተለቶም ፈሊጥና ኢና። ስለዚ ኣነ ብርግጽ ከም ዝረኣኹዎን ከም ዝተዓዘብኩዎን ብናይ ምንክኤል ኮማንዲስ ኣጠቓቕሳ ኣቦይ በላዕ ጣዕዋን ኣቦ ሻለቃ ኣፈወርቅን ኣቦይ ሻምበል ነጋሽን ዓብዪ ግደ ከም ዝጻወቱ፣ ነቲ ዝነበረ ጌጋታት ከዓ ሕድገት ከም ዝገበሩ፣ ብመሰረት እዚ ከዓነ ሰውራን ህዝብን ተዋሃሂዱ ከም ዝኸደ፣ ሙሉእ ከበሳ ከዓነ እቲ ምንቅስቃስ ከምዚ ከም ዝኸደ እዩ ዝሕብር። ስለዚ እዚኣ ከም ስረላ ደሊ ብቐዳማይ ዝጠቐስክዎ እውን ክጠቅስ ከለኹ ሓለፍቲ ነይሮም፣ ኣቦይ ሻምበል ነጋሽን ከምኡ ከዓ ሻምበል ካሕሳይን ክብል ከለኹ ንሳቶም ህዝቢ ኣቃጺሎም፣ ህዝቢ ቀቲሎም ዝብል ቃል ኣየውጻእኹን። ግን ሓለፍቲ ስለ ዝነበሩ፣ ሓለፍቲ ንሶም ስለ ዝነበሩ ኢሎም ናታቶም ሕነ ንምፍዳይ ዝገብርዎ ጌጋታት ተገብረ ብተጋደልቲ ዝብል ነይሩ። ውልቀ ሰባት ይኹኑ እቶም ተጋደልቲ፣ ውድብ ይኹን መራሒ ሓይሊ ዝኣዘኹም ዘየገድስ ጌጋታት ተገይሩ ኣብ ልዕሊ ህዝቢ ሞትን ህልቀትን ከዓ ተፈጺሙ ኩሉ ወገናት ከዓ። ስለዚ እዚኣ ከስምረላ ይደሊ። ብዛዕባ ጉዳይ ከምኡ እውን ኣብ ሽመጃና ከባቢ ኣብ ጉሩፍ ዝበሃሉ ሚሊሻ ምስ ጀብሃ ብውጋእ ብምግባር ብዙሕ ናይ መቕተልቲ ሞታት ተፈጺሙ ነይሩ። ኣብዚ እውን በዓል ኣቦይ ዘውደ ዝበሃሉን በዓል ኣቦይ ደብረጽዮን ዝበሃሉን ከዓነ ምስ ተጋደልቲ ብምርኻብ ሕድገታት ተገይሩ፣ እተገብረ ጌጋታት ከዓ ክእረም ተባሂሉ፣ ብዚ ከዓ ሕድገት ብምግባር ከዓ ሓቢሩ ክንቀሳቐስ ሰውራን ገድልን ከዓ ብሓደ ክኸይድ ህዝብን ከዓ ተራእዩ። ስለዚ እቲ ስርርዕ ናይ ውሽጢ ከተማ ፈዳይን ክበሃል ከሎ ስቕ ኢልካ ኦፐሬሽን ምግባር ዘይኮነሲ ክሳብ ክንደይ ኣብቲ ህዝቢ ኣቲኻ ኣብቲ ዝነበረ ወላ ብጌጋ ይኹን ብዘይጌጋ ዝፍጸም ነበረ ጌጋታት ተኣሪሙ፣ ጌጋታት ተኣሪሙ ናብቲ ቅኑዕ ዝኾነ መንገዲ ከይዱ ብሓቢሩ ክቃለስን ክፍጸም ከይዱ ኣብ መጨረሻ ክንሪኦ ከለና ከዓ 75 ኣስመራ ሙሉእ ቁጽጽር ፈዳይን ኮይና ከይዳ ነይራ ማለት እዩ። ስለዚ እዚ ክጠቕሶ ይደሊ። ምናልባት ሓደ ሓደ ሰባት እውን ነዚ ዝገልጾ ዘለኹ ክትከታተሉ ከም ዘለኩም ሓቢረ ነይረ። ስለዚ ብዙ ክኸድ ክእረም ወይ ከዓ ብዙ መከርክዕ ክኸድ ይደልዮ ማለት እዩ። እዚ ስለ ብምዃኑ ኣብቲ ከባቢ ሰንዓፈ ከባቢ ቀዳሚ ጠቒሰ ነይረ። እቲ ዓብዪ ስርሒ እንታይ ነይሩ? ካብኡ ከጀሚርካ ንኢትዮጵያ ዝኸድ መስርሕ ስለላ ናይ ፈዳይን ጉዳይ ነይሩ ማለት እዩ። ከም ዝበልክዎ ናይ ፈዳይን ስራሓት ቁጠባዊ ነቲ ውድብ ምዕባይን ናይ ጸላኢ ቁጠባ ምዕናውን፣ ፖለቲካዊ ናይ ውድብ ምዕባይን ፖለቲካዊ ናይ ጸላኢ ምቕሃምን፣ ወተደራዊ ስርሒታቱን ዓቕምታቱን ምጽናዕ፣ ብመሰረት ከዓ ዓቕምታት ናይ ውድብ ምዕባይ፣ እቲ ፕሮፓጋንዳዊ ዝነፍሖ ናይ ኢትዮጵያ ኣዕኒኻ ፕሮፓጋንዳ ናትካ ምዝናሕ፣ ከምኡ እዚ ድማ ብጽሑፍን ብስርዓትን እናገበርካ ምኻድ እዩ። ስለዚ እዚ ሰፊሕ ዝኾነ መደብ እዩ። እቲ ኣስመራ ዝነበረ መደብ፣ ኣብ ኣስመራ ምዱባት ተጋደልቲ ነይሮም፣ ኣብ ኣዲስ ኣበባ እውን ዝተፈላለየ ግዜ ምዱባት ዝኸዱ ግዜ ነይሮም። ካሊእ ግን ሰል ዝኸይድ፣ ካብ ባጽዕ ንኣስመራ ዝኸይድ፣ ካብ ኣስመራ ከዓ ንባጽዕ ዝኸይድ ነይሩ። ካብ ኣስመራ ንኸረን ገይሩ ንተሰነ ገጹ ዝኸድ ነይሩ፣ ካብ ሰነፈታት ገይሩ ከዓ ንኣስመራ ዝኣቱ ሰላት ከዓ ነይሩ። ካብ ኣስመራ ገይሩ መንደፈራ ገይሩ ንዓድዋ ብኡ ገይሩ ከዓ ዝኸይድ ከዓ ንትግራይ ንኢትዮጵያ ነይሩ፣ ካብኡ ዝምለስ ከዓ ንኢትዮጵያ ነይሩ። ካብ ኣዲስ ኣበባ ከምኡ ንኣስመራ፣ ከስመራ ከዓ ንኣዲስ ኣበባ ከዓ ዝኸይድ ብዝበኣ ሰንዓፈ ነይሩ። ኣብቲ ከባቢ ናይ ሰንዓፈ ግን ዓብዪ ግደ ዝነበሮ ካብቲ መጀመርያ ዶክተር ፍጹም ዝበልክዎ ኣትሒዙ ብዙሕ ስርርዓት ናይቲ ከባቢ ንኣስመራ ዝኸይድን ንኣዲስ ኣበባ ዝኸይድን ብምንባሩ ብፍሉይ ናቱ ምምሕዳር ነይርዎ። እዚ ከዓ ምምሕዳር ከተማ ኢትዮጵያ ተባሂሉ ይጽዋዕ ማለት እዩ፣ ፈዳይን ናይ ኢትዮጵያ ማለት እዩ። ብኡ ስለ ዝኾነ ኣነ ኣብቲ 1977 ክመጽእ ከለኹ ኣብቲ ከባቢ ሓደ ኣጋጣሚ ቅድሚ ሕጂ ተገሊጹ ነይሩ። እቶም ፈዳይን ዝነበሩ ጠዓመ ትኩእ ዝበሃል ወኪል ናይ ከተማ ኢትዮጵያ ፈዳይን ዝነበረን ኣበበ ተወልደ ዝበሃል ከዓ ናይቲ ምምሕዳር ከተማታት ኣስመራ ሙሉእ ምክትል ወኪል ዝነበረን ታይም ቦምብ ክጋጩ ክዳለዉ ከለዉ ብፈንጂ ኣጋጣሚ ሓደጋ ተሰዊኦም። ስለ ዝኾነ ኣብቲ ግዜ እቲ ኣብቲ ከባቢ ዝነበሩ ተጋደልቲ ሕድራይ ባዕሉ ነይሩ ማለት እዩ። ኣመናይ ወረደ፣ ተኸስተ ገረመስቀል፣ ገረመድሂን በየነ፣ I mean፣ ገረመድሂን መሓሪ፣ ከምኡ ፋንታ ንሓፂር ግዜ እውን መብራት ደረስ መፅያ ነይራ፣ ክሳብ ዓድግራት እውን ኣትያ ነይራ፣ ተመሊሳ ግን ንሓማሴን መፅያ ማለት እዩ። እዚኦም ነይሮም ቅድመይ ምስ መፁ። ኣነ ምስ መፃኹ እውን ኪዳነ፣ ግርማይ፣ ክብረኣብ፣ ኣፈወርቂ፣ ኣመሃ ነይሮም። ከም ኣጋጣሚ እውን ክልተ ደቂ ኣንስትዮ ገነትን ንግስትን ነስመራ ንክኣትዋ ተመዲበን መፅየን። እቲ ናይ ኣስመራ መገዲ ክፀንሕ ኣለዎ ስለተባህለ ናባና መፅየን ተመዲበን። እዚኦም ኣባላት እዚኦም ነርና ማለት እዩ። ብዚ መሰረት እዚ ኣብቲ ከባቢ ክንቀሳቐስ ከለና እቲ ዝበልኩኹም ስርርዕ ኣቐድም ኣቢሉ ካብ ቀደም ኣትሒዙ ዝፀፈፈ ብምንባሩ ኣብዚ እዋን እዚ ግን ከተማታት ብፀላኢ ተታሒዙ ስለ ዝነበረ ናይ ብሓቂ ሞራል ህዝቢ ወዲቑ፣ ሞራል ስርዓትና ወዲቑ፣ ውድብ እውን ኣብ ሕማቕ ደረጃ በፂሑ ነይሩ። ዋላ ህዝባዊ ሓይልታት ዋላ ተጋድሎ ሓይሊ ኤርትራ ብምሉእ ከኣ ካብቲ ሓይሊ ከበሳታት ከኣ ነቲ ታሕቲ ቦታታት ኣንስሒብሉ ዝነበረ እዩ። እዚ 79 ዲና ንዛረብ ዘለና ሕጂ? እወ፣ 79 ብጣዕሚ ሕማቕ ነይሩ። ሞራል ህዝብና ኣብ ውሽጢ ይኹን ኣብ ደገ ከኣ ብጣዕሚ ሕማቕ ዝነበረሉ ግዜ ነይሩ። ብዙሓት ተጋደልቲ ከኣ ኢዶም ሂቦም ስለ ዝነበሩ ካብ ክልተ ውድባት፣ ንሱ ዝነበረ ውሽጣዊ ስርርዓት ብትንትን ኣቢልዎ ብጣዕሚ ኣብ ሕማቕ ኩነታት ኣብፂሕዎ ነይሩ። ኣብ ርእሲኡ እውን እቲ ዝገርም መኢሶን ዝበሃል ፓርቲ ኣብ ኢትዮጵያ፣ ኢትዮጵያ ባዕሉ ዘፍቀደሉ ፓርቲ ነይሩ። ንሱ ከኣ መንግስቱ ናይ ደርጊ ጉጅለ ንጥቕሙ ክብል ዝኣለሞ እዩ ነይሩ። ኒወይ ብዛዕባኡ ብዙሕ ክዛረብ ኣይደልን። ሕጂ መኢሶን ግን ንኢፒኣርፒ ንምውዳቕን ንደርጊ ከኣ ኣብ ስልጣን ንምምስታሕን ዓብዪ ግደ ተፃዊቱ። ምክንያቱ ዜሮ ዜሮ ስልጣን ክሕዝ ዝብል ተስፋ ነይርዎ ማለት እዩ። ናይ ፓርቲ ነፃ ስለ ዝነበረ ማለት እዩ። ብዝኾነ ግን ጸኒሑ ጸኒሑ መንግስቱ ንመኢሶን እውን ደምሲስዎ እዩ። ብዝኾነ ግን ንሶም ብዝሓገዝዎ፣ ብናተይ ተረድኦ ከም በዓል ሃይለ ፊዳ ዝበሃሉ ናይ ራሻ ምሁራት ብርቱዓት ዝነበሩ፣ ነዚ ጥቆማን ምግላጽን ዝብል ሓድሽ መደብ መጺኡ። እንታይ ማለት እዩ ጥቆማን ምግላጽን? ምናልባት ኩሎም ዝፈልጥዎ ተኾኑ፣ ኣብ ዝኾነ ከተማታት ስሩዕ ነይሩ ሓደ ሰብ እንድሕር ነይሩ፣ ባዕሉ እንተ ደኣ ተጋሊጹ ጽቡቕ፣ ተዘጋሊጹ ግን ብኻልእ ሰብ ተጠቂሙ ምርሻን ዝበሃል ኣምጺኡ፣ ብተግባር ከኣ ኣብ ዝተፈላለዩ ከተማታት ኣብ ተርእዮታት ዘየርእዩ ሰብ ራዕድን ሽበራን ስለ ዝኣተዎ፣ ምስ ገድሉ ንኸይተሓባበርን ርኽክቡ ንኸቋርጽን ኮይኑ ማለት እዩ። ስለዚ ዓብዪ ሽግር ነይሩ ኣብዚ እዋን እዚ። ምስ በዓል ሕድራይ ኩሎም እቶም ብጾት ዝረእትዎም ክንቀሳቐስ ከለና ንስርዓት ምርካብን ንቶም ዝነበሩ ስርዓት ምርካብን ሓድሽ ስርዕ ምግባርን ብጣዕሚ ኣሸጋሪ ነይሩ። ሕሉፍ ሓሊፎም ሰባት ክንፍትን ከለና፣ ክንረኽቦም ክንብል ከለና፣ ብውልቀይ እንተኾይኑ እምበር ምስ ዝኾነ ሰብ ክሰርሕ ኣይክእልን እየ። ጉጅለ ዝበሃል ነገር ኮይነ ክንቀሳቐስ ኣይደልን እየ። ምኽንያቱ ተተራእየ ነገራት ተራእዩ ማለት እዩ። ስለዚ ሓደ ሰብ ንክትሰርዕ ዝወስደልካ ግዜታት ብጣዕሚ ነዊሕ ግዜ ነይሩ ማለት እዩ። ቀደም ግን ሰብ ብመዓልቲ ብሚእታት ኢኻ ትሰርዕ ነርካ ከተማታት። ስለዚ ኣብ ሕማቕ ግዜ እዩ ነይሩ። ሰውራ ኤርትራ እውን ብጣዕሚ ሕማቕ ደረጃ በጽሖ ነይሩ፣ ብጥራሕ ወተሃደራዊ ዘይኮነ ብቲ ውሽጣዊ ስርዒ ከማን። ስለዚ ኣብ ከምዚ ከሎ ግዜ እየ ኣነ ናብቲ ከባቢ መጺኤ፣ ግን ወዲ እቲ ከባቢ ብምዃነይ ከኣ እቲ ቦታ እውን ቀዲመ ስለ ዝፈልጦ ምናልባት ኢንፎርሜሽን ምርካብን ምንቅስቃስን ጸገም ኣይነበረን። በዚ ከማን ክገልጽ ከለኹ ሓደ ሓደ ሰባት ክረኽቦም ከለኹ ፈጺምካ ውልቅና ዝኾነ ነገር ኢንፎርሜሽን ክበካ ኢና፣ ዋላ ምስ ውድብ ከማን ከይተራኽበና፣ ከም ስርዓት እውን ክንፍለጥ ኣይንኽእልና፣ ግን ኢንፎርሜሽን ብመልክዕ እዚ ክንሰደልካ ኢና ይብሉኒ። ብመሰረት እውን ረኸቡ ነይረ፣ ስለዚ ኢንፎርሜሽን ምስ ሕድራይ ንመያየጠሉ፣ ግን ክሳብ መጨረሻ እውን እቶም ኣባላት ስርዓት ኮይኖም ዝኸዱ ነበሩ፣ ምስ ውድብ ካየፋለጥኩም ትኾኑ እዮም፣ ምክንያቱ ውሕስነት ህይወቶም ስለ ዝኾነ ማለት እዩ። ስለዚ ኣብ ከምዚ ደረጃ ነይሩ። ብኻልኣይ ደረጃ ኣብቲ ከባቢ ሽመጃና ደርጊ እንዳወፀ መዓልትን ለይትን እንተወሓደ ሰሙን ሓደ ግዜ እንዳወፀ ክሳብ ኢሮብ ዝበፅሐሉ ግዜ፣ ስጋዕ ሴራ ዝበፅሐሉ ግዜ ነይሩ። ስለዚ ለይትን መዓልትን ኩሉ ሻዕ ውግእ ነይርና ማለት እዩ። ስለዚ ሰረዕ ከይድካ ናብ ከተማ ክትኣቱን ክትቀርብን ዘይኮነሲ ኣብቲ ከባቢ ንምንቅስቃስ እውን ብጣዕሚ ሓደገኛ ዝነበረሉ ግዜ ነይሩ ማለት እዩ። ስለዚ እቲ ውግኣት ብከምዚ እንዳኾነ እንዳወፈረ ደርጊ ኣብቲ ምንቅስቃሳትና ብጣዕሚ ሓደገኛ ነይሩ። እቶም ህዝቢ ግን ምናልባት ኣነ ስለ ዝፈልጦም ምግናን መሲሉ ክረአ ይኽእል ኣይኽእል፣ ናይ ብሓቂ ጽኑዓት ዝኾኑ ኣባላት ተሓባበርቲ ነይሮም። ሕጂ ክጠቕሶም ከም ኣጋጣሚ ክጠቕሶም እንተለ ሓደ ሓደ ግዜታት እቲ በዓል ኣቦይ ሸቃ ንጉሰ ዝበሃሉ ስቡ ኣቦይ ሸቃ ንጉሰ፣ በዓል ኣቦይ ወልደማርያም በርሄ፣ ከምኡ እውን ገብረሃንስ ሸሃይ፣ በየነ ድወ፣ ግርማይ ሙሳ፣ ሸቃ ተኽለ ዝበሃሉ፣ ከምኡ እውን እንዳ ኣቦይ ሃይለ ዝበሃሉ ሕፍሲ ብዙሓት ክጠቅስ ይኽእል እየ፣ ግን ብመጠኑ እዚኦም ክጠቅስ ማለት እዩ። ሓንቲ ካብተን ገዛ ክጠቅስ እቲ ሕድራይ ዝጠቐሶ ገዛውትና ዝበሎ፣ እቶም ኣብቲ ከባቢ ክጠቐሱ እንከለኹ ሰባት እዚኦም ሓደ ክልተ ንኣብነት ንምዃኑ እዩ እምበር ብኣሽሓት ዝቑጸር ህዝቢ ወይ ከዓ ኩሉ ህዝቢ እዩ ዝሳተፍ። ግን ካብ ከተማ ዝመፁ ስርዓት ምርካብ፣ ሓቢእካ ምቅባሎም፣ ተመሊስካ ንከተማ ከም ዝኣትዉ ምግባር፣ ዝሰምፀዎ ወራቕታት ይኹን ዶኩመንታት ይኹን ሓቢእካ ምፅናሕ፣ ንዝኣትዉ ተጋደልቲ ብዝተፈላለየ መልክዕ ምሕጋዝ፣ ብዙሕ ብዙሕ ስራሓት እዮም ዝሰርሑ ነይሮም። እታ ሓንቲ ገዛ ካብዘን ኩለን ሓንቲ ገዛ ክትጠቅስ ንኣብነት እንዳ ኣቦይ ሃይለ ሕፍሽ ዝበሃል፣ ብምሉእ እታ ስድራ ቤት ኣብዚ ኩሉ ስራሓት ትዋፈር ነይራ። እተን ሰበይቲ ኣቦይ ንግስቲ ዓባየን፣ ሕልፍ ሓሊፉ ኣጋጣሚሲ ሓደ በጊዕ ማጉላ ነይርዎም ኣብቲ ገዛ፣ ጸጋይ ኢሎም ኣውጺኦምሉ እቶም ተጋደልቲ። ኳድሮ ክመጽእ ከሎስ፣ ምግቢ ሒዙ እንተመጺኡ ምስኡ ይመጽእ። ምስኦም ከኣ ይምገብ ነይሩ፣ ከም ኣጋጣሚ። ሕጂ፣ ኣብቲ ገዛ ምናልባት እዚኣ ጠቕሳ ከለኹ፣ ኣብኡ ዝንቀሳቐሳ ኣባላት ጸንሓኒ ምስ ኣባላት ከተማታት ሰለስተ ጸጋ ዝበሃላ፣ ጽገወይኒ ጸጋ ዝበሃላ ነይረን። ሓንቲ ጓሎም እያ፣ ጓል ኣቦይ ሃይለ ማለት እዩ። ከም ኣጋጣሚ ኮይኑ ጸረ ወፊሩ ሒዝዋ፣ ዓዲ ቀይሕ ከይዳ ከኣ ተሰዊኣ ማለት እዩ። እዚ ምናልባት፣ ስዉእ መብራህቶም ሃይለ፣ ትፈልጥዎ እንተኾይንኩም ሓዋ ማለት እዩ። ብምልኦም እቶም ስድራ ቤት ግን ከምዚ ነይሩ ማለት እዩ። ሕጂ፣ ኣብኡ ዝግበር ብዙሕ ነገራት ነይሩ። ከም ምጥቃስ ዝኣክል ግን፣ እቶም ገዛውቲ፣ ፈዳይን ዝንቀሳቐስሎምን ዝሰርሕሎምን ዝዋፈርሎምን ካብ ተጋደልቲ ንላዕሊ እዮም ህይወቶም ኣሕሊፎም ዝህቡ ነይሮም። ዋላ እቶም መስመር እዚ ሕጂ እቲ ከባቢ ጠቅሰ ኣለኹ እምበር ብኩሉ ሸነኻት ኤርትራ ማለት እየ። ብምሉእ ኤርትራ ዝነበሩ ስርዓት ካብ ተጋደልቲ ንላዕሊ እዮም ነይሮም። ስለምንታይ? ንሶም እዮም ብረት የብሎም ገለ በለ ህይወቶም ወፊዮም ዝኸዱ ነበሮም። ንሕናስ ውግእ ክኾን ከሎ ንገጥም፣ ተበርቲዕና ከኣ ነንሳሕብ። እዚ ህዝቢ ኣብ ኣስመራ ይኹን ኣብ ካሊእ ይኹን ናይ ስርዓት ተሓባበርቲ ዝነበረ ናይ ፈዳይን ግን፣ 24 ሰዓት ህይወቱ ኣብ ህይወቱ ኣንጠልጢልዋ ዝኸደሉ ዝነበረ እዋናትን ኢና ንዛረብ ዘለና። ስጋብ ክንደይ መስዋእትታት ይኸፍሉ ከም ዝነበሩ ከኣ ንርኢ ኣለና ማለት እዩ። ስለዚ፣ እቲ ኩሉ ተሓባበራይ እዩ፣ ካብ ተጋዳላይ ንላዕሊ፣ ካብ ፈዳይ ንላዕሊ ምዃኑ ብዙሕ ኣይካን ከዓ ሓንቲ ነገር ክስራሕ ከም ዘይክእል፣ ወላ እቲ ኣስመራ ዝነበረ ፈዳይ ኩሉ ሻዕ ንዛረበሉ እውን ብዘይካ እቶም ውሽጢ ተሓባበርቲ፣ ሓንቲ ክስራሕ ከም ዘይክእል ከም ዝነበረ ንፈልጥ ኢና ኣለና ማለት እዩ። ስለዚ፣ ብዚ ደረጃ እዚ እቲ ከባቢ ህዝቢ ኩሉ ኣብዚ ቃልሲ ይሳተፍ ብምንባሩ፣ ከምዚ ዓይነት ኩነታት ከም ዝነበረን፣ ነይሩ። ከም ኣጋጣሚ ኣብቲ ሽዑ ከለና ዝገበረ ኣክቲቪቲ ዝነበረ ሓደ ሓደ ክጠቅስ እንተኾይነ፣ ሓደ ግዜ፣ ምራራ ዝበሃል ናይ ቴሌቪዥን ኣንቴና ዘለዎ ዝበልኩ ብቐዳማይ ገልጾ ዝነበርኩ፣ ንምእታው ኣሸጋሪ ስለ ዝነበረ ስትራተጂኡ፣ ግን ናብኡ ዝመጹ ሓደ ግዜ ወታደራት ይመላለሱ ስለ ዝነበሩ ናብኡ ዝኣትዉ፣ ብዓዲ ራሸና ዝመጸ ሓደ፣ ሓለፍቲ ዝመጹሉ መጽናዕቲ ብምግባር ምስ ባዕልና ጥራይ ኮይና ማለት እዩ፣ ምስ ኩሎም ብጾት፣ ፈንጂ ጌርካ ክህረም ከም ዘለዎ ጌርና፣ ፈንጂ ጻዊድና፣ ኩሎም እቶም ኣብኡ ዝነበሩ ሓለፍቲ ከኣ ክቕተሉ ክኢሎም ማለት እዩ። እዚ ውሽጢ ኢትዮጵያ ዲኹም ዘለኢኩም? እንታይ ኢልካኒ? ኣብ ውሽጢ ኢትዮጵያ ድዩ እዚ? ኖ፣ ኖ፣ ጥቓ ሰንዓፈ እዩ። ጥቓ ሰንዓፈ ምራራ ዝበሃል፣ መዓስከር ናይ ቴሌቪዥን፣ ኣንቴና ዝነበሮ እዩ። ኣይ። ካሊእ ኣብቲ ግዜ እቲ፣ ኣብ ሴራ ናይ ሕክምና ገዛውቲ ምስራሕን ናይ ቤት ማእሰርቲ ገዛውቲ ምስራሕን ዝብል ጸገማት ገለ ነይሩ ኣብቲ ምምሕዳር፣ ነዚ ጉዳይ እዚ ክንተሓወሮ ዘለና ነገራት ገለ ዝብል ሓበሬታ ኣብቲ ምምሕዳር ምስ መጸ፣ ሓደ መጽናዕቲ ገርና፣ ቤት ትምህርቲ ዝስርሐሉ ሓደ ቦታ ገለ ነይሩ፣ ይስራሕ ነይሩ፣ ናይ መንግስቲ ኢትዮጵያ ዘስርሖ እዩ፣ ናይ ህዝቢ ገንዘብ ኣይኮነን። ብኢስቡ ተባሂሉ ዝስራሕ ዝፍለጥ ዝነበረ ናይ ቤት ትምህርታት ዝሰርሕ ካምፓኒ፣ ወይ ከዓ ግብረ ሰናይ ምስ ኢትዮጵያ ኮይኑ ዝሰርሖ ዝነበረ እዩ። እዚ እውን በቲ ሓደ ወገን፣ ነቲ ናይ ኢትዮጵያ ቁጠባዊ ነገር ንምዕናው እዩ፣ በቲ ሓደ ወገን ከዓ እዚ ንብረት እዚ ንገዛውቲ መስርሒ ኣብቲ ሴራ ዝምደብ ዘሎ ናይ ሕክምናን ናይ ቤት ማእሰርትን መደባት፣ ሓገዝ ክኸውን ብምባል መደብ ኣጽኒዕና፣ እቲ ንብረት ብምሉኡ ስጋብ ዝስራሕ መንደቕ ስጋዕ ዝውዳእ ጸኒሕና፣ ዚንጎታት፣ ምስ መጸ፣ ኩሉ እቲ መሳርሕታት ኣቑሑ ዝነበረ ብኡ፣ ሞደሻ፣ ማርቴሎ ዝኣመሰለ ነገራትን፣ ብምሉኡ እቲ ንብረትን ዚንጎኡን፣ መስማሩን፣ ገንዘብ ካብ ደመወዞም ኣብ ዝመጸሉ ሰዓታት ተጸኒዑ፣ ብኣቶ ገረዝሄር ዝመጽሉ መዓልቲ ተፈሊጡ፣ እቶም ሓላፊ ዝነበሩ ማለት እዩ። ብምሉእ እዚ ንብረት እዚ ወሲድና ከዓ ንሴራ ኣምጺናዮ፣ ሴራ ከዓ ተረቢ ማለት እዩ። እዚ ክንደይ ዝኸውን ግዜ መጽናዕቲ ወሲድልኩም ነዚ ክትገብሩ ወይ ከዓ እቲ ኦፕሬሽን ንክትገብርዋን ንክትምለሱን ክንደይ ዝኸውን ግዜ ወሲድልኩም? እቲ መንገዲ፣ ናይ 2 ሰዓት ከባቢ ዝኸውን ክትከድ ከለኻ ወይ ሰዓትን ፈረቓን ክትምለስ ከዓ ኣግፊሕና ተሰኪምና ስለ ዝመጻና፣ ምኽንያቱ ሓደ ሰብ ስጋብ ኣርባዕተ ሓሙሽተ ዚንጎ ተሰኪሙ፣ ናብ 200 ገለ ከባቢ ሰብ ዝኸውን እዩ ብግምት፣ ሕጂ ይርስዖ ኣለኹ፣ ነይሩ። ስለዚ ብስፍሕኻ ኣብ ታሕቲ ርሑቕ ስለ ዝመጻና ግን ክመጽእ ከለኻ ግን ዳርጋ ናይ 3 ሰዓት መንገድታት ኣቢሉ ይኸውን እዩ፣ ነይሩ ማለት እዩ። ስለዚ ነዊሕ ጉዕዞ ነይሩ ማለት እዩ። ተሪኳ ነቲ ከተማ ዛላምበሳ ሓሊፍካ ስለ ዝነበረ፣ ነቲ ኩሉ ኢንፎርሜሽን ዘቐበልኩም ዝነበርኩም እቶም ሓላፊ ናይ ኤስቡ ዝነበሩ ኤርትራዊ እዮም? ምስኦም ዝራኸብ ሰብ ነይሩ ናብቲ ከባቢ እንዳ ዳሽም ዝበሃል ቦታ። ንሶም ከዓ ምስኦም ዝራኸብ ነይሩ። ንኦም ከዓ ኣብኡ ደረጃ ንረኽቦም ነርና ማለት እዩ። ስለዚ እቲ ዚንጎ ዝመፀሉ መዓልቲ ኩሉ ምስ መፀን ኩሉ ኣቑሑታት ምስ መፀን ደመወዝ ከዓ ዝመፀሉ መዓልትን ብደንቢ ብመሰረት ተፀኒዑ ተመዲቡ ዝተመደበ ነገር እዩ። ልክዕ ተበጊሶም ክመፁ ከለዉ ናብቲ ዓዲ ክኸዱ ከለዉ ካብ ዛላምበሳ ከዓ ሰዓታትን መዓልትን ብደንቢ ተፀኒዑ እዩ ተገይሩ ማለት እዩ። Okay, go ahead. ካሊእ እቲ ካብ ዛላምበሳ ንዓዲግራት ዝነበረ መንገድታት ሓደ ሓደ ግዜ ፈንጂ ክንገብር መኻይን ናይ ሲቪል መፅአን ንኽሓልፋ ይፀግረና ስለ ዝነበረ፣ ከምኡ እውን ነቲ ቁጠባዊ ሸነኻት ናይ ደርጊ እውን ምዕናው ተባሂሉ መንገዲ ክዕፆ ከም ዘለዎ መጠንቀቕታት ገለ ዝነበረን መኻይን ነይረን። ትእዛዝ ዝጥሕሱ ሰብ ማኪና ወነንቲ ማኪና እንድሕር ነይሮም እውን መጠንቀቕታት ብዙሕ ግዜ ይወሃቦም ነይሩ። ዘይተዋሃቦም ትእዛዝ ብዙሕ ግዜ ዘይሰምዑ ከዓ ኣብቲ ውሽጢ ሓሊፍና እውን ሓንቲ ኣውቶቡስ፣ ንእሽተይ ኣውቶቡስ እውን ናይ ምቅፃል ስጉምቲ ወሲድና ዝገበርናዮ ነይሩ። ካሊእ ኣብ ሰንዓፈ ድሒሩ ሓደ ሃሱስ ጃሱስ ዝኾነ ሰብ ንምውፃእ ዝኣተናዮ ነይሩ። I think ሽዑ እኳ ሕዳይ ሓማሰን ነይሩ መስለኒ። ኣብኡ ኣቲና እውን ክነውፅኦ ፈቲና ነርና። ክወፅእ ኣይከኣለን፣ ሰራዊት ቀልጢፎም ስለ ዝመፁ እቲ ኦፐሬሽን ኣይሰለጠን። እሳ ዝኣምሰለ ነገራት ነይሩ። ካሊእ እቲ ቁጠባዊ ነቲ ውድብ ካብ ኩሉ ህዝቢ ውሽጣዊ ስርዓት ይኹን ካብ ፀላኢ ይኹን ብዙሕ ግዜ በብውሑሓት ዝወፅእ ገንዘባት ናብ ምምሕዳር ጠቕላላ በፅሕፈተ ሓማሴን ምምሕላፍ ነይሩ። እቲ ካሊእ ወተሃደራውን ስትራቴጂካውን ናይ ፀላኢ ምፅናዕን ነቲ ቀበሌታት ከዓ ተሰሪዑ ስለ ዝነበረ ሽዑ ትሒዙ ኣብቲ ልዕሊ ቀበሌ ዝፍፀም ነበረ ሓድሽ ስርዕ ናይ ደርጊ ብዝተፈላለየ መለገር ከዓ ምዕናውን ምፍራሱን ናህና መደባትን ፕሮፓጋንዳውን ፖለቲካውን ትምህርታት ምሃብ ሰፊሕ ነይሩ። ስለምንታይ ከም ዝብለካ ዘሎ ከተማ ተታሒዙ ስለ ዝነበረ ብጣዕሚ ፅዑቕ ዝኾነ ስራሓት ለይትን ቀትርን ነይሩና ማለት እዩ። ሓደ ሓደ በቲ ናይ ግዜያዊ ደርጊ ዓወት ተታሊሎም ምስ ፀላኢ ክፅግዑ ዝኽእሉ ዝነበሩ ሰባት እውን እንዳሃብካ ምኽሪ ምሃብ፣ ምቕታል ዘይኮነ ስጉም ዘይኮነስ ምኽርታት ምሃብ ነይሩ። ስለምንታይ ኣብዚ እዋን እዚ ክገልፀልካ ከለኹ ከምቲ ቀደም ዝነበረ ኣሰራርሓ ኣይኮነን። ፈዳይን ሓደ ሰብ ስጉም ትወስድ ከለኻ ኣፅኒዕኻ ሪፖርት ጌርካ ይኸይድ ክሳብ በዓል መልኣከ እዩ ዝበፅሕ። ብድሕሪኡ ኦኬ ዝብል ነገር ምስ ተዋህበካ ስጉም ትወስድ። ኣንለስ ኣብ ኣጋጣሚ ስርሒትካ ናይ ጎፈ ጎፍ ሓደጋ ዝመፅእ እንተዘይኮይኑ መፅናዕቲ ዝግበር ነገራት ስጋብ ኦኬ ዝብል ካይተረኸብካ ሰብ ምቕታል ዝበሃል ፈፂሙ ኣይነበረን። ኣብቲ ናይ በዓል 75 74 ክንርኢ ከለና ግን እቲ መፅናዕቲ ሓደ ሓደ ግዜ እውን ጌጋ ዝኾነ መፅናዕቲ ክርከብ ይኽእል ነይሩ። ስለምንታይ ብቶም ኣብኡ ዝነበሩ መፅናዕቲ ተገይሩ ስጉምታት ይውሰድ ነይሩ። ስለዚ ኩሉ እኳ ፅፉፍ ነይሩ ዝተባህለ ሓደ ሓደ ከምኡ ጌጋታት ክርከብ ከም ዝነበረ እውን ርኢና ኢና ማለት እዩ። ኣብዚ እዋን እዚ ግን እቲ ሪፖርትታት ከይሓለፈ ዝኾነ ስጉምቲ ተወሰደ ኣይትኽእልና። ስለዚ እንታይ ኢና ንገብር ነርና? እቲ ቀዳምነት እቲ ህዝቢ ብቲ ግዜያዊ ዓወታት ተታሊሉ ምስ ፀላኢ ከይዝላል ፖለቲካዊ ዝኾነ ፕሮፓጋንዳ ዝኾነ ብፅሑፍ ድዩ ብኣካል ድዩ ይወሃብ፣ መጠንቀቕታት ከዓ ብዙሕ ግዜ ይወሃብ። ነዚ ነገር ዝገብር ግን ለይትን ቀትርን ኣብቲ ቀበሌታትን ኣብቲ ከባቢ ከተማታትን ክንንቀሳቐስ ኣለካ። ዓብዪ ግደ ዝነበረና እዚ ጉዳይ እዚ ነይሩ ማለት እዩ። ከምዚ ኮይኑ እንዳኸደ ክፀንሕ ከሎ ኣብቲ ዳሕራይ ግዜታት እዚ ዝረኣናዮ እቲ ምንቅስቃሳት ኣዝዩ ክንቆፃፀሮ እንዳኸኣልና እንዳመፀ ክኸድ ከሎ ዳርጋ እቲ ቀበሌታት ኣብ ቁፅሪ ኣእቲናዮ፣ እቲ ከተማታት እውን ብምሉእ እቲ ስርዕ ቀስ ኢሉ ክሳዕ ክኢሉ። እቲ ኣብዚ እዋን እዚ ከዓ እቲ ኢንፎርሜሽን ንምርካብ ናይ ግድን ብስሩዕ ጥራሕ ዘይኮነሲ ማንም ኤርትራዊ ልኢካ ዝኾነ ኢንፎርሜሽን ትረኽበሉ ግዜ ነይሩ። ከምቲ ናይ ቀደም ዝነበረ ኣይነበረን። ስለዚ ፀገማት ኣይነበረን። ኢንፎርሜሽን ናይ ፀላኢ ሓይሉ፣ መጠኑ፣ ዓቐኑ ንምፍላጥ ብኡ መሰረት ከዓ እቲ ሪፖርታት ከዓ ይሓልፍ ናብቲ ውድብ ማለት እዩ። ከምዚ ብምዃኑ እቲ ዝነበረ ናይ ፃዕቂ ናይ ሞራል ናይ ህዝቢ ወዲቕዎ ዝነበረ እንዳተመሓየሸ ክመፅእ ክኢሉ፣ ስርዕና እውን ደሓን እንዳኾነ ክኸድ ጀሚሩ ማለት እዩ። እዚ እቲ ሓፈሻዊ እቲ ስርርዕ ካብ ከተማታት ካብ ገጠራት ናይቲ ከባቢ ንውሽጢ ኢትዮጵያ ዝኣትወሉ ከምኡ እውን ንኣስመራ ገፁ እውን ዝኸደሉ መንገዲ ምግባር ነይሩ ማለት እዩ። ኦኬ። ክቡራን ሰማዕትና፣ 88 FM ነጥቢ 1 ድምፂ ኤርትራ ካብ ሃሊፋክስ ካናዳ ምስ ሓው ዕቑባይ ተስፋይ ተመክሮኡ ካብ 74 ስጋዕ መጨረሻ እዩ ዘዘንትወልና ዘሎ። ብዛዕባ መጻሕፍቲ ክንዛረብ ደኣ ኮይንና፣ መጀመርያ መጽሓፍ ጸሓፋይ ደራሳይ ግርማይ ካሕሳይ መዘከርታ መልኣከ ተኽለ ትብል ተጻሕፈት መጽሓፍ፣ እተን ዝተረፋ 150 መጻሕፍቲ ንኣካለ ስንኩላን ኣብ ካርቱም፣ ኣካለ ስንኩላን ኣብ ካርቱም ዝርከቡ ስለ ዘወፈየን፣ ንሕና ነቶም ሓለፍቲ ናይ ኣካለ ስንኩላን ዘለዉ ተዘራሪብናዮም ኢና። ንሳቶም ክሸጡ ከምኡውን ካልኦት ሰባት ክንሸይጥ ንኽእል ኢና። 10 መጽሓፍ፣ 20 መጽሓፍ ይስደዱልና ትብሉ እንተ ደኣ ኣሊኹም ኮንኩም፣ ሃየ ንግርማይ ካሕሳይ ክትውከስዎ ትኽእሉ። ነቲ ጽቡቕ ተግባሩ ከኣ ንመታን ዓቢ ዓወት ከነርክቦ። ኣሕዋትና ኣብ ከሰላ ዝርከቡ ናይ 40,000 ቅርሺ ዝኸውን ሓገዝ ግበሩልና እሞ ንሕና ባዕልና ንባዕልና ክንመሓዳደር ኢና ገዛ ሰሪሕና ዝብል ስለ ዘምጽኡ፣ ነዛ 40,000 እዚአን ኣብዚ ሓንሳእ ክልተ ሳዕ ኣቕሪብናዮም ነርና፣ ኣሚን፣ ፕሌጅ ጌርና ነርና። ስጋዕ 10,000 ዝበጽሕ ተዋጺኡ ነይሩ ብሸነኽ ድምፂ ኤርትራ። ብኤውሮጳ፣ ብኻልእ ኖርዝ ኣሜሪካን ገለ እውን ዝዋጻእ ነይሩ። ክሳብ ሕጂ ግን እቲ ጸብጻብ ኣይበጽሓናን። ኣብዚ ቀረባ መዓልቲ እዚ ጸብጻብ ክበጽሓና እዩ። ክንገልጸልኩም ኢና። ዝኾነ ኮይኑ ግን እተን መጻሕፍቲ ናይ ግርማይ ካሕሳይ መዘከርታ ትብል ንመልኣከ ተኽለ፣ ኩላህና ሻማ ሻማ እናተገዛእናያ ነቲ ጽቡቕ ዕማልኡ ኣብ ግብሪ ነተርጉሞ። ካልኣይ ጴጥሮስ የማነ ናይ ጓል ብርጅዋ ይኣኽለኒ ትብል መጽሓፍ ብዙሕ ሰብ ሓተላ ስለ ዝነበረ፣ ሕጂ ግን ሓው ጴጥሮስ የማነ ኣብ ቶሮንቶ 20 ዝኸውን መጻሕፍቲ ኣሎ እሞ ክገዝእ ዝደለየ እንሆ ቁጽሪ ስልከ ይብል ኣሎ። ቁጽሪ ስልኩ 647-703-1239፣ 647-703-1239። ናይ ግርማይ ካሕሳይ ተደሊኹም ከኣ ንዓይ ደውሉለይ፣ ኣነ ክሕብረኩም እኽእል እየ። I thank you። ተመሳሳሊ እውን ከምኡ ናይ ተስፋይ ተምኖ መጽሓፍ እውን እንተትርእይዋ ካብቲ ካልእ መጽሓፍቲ ተጸሓፈ ፍልይ ዝበለት ኮይነ እየ ረኺበያ፣ ኣይወዳእክዋን ዘለኹ። ብዙሕ ዘስደምም ነገራት እዩ። ናይ 40 ዓመት እተዓቖረ ጉድ እትብል መጽሓፍ እያ። ንሳ እውን ምንባባ ከተድሊ እያ። ካብዚ ቀጺልና ዝመጽእ ዘሎ ሰንበት The Alleged of $6 Million፣ ብናተይ ኣርእስቲ The Man of $6 Million እየ ዝጽውዖ ዘለኹ። ዳዊት ኣስገዶም እዩ። 6 ሚልዮን ይውጻእ ዋላ 200 ይውጻእ ዝኾነ ኮይኑ፣ ኣብ ባንካ እንዳሰርሐ ነቲ ገንዘብ ከመይ ገይሩ ከም ዘውጽኦ፣ እቲ ገንዘብ ኣበይ ከም ዝወዓለ፣ ዳዊት ኣስገዶም ካብ ጽባሕ ሰንበት ጀሚሩ ክገልጸልና እዩ። ብድሕሪኡ ከኣኒ፣ ከምቲ ዓንተወይ ኣቐዲመ ዝጠቐስክዎ ሳልሓዲን ዓሊ። ሳልሓዲን ዓሊ ሓደ ካብቶም ጀጋኑ ናይ 66 ንሜዳ ዝኣተወ ወዲ ኣስመራ ሳንታ ፋሚልያ ዝተማህረ፣ ምስ ኣቶ ኢሳያስ ኣፈወርቂ እውን ኣብ ሳልሳይ ክፍሊ ገዛ ሕርሻ ብሓንሳእ ከም ተማህረ፣ ምስ ተስፉን ሓጎስ እውን ኣብ ቻይና ከም ተማህረ፣ ከምኡ እውን ምስ ኢሳያስ ኣፈወርቂ ኣብ ሲርያ ይኹን ኣብ ዒራቕ እውን ኮርስ ከም ዝወሰደ፣ ብድሕሪኡ ኣብ ሜዳ ይጋደል ነይሩ። ከም ፈዳይን ኮይኑ ናብ ውሽጢ ኣስመራ ዝተቓለሰ ሰብ ስለ ዝኾነ፣ ንዕኡ ካብ ዓዲ ዓረብ ከነምጽኣልኩም ኢና። Well, there's a lot of things to go this summer. I thank you. Go ahead, ዑቕባይ። ኣብዚኣ ወዲእካያ ዲኻ? ደህና፣ ቀጽል እየ። ኦኬ። እንድሕር ተፍቂድካለይ ክቕጽል። እወ፣ እወ። እወ። ድሕሪ እዚ ኣብዚ ከባቢ እንዳተንቀሳቐስኩ ከለኹ፣ ሓደ መጸዋዕታ ይመጸኒ ንሓማሴን እሞ፣ ናብቲ ከም ዝበልክዎ፣ ኣብ ኣስመራ ምዱብ ፈዳይን ከተቐመጡ ኣብቲ ውሽጢ ከተማ ኣለዉ ኩሉ ግዜ። ኣብ ደገ ከኣ እቲ ንኦም ዝከታተል፣ እቲ ጠቕላላ ቤት ጽሕፈት ምምሕዳር ከተማታት ዝበሃል፣ ኣብቲ እዋን እቲ ኣብ ሓበላ እዩ ነይሩ ቤት ጽሕፈቱ። ኣብኡ ከኣ እቲ ባዕሉ እቲ ኣቦ ወንበርን ዋና ፖለቲካዊ ቤት ጽሕፈትን ዋና ጸሓፍን ዝኾኑ ዝከታተልዎ ሰለስተ ሓላፍነት ዘለዎም ኣብኡ ኣለዉ። ምናልባት ከም ትፈልጥዎ እቲ ኣብ ውሽጢ ከተማ ፈዳይን ኣለዉ፣ ኣብ ደገ ከኣ ጋንታ ኣላ፣ ኣብቲ ከባቢ ትንቀሳቐስ። ንኦፐሬሽን ትኣቱ ብውልቀ ሰብ ድዩ፣ ብጉጅለ ድዩ፣ ብምሉእታ ጋንታ ድዩ ትኣቱ ከኣ ኣብቲ ከባቢ ከኣ ኩሉ ሻዕ ጋንታ ኣላ። ቀደም ትፈልጥዎ ቸንተኳትሮ ትበሃል ነይራ። ቸንተኳትሮ ማለት፣ ምናልባት ብተምፕሬቸር ናይ ሰውነት መዐቀኒ 104 ካብኡ ንላዕሊ እንድሕር ከይዱ ሓደገኛ ናይ ሞት ወይ ከኣ ናይ ሞት ደረጃ ዘብጽሕ ማለት እዩ። ስለዚ እቲ ሽም ስቕ ኢሉ ተዋህበ ኣይኮነን ነይሩ። ሓዊ ተባራዒ ዝቐትል ማለት እዩ። ብኻልእ ኣዘራርባ ናይ ቸንተኳትሮ ሽም ከምኡ እዩ ነይሩ። ኣብቲ ክልኤ ባቡቆ ግን እቲ 104 ወይ ከኣ ቸንተኳትሮ ዝብል ተቐይሩ፣ 62 ዝብል ጋንታ ተዋሂብዋ። ብድሕሪ እቲ ቤት ጽሕፈት ኣስመራን ከባቢኡን ዝብል ሽም ነይርዎ። ኣብ ሓደ እዋን እውን ሓንጻጺትን ፈጻሚትን ዝብል ሽም ነይርዎ። ኣብ መጨረሻ ግን ምምሕዳር ከተማታት ኣስመራን ከባቢኣን ነይሩ። ናይ ሙሉእ ከተማታት ኤርትራ ከኣ ቤት ጽሕፈት ነይሩ ማለት እዩ። ንሕና ከኣ ሓደ ብራንች ናቱ ከተማታት ኢትዮጵያ ነይሩ ማለት እዩ። ስለዚ፣ ሓማሴን ብምጸውዐ ኸይድ፣ ኣጋጣሚ ሽዑ በዓል ዘምህረት፣ በዓል ወዲ ዓወተ ገለ ዝበሃሉ ብዙሓት ተፈሊጦም፣ በዓል ጸጋ ልኡል ተቐትሉሉ ስለ ዝነበረ፣ ካልኦት ካልእ ኦፕሬሽናት ገይሮም ስለ ዝነበሩ ተፈሊጦም ወፂኦም ኣብ ሓበላ ነይሩ ዘምህረት ማለት እዩ። ተፀዊዐ ኸይድ ማለት እዩ። ኣብዚ እዋን እዚ፣ ኣስመራ ክኣቱ ከም ዘለኒ እቲ ዝሕበረኒ። ክልተ መዓልቲ ምስ ኣለም ለማ፣ ዳርጋ ክልተ መዓልቲ ከዓ ምስ ኣለም ለማን ምስ ዘምህረትን ዘለዎ ኣኸባ ንገብር፣ ኣስመራ ዝኣተሉ መንገዲ ይግበር። ብዙሕ መንገድታት ንኣስመራ ንክኣቱ፣ ኳሊፋይ ዝኾን ኩሉ ወይ ከዓ ዘማልእ ነገራት ነይሩ። ግን ክልተ መሰረታዊ ነጥብታት ነይረን፣ ኩልና ክንሰማምዐለን ዘይከኣልና በአን ከዓ ደምዲምና። ምክንያቱ ሓደ ቅርፂ ኣካላተይ፣ ምናልባት ከም ዝረኣኹም መሰሊ ግጅፍ ዝበለ ስለ ዝኾነ፣ ሓደ ነጥቢ ነይሩ። ካልኣይ ካብ ዝወፅእ ኣብ ሜዳ ተሒዘ ኣብ ከበሳ ስለ ዝነበርኩ፣ ኩሉ ግዜ ስራሕ ሓማሴን ስለ ዝነበርኩ፣ እቲ ህዝቢ ከዓ ኩሉ ግዜ ከተማ ዝኣቱ ዝወፅእ ስለ ዝነበረ ዳርጋ ብዙሕ ሰብ ይፈልጠኒ ስለ ዝኾነ፣ ኣስመራ ኣትየ ንክንቀሳቐስ ከፍርየሉ ዝኽእል ነገር ብጣዕሚ ጸቢብ ነገር ስለ ዝነበረ፣ ብዘን ክልተ ነጥቢ እዚአን፣ ንከኣቱ፣ ካብቲ 10 ዝኸውን 15 ዝኾኑ ነጥብታት ብዚ ክልተ ነጥቢ እዚ፣ ክንሰማማዕ ክኢልና ክኣቱ ከም ዘይክእል ማለት እዩ። ሳልሰይቲ ነበረተን ምናልባት እታ ቺና ትብል ኣፍንጫውን ትፍለጥ ነይራ እያ ትኸውን። እሞ ንስኻ እውን ብጥርፍታት ከዓ ትእክብ ኣለኻ። ካሊእ ትእክብ ዘለኻ መሲሉ እምበር። ብንጹር ኣዘራርባ፣ ምስ ኣለምን ምስ ዘምህረትን በቃ ኣብዚ ነጥቢ እዚ ተሰማሚዕና፣ እቲ ምእታወ ኣይተረፈን። ካልኦት ሰባት እውን ኣብቲ እዋን እቲ ብዙሓት ንክኣትዉ ከምኡታት ምርጫታት ይግበር ነይሩ። I think ከም መሲልኩም ስምዐኒ እውን ኣብኡ ቡርከይ ዝበሃል ተክለ ሃይማኖት ማርያም እውን ኣብኡ ነይሩ። ካብ ደንከል መፂኡ ምናልባት ንሱ እውን ኣብኡ ይፅበ ነይሩ ንክኣቱ ይመስለኒ። ሕጂ ኣብ ካሊፎርኒያ ኣሎ። ንሱ ቁርፅታቱን፣ ብቕዓታቱን እውን ብቑዕ ነይሩ ኢለ ዝግምት። ካልኦት ግን ብዙሓት መፂኦም ከም ዝነበሩ ከምኡታት ተገይሩ። ምክንያቱ በዓል ዘምህረት ዝወፁ ኣብ ከተማ መተካእታ ዝኸውን ነገራት ተደልዩ ብሰንኪ እዚ እውን ዋላ በዓል ንግስትን ገነትን ተምሳና ዝነበራ ዳሕራይ እውን ንኸው ክኣትዋ እየ ተባሂለን ካብቶም ዝኣተዉ I think ዛይድ ትበሃል ነይራ መስለኒ ሽዑ። ብዝኾነ ግን እቲ መተካእታ ናይ በዓል ዘምህረት ይድለ ነይሩ ብጣዕሚ፣ ኣስመራ ዝኣትዉ ግን ብዚ መሰረት እዚ ግን ተመሊሰ። ንክምለስ ከለኹ ን10 ወይ ከዓ ናብ ከባቢ ሰንዓፈ ማለት እዩ፣ ናብ ባሕሪ ክምለስ ከለኹ፣ ሓንቲ ዘጋጠመትኒ ጸገም ነይራ። ኩሉ ሻዕ እቲ ምኽባብ ናይ ጸላኢ መቸም ብዙሕ ግዜ እዩ ዘጋጥመኒ። መንደፈራ ጽርግያ ቆርጥ ከለኹ ካብ ብሰምዓ ሰም ገይረ፣ ቆርጥ ከለኹ ሓንቲ መገዲ ነይራ፣ ኩሉ ሻዕ ተጋደልቲ ዝሰግርዋ። ብኡ ክሰግር ከለኹ ገጣሚ ጸላኢ ሒዝዎ ጸኒሑ እቲ መንገዲ። በይነይ ከዓ ስለ ዝነበርኩ፣ ብረት ኣይነበረንን ክኸድ ከለኹ ንሓማሴን ስለምንታይ፣ በይነይ ተጸዊዐ ስለ ዝነበርኩ ዝፈለጥክዎ ነገር እውን ኣይነበረን። ክጽዋዕ ከለኹ ዋላ ሓታይ እውን ዝፈልጥ ነገር ኣይነበረን ማለት እዩ። ስለዚ፣ ኣብዚ ጽርግያ፣ ክሰግር ከለኹ ንኩሉግዛይ ማለት እዩ ብሰራይ ወገን፣ ክሳብ ዳዕሮ ዝበሃል ዓዲ፣ እቲ ዶ ተታሒዞሞ ጸኒሖም። ድሓር ነታ መንገዲ መስገሪት ግን ክፍቲ ገዲፎማ ጸኒሖም። ሕጂ ኣይርእዩን እዮም፣ ኣይርእዮም ለይቲ እዩ ግን፣ ድምፂ፣ ሰሚዐ ማለት እዩ። ንሶም ግን ገና ክመፁ ከለዉ ድምፂ ስለ ዝሰምዑ ተዳልዮም ነይሮም። ድሓር፣ ንድሕሪት ክምለስ እንተኮይነ፣ እቲ ቦታ ሒዞሞ ከም ዘለዉ ትረዲእኒ፣ ንቅድሚት እውን ተረዲእኒ። መቸም ኩሉ ግዜ ከምታ ዝሓለፈት ተመክሮ፣ ናብቲ ጸላኢ ዝመፁ መንገዲ ቢልካ ምኻድ፣ ኣማራፂ ምዃኑ ተረዲእኒ ማለት እዩ። ስለዚ ብቲ ወሰን ጽርግያ ገይረ፣ ጽርግያ ከይረገፅኩ ንመንደፈራ ገፀይ ከም ዝኸድ ገይረ ማለት እዩ። ብርግፅ እዩ፣ ብቅድሚት እውን ድሕሪት እውን ክነብሩ ይኽእሉ እዮም፣ ግን ድሕሪ ቁሩብ ምስ ከድኩ ግን፣ ላዕላይ ዓዲ ዛርና ዝበሃል ንከባቢ መንደፈራ ማለት እዩ፣ ብዙሕ ካሊእ ድምፂ ይገብሩ ስለ ዝነበሩ ኣብኡ ከም ዘለዉ እውን ፈሊጠ ማለት እዩ። ስለዚ ናብ ታሕቲ ዓዲ ዛርና ዝበሃል ዓዲ ወገን ሽንጭሮ ዝኾነ መንገዲ ኣለዎ፣ ካብቲ መንገዲ ኣላጊሰ ብኡ ወፅየ ማለት እዩ። ስለዚ፣ ብከምዚ ደረጃ ከዓ ካብቲ ናይ ጸላኢ ምኽባብ እውን ወፅየ ማለት እዩ። ኦኬ። ምናልባት ኣብ ዝመፅእ እውን ካሊእ ኣጋጣሚ ከምኡ ተመሳሰሉ ኣሎ፣ ድሕሪ ሕጂ እውን ንረኽቦ፣ ግን ብዙሕ ግዜታት ከምኡ ከዓ ኣጋጥም ነይሩ። ሓደ ነገር ሓንሳ ዝገርመኒ ኣነ ዕድል ሃበኒ እሞ፣ ሓንሳ ዕድል ሃበኒ። ክቡራን ሰማዕትና ገና፣ ዕቑባይ እንዳተዛረበ ከሎ ክድውሉ ትኣትዉ ኣለኹም። እዚኣ መዓልቲ እዚኣ ንዕቑባይ ተርቲሉ ስጋዕ ዝውድአ ምስተን ክልተ ሕቶ ዘለዋኒ ክንህቦ ኢና ዕድል። ናይ 1 ሰዓት ትኸውን ከዓ ንዓኻትኩም ናይ ሕቶን ርእይቶን ብምሉእ ክቕበል እዩ። ምእንቲ እዚ፣ ተጸመሙና። ዕቑባይ ሓደ 40 ደቂቕ ዝኸውን ኣለዎ በዚ ሕጂ። Go ahead ዕቑባይ። ስለዚ እዚ ሓደጋ እዚ፣ ብሕጂ እውን ሓንቲ ኣጋጣሚ ተላ፣ ከምኡ ተጋጥመኒ፣ ስለዚ ደጋጋሚ ዘጋጥመኒ ነይሩ። ግን፣ እቲ ፈዳይን ሲ ፍሉይ ትምህርቲ ዝበሃል ናይ ከምኡታት ብዙሕ ስለ ዝነበሮ ኣይኮን፣ ግን ለይትን ቀትርን ኣብኡ ንሰርሕ ተኾይንካ ብዛዕባኡ ኢኻ ትሓስብ፣ ከመይ ጌርካ ትወጽእ፣ ከመይ ጌርካ ትኣቱ ዝብል። ስለዚ ባዕልኻ ነብስኻ ኢኻ ትሬን ትገብር ዳርጋ መብዛሕትኡ ግዜ። ልክዕ ዝወሃብ ኣስተምህሮታት እውን ኣሎ፣ ግን ዝበዝሕ ግዜ ንሱ እዩ እቲ ነገራት። ስለዚ መቸም ብዙ ደረጃ እዚ ግን ወፅየ ማለት እዩ። ተመሊሰ ብጾተይ፣ ክሳዕ ሎማዓንቲ እውን ኣየውጻእኽዋን እዛ ቃል እዚኣ፣ ዋላ ሕድራይ እውን ኣይፈልጥን እዩ። ኣጋጣሚ ኣብቲ መገዲ ክኸድ ከለኹ እውን ናይ ጫማ እግረይ ተኣሽሙ ኮይኑ ሲ እግረይ ዝተለሓጸጸ ድምፅታት ገለ ነይሩ። ግን ኣይፈለጥን፣ ኣይሓበርኩዋን ከዓ ክሳብ ሎሚ ከዓ ኣጋጣሚ ኮይኑ ሎሚ ይሕብር ኣለኹ። ኤኒወይ፣ ብዙ ተመሊሰ ስራሕና ቀጺልና። ሕጂ እንታይ ሓድሽ ነገር ዝመጽእ? እቲ ምዕብልና ናይ ውግእ ሕድሕድ እዩ ዝመጽእ ኣብኡ ከለና ማለት እዩ። ቅድሚ እዚ ውግእ ምምጽኡ ግን እቲ ምንቅስቃሳት ናይ ወያነ ብጥብቂ ንከታተሎ ነርና። እዚ ኩሉ ሓበሬታት ከዓ ነመሓላልፍ ነርና ናብ ዝምልከቱ ማለት እዩ። ሕድራይ ከሎ ኩሉ ናብ ጾት ማለት እዩ። ስለዚ ብወገን ጸሮና ወገን ግራሱርናያት ዝገብርዎ ነገር፣ ብወገን ፋጽ ዛሞታ ወገን፣ ብወገን ኢሮብ ወገን ዝገብርዎ ነገራት ንከታተል ነርና። ሕልፍ ሓሊፎም እውን ናብቲ ድሕረ ግንባር ናህና መጺኦም እውን ብወገን ኢሮብ ወገን እውን ኣብኡ እንቀሳቐሱ ነይሮም። እንቀሳቐሱ ከለዉ እውን ንምንታይ ዝዓለመ ምዃኑ ጥርጥር ስለ ዝነበርና ነመሓልፎ ነይርና። ስለዚ ዝወሰድናዮ ስጉምታት እውን ነይሩ ነዚ ጉዳይ እዚ። ኤኒወይ፣ ከምኡ ኮይኑ ግን ድሒሩ፣ ድሕሪ ቁሩብ ኣዋርሕ ከኣነ ኣብቲ ቀርኒ ማይጨው ዝበሃል ከባቢ ጸሮና ዘሎ ኣብኡ ኣትዮም ከኣ ነቲ ናይ ስንቂ መዓስከር ዝነበረ መጺኦም ከኣ እቲ ወያኔን ህዝባዊ ግንባርን መጺኦም ከኣ ሃሪሞሞ ኣብኡ እውን ውግእ ተገይሩ ተመሊሶም ከይዶም ነይሮም። ድሕሪ እዚ ቀልጢፉ እዩ እቲ ናይ ባርካ ወገን ዝነበረ ውግእ ተኸፍተ፣ ብኡ ከኣ ተኸፊቱ ማለት እዩ። ስለዚ እዚ ኩሉ ነገር እንዳኸደ ከሎ እቲ ነገራት ናብ ካሊእ ነገራት እንዳገበረ ከይዱ እንዳበርትዐ ከይዱ ማለት እዩ። ስለዚ ኣብ ከምዚ ከለና ነዊሕ ግዜያት ከምዚ ሓሊፉ፣ እቲ ሓሊፉ ኣጋጣሚ ኮይኑ ብጻይ ሕድራይ ኣብዚ እዋን እዚ ንሓማሴን ይኸይድ። ሓማሴን ከሎ እቲ ውግእ ሕድሕዳት እውን ብኩሉ ሸነኻት እንዳቐጸለ ይኸይድ። ኣነ ከዓ ነቲ ዝነበረ ኢንፎርሜሽናት ብድሕሪኡ እውን የመሓላልፎ ነይረ ማለት እዩ። ደሓር ግን ኣብ ደንከል ሕጂ ጀሚሩ ኣነ ክትብል ቀጸለ። ከለኻ ንበይንኻ ኢኻ ደሊኻ ዘለኻ፣ ጋንታ ድያ፣ መስርዕ ድያ? ብምሉእ እታ ጉጅለ ናህናሲ ኣላ። ኣላ፣ እቲ፣ ኦኬ። ጠቒሰልካ ነይረ ዓንተቦ፣ ቅድም መነመን ጸኒሖም ንኹም ነበሩ። ኦኬ፣ እሞ ኣለኹም ብሓንሳእ ማለት እዩ፣ ጽቡቕ። ግን ስጋዕ 8 ከባቢ፣ ኩሉ ሻዕ ካብ 6 ክሳብ 10 ንኾን ኣባላት ኢና ንኸውን። ምኽንያቱ ኩሉ ሻዕ ንሓማሴን ምስ በጽሕፈና ናይ ኣባላት ምልዋጥ ኣሎ፣ ምኻድ ምምጻእ ኣሎ፣ ዝተፈላለዩ ስርሓት ንኸይድ ንመጽእ ስለ ዝኾንና፣ ሸሞንተ ንኸውን ኣባላት ኣለውና ማለት እዩ። ዓባይ ሬድዮ ኣላትና፣ ንእሽተይ ራድዮ ኣላትና፣ በጽሕፈና ከዓ ኣብቲ ናይ እምባሴራ፣ እምባላኻ ዝበሃል ናይ እግሪ እምባሴራ እዩ። ኣብኡ ሓደ ክልተ ኩሉ ሻዕ ኣይተርፉ፣ እቶም ካልኦት ከዓ ንንቀሳቐስ ኩሉ ሻዕ ማለት እዩ። Alright, right. ስለዚ ከምዚ እንዳሃለና ብደቡብ ደንከል፣ ሰሜን ደንከል ውግኣት እንዳኸደ ከሎ፣ ከምቲ ብቀዳማይ ተመረዝ ዝበለጾ እቲ ኢንፎርሜሽናት ብኡ መሓለፍ ነይሩ። ኣጋጣሚ ኮይኑ ሕጂ ብዙሕ ናብኡ ዲቴይልስ ዝተመርሐ ዝገልጾ እቲ ውግእ ክገልጾ ደኒ፣ ግን ኣብቲ ከባቢ ሴራ ዝተገብረ ውግኣት ክገልጽ እየ ማለት እዩ። ሕጂ ኣብዚ እዋን እዚ እንታይ ይብል ዝመጽእ፣ ኣብ ደንከል፣ ሰሜን ደንከል ዘሎ ሰራዊት ንጸብሒ ዝኸውን ኣስቤዛ ስለ ዘየሎ፣ ስንቂ ዝኸውን ነገራት ገለ ገለ ሓገዝ ብዝኸኣለካ መጠን ገለ ተሓጋገዘና ዝብል ደብዳቤ ሒዞም ይመጹ ማለት እዩ። መኮነን ዝበሃል ጸሊም ወዲ ተጋዳላይ ካብ ሰሜን ደንከል ዝነበረ ይመጽእ፣ ገንዘብ ሒዙ ይመጽእ ማለት እዩ። ስለዚ ካብቲ ከባቢ ዓተር እንዳገዛእና እንዳጥሓንና ንሰደሎም ጸብሕታት ማለት እዩ። ደሓር ንሱ እውን ክኣክል ኣይከኣለን፣ ተወሳኺ ካብ ከተማታት እንዳውጻእና እውን ከምኡታት ንሰደሎም ማለት እዩ። ብኸምዚ እንዳገበርና ምሳይ ክኸውን እቲ መኮነን ዝብለካ ዘለኹ ተጋዳላይ ካብ ደንከል ዝመጸ፣ ምሳይ እንዳተንቀሳቐሰ ብገንዘብ ንሱ ይሕዞ፣ እንዳሸመትና እንዳገዛእና ግን ምስሩዓት እንዳገበርና ንሰደሎም ማለት እዩ። እቲ ውግእ እንዳቐጸለ ከድ ከሎ ግን ጠያይቲ ከዓ ስኢኖም ገለ ዝብል ከዓ ሓበሬታ ከዓ ይመጽእ። ጠያይቲ ዳ ከመይ ገይሮም ይስእኑ? ሕጂ እቲ ንሳቶም ከምቲ ደንከል እዚ ብጣዕሚ ዝገርም እዩ። ፍሉይ ኣይሶሌት ዝኾነ ውድብ እዩ ነይሩ። ልክዕ ጀብሃ ሰለስተ ዝኾነ ዝተፈላለየ ሰራዊት ነይርዋ። እቲ ባርካን ሳሕልን ዝነበረ ምስቲ ከበሳዊ ዝኾነ ቁሩብ ፍሉይ ዝብሎ ነገራት ነይሩ፣ ብስትራተጂን ብቲ ኩነታትን ማለት እዩ። እቲ ናይ ከበሳ ኩሉ ሻዕ ተንቀሳቐሲ ሓይሊ እዩ፣ እቲ ካልእ ግን መዓስከራት ኮፍ ዝብል እዩ። ናይ ደንከል ከዓ ዝገደደ ከዓ ኣይሶሌት ዝኾነ ምስቲ ውድብ ርክብ ዘይብሉ ውድብ እዩ ነይሩ። ብቲ ከባቢ ናይቲ ኣየርን ናይቲ ታእሹን ከዓ ብጣዕሚ ሕማቕ ኩነ ቦታ ነይሩ። ግን ካብ የመን እዩ ዝመጾም ነይሩ ስንቆምን ጥይቶምን ገለን። ስለምንታይ ተቋጺሩ ጥይት ክመጾም ዘይከኣለ፣ ስንቂ ክመጾም ዘይከኣለ ሓደ ዓብዪ ሕቶ እዩ። እቲ ቀዳማይ ዘዛርብ ነበረ እዩ። ኣነ ክርደኒ ኣይኽእልን እዩ። ስለዚ እቲ ወተሃደራዊ ቤት ጽሕፈት ከስንቆምን ከመሓላልፎም ዝኽእል ጉዳይ ክገበር ነይርዎ፣ ኣይተገብረን። ግን መጨረሻ ጥይት ስለተሳእነ ኣብ ኣከለጉዛይ ዝነበረ ጥይት ከዓ ተሰዲድሎም ንሱ እውን ተወዲኡ። ብርገድ 81 ነይራ፣ ገለ ቦጦሎኒታት ናታ ዝኸዳ ነይረን፣ ናብኡ ሓገዝ ኢለን ዝኸዳ ኣብኡ ነይሮም። ስቲል ጸያይቶም ምውዳእ ደረጃ በጺሖም፣ ሕሉፍ ሓሊፉ ጥይት ስለ ዘለሲ ካብ ቁጽሪ 9 ካብ ሰራየ G3 ዝበሃል ብረት ተኸዘነ ነይሩ። ጠያይቲ ከዓ ነይርዎ። ንሱ ሓገዝ ክኾን ተባሂሉ እውን ካብኡ መጺኡ ተመሓላሊፉ እውን ከይድዎም እዩ። ካላሽን ጥይት ስለ ዝተወደአሲ እቲ G3 ተደልዩ ስለምንታይ ጥይት ስለ ዝነበሮ ማለት እዩ። እዚ እውን ክኣክል ኣይከኣለን። መጨረሻ ከዓ ኣንሳሒቦም ካብ ከባቢ ሰሜን ደንከል ከዓ ንሴራ እምባሴራ ይመፁ ማለት እዩ። እምባሴራ ምስ መፀ እዚ ሓይሊ እዚ ከዓ እንታይ ይብሉኒ፣ በዓል ረመዳን፣ ዓብደላ ሓሰንን ይፅውዑኒ፣ ሴራ ይኸይድ፣ ሽግር ኣለና ሕጂ፣ ስንቂ የብልናን፣ ጥይት የለን፣ ዋላ ምግቢ የለን፣ ክንገብሮ ንኽእል ነገር ከዓ የለን ይብል። ዓብደላ ሓሰን ብጣዕሚ ኣብ ሕማቕ ኩነታት ነይሩ፣ ትሪኦ ክዛረብ እውን ይኽእል ኣይነበረን። ረመዳን ግን ናይ ኣከለጉዛይ ኣመሓዳሪ ዝነበረ ማለት እዩ፣ ረመዳን ሳልሕ ሕጂ ኣብ ካሊፎርኒያ ኣሎ። ይዛረበኒ፣ ስለዚ ዝገብር ዝግበር ካብ ከተማ ድዩ፣ ካብ ቀበሌ ድዩ፣ ካብ ገለ ድዩ ኣውፂእኻ ሰራዊት ስንቂ ብዝኸኣለ መጠን ሓግዘና ገለ ይብሉኒ ማለት እዩ። ኣነ ተመሊሰ ወሪዱ ሽመጃና ይወስድ፣ ንፅሕና ኮይንና ንዋናጨፍ፣ እቲ ከባቢ ካብቲ ህዝቢ ከተማ ወሲድና ገንዘብ ሰዲድና፣ ሸሚትና፣ ጥሒና እናምፃእና፣ ለይትን መዓልትን እድጓት እናፀዓንና ንሴራ እናሰደድና ከምዝፀሎም ንገብሮ ማለት እዩ። እቲ ንፀብሒ ኢልና ሸሚትና ነበርና ዓተር እውን ብጥሮ ስለ ዝነበረ ንሱ ሰዲድናሎም፣ ንሱ ጥጥቖ እንዳገበሩ ክበልዑ ጀሚሮም ማለት እዩ። ክሳብ ከምዚ ዝኣምሰለ ከቢድ ፀገማት ነይሩ ማለት እዩ። ሕጂ ኣነ ተመሊሰ ብሬድዮ ክረኽቦም ከለኹ ንረመዳን ንዓብደላ ሓሰንን፣ እዋ፣ ስንቅሲ ስለምንታይ ክመጽእ ዘይኽእል? ብዝኾነ መገዲ፣ ዋላ ካብ ባርካ ድዩ፣ ካብ ገለ ድዩ? ነዊሕ ግዜ ወርሓ ዝወሰደሲ ስለምንታይ እዩ ዝኸውን ዘሎ? ገለ ገለ ኢለ ተሓቲተዮም። ኖ፣ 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 ሕጂ በቃ ዘረባ እዚ ዋላ ሓንቲ ክንምልሶ ንኽእል ነገር የለን፣ ግን ብተኻእለካ ንስኻ ጥራሕ ግበር። እሞ ክንደይ ግዜ እዩ ከምዚ ጌርካ ካብ ከተማ እናውጻእካ ክቕለብ ሰራዊት? ይብሎም ማለት እዩ። ኣብ መጨረሻ ግን እቲ ምንቅስቃሳት ከኣ ብወገን ኢሮብ ወያነ ይመጹ ከም ዘለውን፣ ህዝባዊ ግንባር ከኣ ብወገን ምብራቓዊ ቦታ ናይ እምባሴራ ተጸጊዖም ይመጹ ከም ዘለውን፣ ሰንዓፈ ወገን ይቐርቡ ከም ዘለውን ከኣ እቲ ሓበሬታ የመሓላልፈሎም ማለት እዩ። ሓንቲ ጉጅለ ንንኡ ምሓለዋ ኢሎም ናብቲ ጫፍ ናይ ጢሻ ዝበሃል ዓዲ ገለ ይሰድዋ፣ ግን መጨረሻ ግን መጺኦም ከኣ ብኡ ደይቦም ከኣ ውግእ ይግበር ማለት እዩ። ኣይተገብሮን፣ እቲ ኢንፎርሜሽን እውን ብዙሕ ተኣሽሙ ኣይገብርዎን ማለት እዩ። ኤኒወይ፣ ውግእ ኣብ ሴራ ይግበር። ኣብ ዝባን እምባሴራ በሪኽ ቦታ እዩ፣ ንሰንዓፈ ቀረባ እዩ። ብተጸግዒ ናይ ሰንዓፈ ገለ እዮም ወጺኦም ህዝባዊ ግንባር። ወያነ ከኣ ብኢሮብ ገይሮም ይመጹ። ሕጂ ክወጹ ከለዉ ሲ ጦር ሰራዊት ይርእይዎም ነይሮም። ቀረባ እዩ፣ ዋላ ብነዊሕ ብረት ሲ ተኩስካ ተርክበሉ ኢኻ። ኢትዮጵያ ኣዚ ስለ ዝፈለጠት ሱቕ ኢላ፣ ውግእ ሕድሕድ ምዃኑ ስለ ዝፈለጠት። ብኡ ወጺኦም ናብቲ ድሕሪት ዝኾነ ተኣሽሙ ገለ ኣብኡ ውግእ ተገይሩ ማለት እዩ። ኣብ ሴራ ንቁሩብ መዓልታት ውግእ ይግበር። መጨረሻ እቲ ውግኣት እናተገብረ ከሎ፣ ከም ዝበልኩም እቲ ናይ ጥይት ጸገማት እውን ኣሎ። ውግኣት ብብዝሒ ኣለዉ። ካብ ደቡብ ደንከል ሒዝካ ዝመጹ ውግኣት ምስኦም ኣለዉ። ብጣዕሚ ሽግር ገለ ነይሩ ማለት እዩ። መጨረሻ ብዙሕ ሓገዛት ሓቲቶም እውን ክመጾም ኣይከኣለን፣ ሰራዊት ክመጾም ኣይከኣለን። ክመጽእ ስለ ዘይከኣለ፣ ዓብደላ ሓሰን ረመዳን ሳልሕን ክገብርዎ ዝግብኦም ነገር ምስሓብ ጥራሕ እዮም ክባር እዩ። ደሓር ሽዑ ነታ ቦጦሎኒ ሽዑ ኣብታ ምምሕዳር ብርጌድ ነይሩ ዓብደላ ጸጋይ፣ መዋእለይ ሙሉእ ብወረ ዝፈልጦ ሽዑ ንመጀመርያ ግዜ ርእየዮ። ሽዑ መጺኡ ነይሩ፣ ክልተ ጋንታ ዝኾና ሒዙ ከኣ ኣብኡ ምሳይ ቀንዩ ነይሩ ሽመጃና። ሕጂ ካብ ሴራ ንሱን ገብረሂወትን፣ ወኪል ሕብረተሰባዊ ቤት ጽሕፈት ዝነበረን ኮይኖም ይመጹ ንምሸት ማለት እዩ። ሰራዊት የንሳሕብ ኣሎ። ብከስከሰ ገይሩ ቆረጺ ንሃዘሞ፣ ብዙ ዘሎ መሊሻን ሰራዊትን ኩሉ ሰብ ክሕበር ኣለዎ ይብለኒ ማለት እዩ። ይብሉኒ ማለት እዩ ዓብደላ ንስን። ሕጂ ገብረሂወት ተንቀሳቒሱ ገለ ስርዓትናን መሊሻን ገበነ ክሕብር ገለ ይንቀሳቐስ። ኣነ ኸኣ ምስ ዓብደላ ጸጋይ ኮይነ ነብቲ ከባቢ ይንቀሳቐስ። ዓብደላ ኸኣ ብለኒ ብዝኻለ መጠን ገለ ሽኮርን ሽጋራን ገለ ውጽአልና፣ ስለዚ ቅድሚ ሽጋራ ምቑራጽና ሎሚ ምሸት ትብለኒ። ምስ ዓብደላ ኮይና ኸኣ ናብቲ ከባቢ ሰንዓፈ ጸጊዕና፣ ሓደ ፍርቂ ኩንታል ሽኮርን ገለ ሽጋራታትን ነውጽእ ይህቦ፣ ይቖርጹ ኩሎም ማለት እዩ። ሕጂ ኣብዛ እዋን እዚኣ እቶም ኣባላትና ሸሞንተ ገለ ንኾን ኣባላት ነይርና። እቲ ውግእ ምስ ኮነ ረመዳን፣ እታ ዓባይ ራድዮ ምሳኹም ዘላን እቶም ኣባላትን ገላን ገለን ናባና ስደዶም ሓገዝ ንደሊ ኣለና ስለ ዝበለ፣ በዓል ፋንታ ዘለዎም፣ በዓል ግርማይ ዘለዎም ብጻት ፈቒዶም። ኣነ፣ ኪዳነ ወዲ ቀሽን ገነት ብርሃን፣ ሰለስቲና ግን ካብቲ ኣባላት ናይ ከተማ ምምሕዳር ተሪፍና ነይርና ማለት እዩ። ስለዚ ኣብዚ እዋን እዚ፣ ሰራዊት ክቆርጽ ከሎ፣ ኣነ ፈጺመ ጨሪሹ ክንስሕብ ንሰራየ ዝብል ግምት ኣይነበረንን። ጽርግያ ቆሪጹ ዝኾነ ምትዕራይ ገይሩ ኣብቲ ምብራቓዊ ቦታ ናይ ኣከለጉዛይ ብሃዘሞ ወገን፣ ኣብኡ ኮፍ ክብል እዩ ዝብል ግምት ነይሩኒ ማለት እዩ። ኣብዛ እዋን እዚኣ፣ ሓንቲ መጽናዕቲ ዝገብራ ነገር ነይራ ከተማ። እንታይ ነይራ ሓንቲ ኣብ ዛላምበሳ ምስቶም ናይ ህዝቢ ድርጅት ሓላፍን ናይ ጸጥታን ናይ ስለላን ናይ ሰኩሪቲ ናይ ኢትዮጵያ ዝነበረ፣ ሓደ ርኽክብ ጌርና ነይርና። ገይረ ስለ ዝነበርኩ ከኣ ነቲ ዶኩመንት ንክወጽእ፣ ንደልዮ ነይርና። ስለምንታይ ናይ ነዊሕ ዓመታት፣ ምስ ጸላኢ ዝተሓባበሩን ናይ ነዊሕ ዓመታት ንሳቶም ከም መስርሕ ናይ ፕሮፓጋንዳን ናይ ጸጥታን ዝጥቀምሉ ነበሩን እቲ ዝጥቀምሉ ኮድን እቲ ዝጥቀምሉ ኩነትን ብምሉእ ዶኩመንት ኣብ ሓደ መጽሓፍ ደብተር፣ ዓቢ ደብተር ተመዝገበ ከም ዝነበረ ከም ዘሎን እቲ ኢንፎርሜሽን ከኣ ብምሉኡ እቲ ሰብ ከመሓላልፈልና ድሉው ከም ዝኾነን፣ በጺሕና ኣብ መጨረሻ ማለት እዩ። ሕጂ ክበጽሕ ከለኹ እዛ ስምዕ እዚኣ፣ እታ መጽሓፍ ግን ኣብ ውሽጢ ኣቲኻ ኣንቢብካ ትሕዝቶኣ ሒዝካ ንምኻድ እምበር፣ እታ መጽሓፍ ክትወጽእ ከም ዘይትኽእል፣ ብቐትሪ እውን ካብቲ ኦፊስ ወጺኣ ክትወጽእ ከም ዘይትኽእል፣ እዩ ተበጺሑ። ስለዚ መጨረሻ ዝገበርኩዎ መደብ እንታይ ነይሩ? ዝኾነ ኣባል ካባና ኣትዩ፣ ነተን ዶኩመንት ከንብባ ጨሪሹ፣ ሓደ መዓልቲ ድዩ፣ ክልተ መዓልቲ፣ ሰለስተ መዓልቲ ድዩ ከንብቦ፣ እቲ ዝጥቀምሉ ኮድ ከኣ ብሓንጎሉ ክሕዞ፣ እቲ ሰባት ኣብኡ ዘሎ ስማ ናይ ሰባት ከኣ ብሓንጎሉ ክሕዞ። ስለዚ ነዚ ብምኽኣል ነቶም ግምታት ዝነበረና፣ ሃሱሳት ዝበሃሉ ይኹን ካሊእ ካሊእ ዶኩመንታት፣ ካሊእ ዝጥቀምሉ ዝጥቀሙ ምልክታት ከኣ ንመሳርሒ ናህና ክንገብሮ፣ ሰብ ክኣቱ ከም ዘለዎ መዲበ ነይረ ማለት እዩ። ሕጂ መን ይእቶ ካሊእ ሕቶ ነይሩ፣ ግን ኣብዛ እዋን እዚኣ ግን፣ ነዛ መደብ እዚኣ ከኣ ስቕ ኢላ ተንጠልጢላ ገዲፍናያ ክንከድ ኣይደለናን። ስለምንታይ ሰራዊት ኩሉ ስሒቡ ንምዕራባዊ ቦታ፣ ግን ብምዕራባዊ ቦታ ኮይንና ክንከታተላ ግን ሓደ ሰብ ክኣቱ ኣለዎ፣ መዲበዮ ጽናሕ ስለ ዝኾነ፣ ንብጸይቲ ገነት ክትኣቱ ከም ዘለዋ ይምድብ ማለት እዩ። ክትኣቱ ከለዋ ኦረዲ፣ ክምድብ ከለኹ ግን፣ ንግዚኡ ኣብቲ ቀበሌ ክትኣቱ እሞ ኣብ ቀበሌ ጸኒሓ ከኣ ካብኡ እቲ ጉዳይ ምስ ተመዓራረየ፣ ክትኣቱ፣ ተዘራሪብና። ንገነት ኣብቲ ቀበሌ ገዲፍናያ፣ ኣነን ብጻይ ኪዳንን ግን፣ ናብ ብጾትና ናብ ጀብሃ ዘላቶ ማለት እዩ፣ ንምዕራቡ ቦታ ንሃዘሞ ገጽና ንሰግር ማለት እዩ። ሓንሳእ እስከ እዚኣ ዘይበርሃለይ ዘሎ፣ እንተ ደኣ ጀብሃ ካብኡ ተንሳሕብ ነይራ፣ በቲ ሻዕብያ፣ በቲ ኢትዮጵያ መጽዋ ስለ ዝነበሩ፣ እስኻትኩም ሰለስተ ሰባት ጥራይ ኣብቲ ዶብ ጸኒሕኩም፣ እሞ ነታ ሓንቲ ጓል ኣንስተይቲ ሳክሪፋይስ ጌርኩማ፣ ተመሊስካ ንስኻ ናብቶም ብጾትካ ትኸዱ፣ እንታይ ዓይነት ኣሰራርሓ እዩ እዚ? ኖ፣ ሕጂ ኣብዛ እዋን እዚኣ ኣነ እቲ ውድብ ጨሪሹ ካብቲ ምምሕዳር ቁጽሪ 10 ክኸይድ እዩ ዝብልሲ ኣብ ሓንጎለይ ጨሪሹ የለን። ኣንሳሒቡ ኣሎ። ስርዕ ገርካ ከኣ ተመሊስካ እቲ ቦታ ክትሕዞ ዋላ እኳ ከምቲ ዝድለ ይኹን እምበርሲ ጨሪሽካ፣ እቲ ውድብሲ ጨሪሹ ክኸይድ እዩ፣ ንሰራየ ገጹ፣ ንባርካ ገጹ ዝበሃል ኣብ ሓንጎለይ ጨሪሹ የለን። ናይ ግዜኡ ምስሓብ ተመዓራሪኻ መጺኻ ከኣ ንቦታኻ ገለ ምሓዝ ገለ ሓዝ ገለ ከምዚ እዩ ዝረኣየኒ ዘሎ። ካልኣይ፣ ምስ ዓብደላን ምስ ረመዳን ሳሊሕን ምስ ቅድሚ እታ ውግእ ምዃና ምስ ቅድሚ ምስሓባ ስለ ተራኸብና፣ ንሶም ብወገን ከስከሰ ገይሮም ቆሪጾም ኣለዉ። ኣነ ግን ኣብኡ ስለ ዘለኹ ሓደ ሓደ ዝነበሩ ስርዓትና ሓቢረ፣ ገመላይ ሓቢረ፣ እቲ መደብ ከምኡ ከም ዝኾነ ግን ከም ዘለዎ እምበር፣ እቲ ምእታው ከኣ እቲ መደብ ግን ነበረ እምበር፣ ጨረሽና ገዲፍና ክንከይድ ኢና ዝብል ግምት ኣይኮነን፣ ኣይነበረን ማለት እዩ። ስለዚ ብዙ መሰረት ኣብቲ ቀበሌ ክትጸንሕ እሞ ድሓር ጸኒሓ ግን ናብቲ ከተማ ክትኣቱ ከምቲ ዝበለ፣ እዩ እቲ መደብ ነይሩ። ስለዚ ንሕና ግን ተመሊስና ኩንታ ክንገብራ ምዃንና እዩ እቲ መደብ፣ ዘሎ ማለት እዩ። ምስ ቆረጽና ጽርግያ ግን፣ ብጾትና ውድብ ኣይጸንሐናን። ቅናፍና ከይዶም ጸኒሖም ማለት እዩ። ቅናፍና ከይዶም ስለ ዝጸንሑ፣ ቅናፍና ከኣ ንመንደፈራ ቀረባ ማለት እዩ፣ ዳርጋ ጫፍ ናይ ሰራየ ማለት እዩ፣ መረብ ሰጊርካ ማለት እዩ። ኣብኡ ኪድ ምስ በልና፣ ክንሰግር ከለና እውን ብዙሕ መንገድታት ገለ ነይሩ ምስ ኪዳነ፣ ምክንያቱም መንገዲ ጸኒሖም ነይሮም ወያኔ፣ ብዝኾነ ግን ኣስኪዕናዮም ብዝኾነ መንገዲ ገለ ሓሊፍና ማለት እዩ። ቅናፍና ምስ ኣተና ግን ሓንቲ ለይቲ ምስ ሓደርና ንጽባሒቱ እንደገና ናብኡ መጺኦም ወያነ ብጾርና ወገን መጺኦም፣ ብሓይልታት ከኣ፣ ህዝባዊ ግንባር ከኣ ብምሉእ ናይ ኣከለጉዛይ ቦታ መጺኦም፣ ኣብ ቅናፍና ዓብዪ ውግእ ይግበር ማለት እዩ። ዓብዪ ውግእ ተገይሩ፣ ብዙሕ መጥቃዕትታት በጺሕዎም፣ ውግኣቶምን ስውኣቶምን ሒዞም ኣንሳሒቦም ከይዶም፣ ግን፣ ንምሸቱ ኣንሳሕቡ ንሰራየ ቆሪጽኩም ሕደሩ ኢሉ። ካብኡ ሓገዝ መጺኣ ነይራ፣ ክልተ በጦሎኒ ድየን ዝኾና፣ ክልተ ሓይሊ ዝኾና ኣይፈልጥን፣ ናይ ብርጌድ 97፣ ካብ ታሕቲ ባርካ ገጽ መጺኦም ኣብኡ ኣርኪቦም ነይሮም። ብዝኾነ ግን፣ ተንሳሕቡ ኣለኩም ተባሂሉ። ሰራዊት ብዙሕ ረብሻ ገይሩ። ንሕናሲ እዚ ውግእ ተኸላኺልና፣ ኣጥቂዕናዮም፣ ሃዲሞም ከይዶም፣ ብዙሕ ከኣ መይቶም፣ ብዙሕ ነገር ገለ ኮይኑሲ ከመይ ገርና ኢና ንንሳሕብ? ካብዚ ከይድና ከ ናበይ ኢና ክንሳሕብ ደኣ? ኣይንንሳሕብን ኢሉ። ግን መጨረሻ ትእዛዝ እዩ ንስሓቡ ስለ ዝተባህለ ዓብደላ ሓሰን ናይ ግድን እዩ ስለ ዝተባህለ፣ ንስሓብ ስለ ዝተባህለ ብዙሓት እውን ኣብኡ ከላ እናረኣናዮ መንደፈራ ዝኸዱ ተጋደልቲ ነይሮም። ምክንያቱ ሞራሎም ብጣዕሚ ተሃስዩ፣ ቋፅሮ ኣይከኣሉን እቲ ኩነታት ማለት እዩ። መንደፈራ ብዙሓት ተጋደልቲ ዝኣተዉ ነይሮም፣ ዝሃቡ ነይሮም። ኤኒወይ ግን ተቆሪፁ ንሰምዓሰም ዝበሃል ከባቢ ደቡብ ዝበሃል ናይ ሰራየ ማለት እዩ። ኣብኡ ተሳሒቡ ኩሉ ሰራዊት ማለት እዩ። ሕጂ ሰራዊት ናይ መን እዩ? ናይ ብርገድ 64 ካብ ደቡብ ደንከል ዝመፀ፣ ናይ ብርገድ 81 ብምሉኦም ክፍልታትን ኣካላት ናይቲ ውድብን ካብ ኮሎጉዛይ ሙሉእ እዚ ክፍልታት ናይ ኮሎጉዛይ ዝነበረ ሓይልን ብምሉእ ሰራዊት እዚ ማለት እዩ። ኣብ ተኣኪቡ ኣብ ሰምዓሰም ኣብቲ ከባቢ ደቡብ ዝበሃል ኣብቲ ከባቢ ካብ ጽልማ ኣብኡ ተዓስኪሩ ማለት እዩ። ኣብኡ ዓስኪሩ ከሎ እንታይ መደብ ይግበር? ደጊጋ ይመጽእ ካብ ባርካ፣ ተስፋይ ደጊጋ ማለት እዩ፣ ዋና ጸሓፊ ናይቲ ውድብ ማለት እዩ። ይመጽእ፣ ኣኸባታት ገለ ይገብሩ፣ በዓል ዓብደላ ሓሰን፣ መጨረሻ ግን እቶም ናይ ትሽዓተ ነበሩ እውን በዓል ነጸረኣብ ገለ ነይሮም፣ ኣኸባታት ይግበር። ሕጂ እንታይ ይበሃል? ኣብዚ ስርርዕ ገርና ክንምለስ ኢና ንኮሎጉዛይ ይበሃል ማለት እዩ። ስለዚ ክሳዕ ንቅድሚ ምምላስና ግን ሓንቲ ጋንታ ንኮሎጉዛይ ከይዳ ህልውና ተረጋግጽ ክትከድ ኣለዋ ይብሉ ማለት እዩ። ህልውና ውድብ ተረጋግጽ ማለት እዩ። ድሕሪኡ ግን ስርርዕ ገርና ክንቅጽል ኢና፣ ክንስዕብ ኢና፣ ክንሰግር ኢና ገለ እዩ ይበሃል። ክንጽበ፣ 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 ያው ሰሙናት ክንደይ ከም ዳርጋ ወርሕታት ኣቢሉ ይኸውን ማለት እዩ። መጨረሻ ግን ኣነ ሕጂ ከምታ ዝበልካያ ናይ ብጸይቲ ገነት ተሪፋ ስለ ዘላ ዓብዪ ሕቶ እዩ ነይሩና። ካልኣይ እዞም ኩሎም ስሩዓት፣ ዋላ ሓንቲ ኢንፎርሜሽን የብሎምን እዮም። ስለምንታይ፣ ኣብ ከተማ ዘሎ ስሩዕ፣ ኣብቲ ከባቢ ቀበሌ ዘሎ፣ ኣብቲ ከባቢ ዘሎ፣ ዋላ እቶም ንኣትዎም፣ እቶም ገዛውትና ንብሎም ብምሉኦም ዋላ ሓንቲ ኢንፎርሜሽን የብሎምን እዮም። ስለዚ ንኣና መሲሎም ከማን ዝኾነ ኢንፎርሜሽን ከጥቅዑ ይኽእሉ እዮም፣ ደርጊ እውን ከጥቅዖም ይኽእሉ። ስለዚ ክሕበሩ ከማን ኣለዎም ከም ዘለና ዝብል ከኣ ሓደ ተሓሳስባ ይገብር ኣነ ማለት እዩ። ስለዚ፣ ኣነ ይብሎ ንረመዳን፣ ኣነ ክምለስ እየ። ብዕሊ ከኣ ይነግሮ፣ ብጸይትና ተሪፋ ኣላ። ካልኣይ ከኣ ናህና ዶኩመንታት ቀረባ ኣሎ፣ ብዙሓት ጸላኢታት፣ ስሩዓትና ከም ዘየለዉ፣ ኣብ ሓደጋ ኣለዉ፣ ክምለስ እየ ገለ ይብሎ ማለት እዩ። ረመዳን ይብለኒ፣ እዚኣ እሞ ንባዕልኻ ህይወትካ ምጥፋእን፣ ካልኣይ ከኣ ነቲ ዝብሎ ዘለኻ ከኣ ዝገደደ ሃሳይ እምበሪ ፈጺሙ ሓጋዚ ኣይኮነን። ስለዚ ክትከድ ኣይትኽእልን ኢኻ፣ ኣይትኽእልን ኢኻ ይብለኒ ማለት እዩ። ሮድስ፣ እታ ብጸይቲ ሳኡ ትትረፍ ናይ ረብሳ ጉዳይ እዩ ዝብለካ ዘሎ ማለት ድዩ? ብኣምባ ካልእ ኣዘራርባስ ብዝኾነ መልክዕ ገርካ ኮንታክት ክትገብራ ፈትን ኣብዚ ኮንካ እምበሪ፣ ምኻድካሲ ዝገደደ ሃሳይ እዩ ዝብለኒ ዘሎ። ንሓላፊየይ ከኣ፣ ኣለም ለማ ኣብ ሊባን ኣብ ሓበላ እዩ ዘሎ በጺሕና ማለት እዩ። ብሬድዮ ገይረ ይሕብሮ ማለት እዩ። ኣለም ለማ ከኣ ፈጺምካ ከይትኸይድ፣ መጀመርያ ምጻእ ናባይ እሞ ክንዛረበሉ ኢና። ስለዚ ቀልጢፍካ ትመጽእ ግን ከይትኸይድ ይብለኒ ማለት እዩ። ደሓር ምስ ኣበኽዎ፣ ንኣለም ምስ ኣበኽዎ ንሮመዳን ይብሎ። ንሮመዳን ኢልዎ ፈጺምካ ከይትሰዶ፣ ምክንያቱ፣ ዕቑባይ እንተተታሒዙ ከኣ ዝገደደ ሓደጋ እዩ፣ ከይትኸድ ይብሎ ማለት እዩ። ሕጂ ሮመዳን ከኣ፣ ይዛረበኒ። ንሮመዳን ከኣ ፈጺመ እዛ ሓንቲ ዝሰምዖ ነገር የብለይን። ኣነ እታ ዝገብራ ክገብር እየ፣ ካሊእ ዝመጽእ ሕቶ ግን ባዕለይ ክስከሞ እየ ይብሎ ማለት እዩ። ደጊጋ እውን ስለ ዝነበረኒ ደጊጋ ይዛረቦ። ደጊጋ ከኣ ጸውዐኒ፣ ሮመዳን ደጊጋን ኮይኖም ይዛረቡኒ። ኣብ ሰምዓቶም ዝበሃል ዓዲ እዚ ኮፍ ኢሎም የዛረቡኒ። ሓደጋታት ክመጽእ ስለ ዝኽእል ኣብ ልዕሌኻ እዚ፣ እቲ ክተውሕሶ ትደሊ ዘለኻ ህዝቢ እውን መሊስካ ኣብ ሓደጋ ከተውድቖ ኢኻ። ስለዚ፣ ዝኾነ ካብዚ ኮንካ ኮንታክት ትገብሮ ነገር ፈትን እምበሪ፣ ተዘይከድካ ይሓይሽ ይብለኒ ደጊጋ። መጨረሻ ግን ኖ፣ ኖ፣ ፈቲኹም ኣይፈቲኹም ክኸይድ እየ ሕጂ ኣነ። ስለዚ ምስ በልክዎ ደጊጋ ይብሎ ንሮመዳን፣ በል መሻርፍ ገለ 400 ቅርሺ ዝኾነ ሃቦ፣ ይኺድ። ግን ምስታ ትመጽእ ጋንታ ናብ ሃዘሞ ትሰግር ጋንታ ኩነታትና ነቲ ህዝብና ተረጋግጽ፣ ምስኣ ኮንታክት ከም ዝገብር፣ ርክክብ ከም ዝገብር ጥራሕ፣ ንገሮ፣ ይተሓበረና ጥራሕ እዚኣ ከም ዝበሎ እምበር ይኺድ ደሓን ገለ ይብል ደጊጋ ማለት መጨረሻ ማለት እዩ። ከም ተባህለ ምስ ሮመዳን ተዛሪብና ይኸይድ። እታ ጋንታ፣ ሓንቲ ጋንታ እምበኣር ሰዲድና እሞ ድሕሪ ሰሙን ኣቢላ ኣብ ከባቢ ሃዘሞ ትንቀሳቐስ እያ። ስለዚ ንስኻ ኣብኡ ኮንካ ኮንታክት ግበራ፣ ተራኸቦም እሞ ብድሕሪኡ ዝኾነ ነገር ሪፖርት ግበረለይ ገለ ይብለኒ ማለት እዩ ሮመዳን። ኣነ ኸኣ ይብሎ እዛ ጋንታ እዚኣ ፈጺማ ክትከድ የብላን። ውድብ ሙሉእ ሙሉእ ውድብ እንዳንሰሓብኩም ጥይትን ስንቅን ዕጥቅን ሳፕላይ ክትገብርዎ ዘይከኣልኩም ጋንታ ሰዲድኩም ንኮሎግዛይ እንታይ ህልውና እያ ትገር እዛ ጋንታ እዚኣ ኢለዮ። ፖለቲካሊ ድያ ሚሊታሪ ድያ እንታይ ኣድቫንስ ትገብር እያ ትኸድ ዘላ ኢለዮ። ስለዚ ፈጺማ ነዚኣ ድግፋን እየ ክትከይድ ከማን የብላን ኢለ መርገጸይ ይነጽረሉ። ግን እሞ ትእዛዝ ናይ ውድብ እዩ፣ ክንገብራ ኢና፣ ክንሰዳ ኢና፣ ባዕሊ ገለ ክመጹ እዮም ገለ ኢሉ ይነግረኒ ማለት እዩ። ኤኒወይ ኣነ ፈጺመ ኣይሰማዕክዎን፣ ግን ይኸይድ ማለት እዩ። ከይደ፣ ኣብቲ ከባቢ፣ ቦታይ ተመሊሰ፣ ናይ ገነት ህልውና ኣረጋጊጸ። ነቶም ኩሎም ስርዓትና ኣብ ከተማ ድዮም ኣብ ቀበሌ ድዮም ዝነበሩ፣ ወላ ኣብቲ ከባቢ እዚ ማን ዝነበሩ፣ ብብሎም ይሕብሮም። ውድብ ከም ዘየሎ ኣብዚ ከባቢ፣ ሰራየ ከም ዝኸደ፣ ዝኾነ ይኹን ብስም ጀብሃ መጺኡ ዝሕብረኩም ፈጺሙ ናይ ሓሶት ከም ዝኾነ ክትቅበልዎ ከም ዘይብልኩም፣ ስጋብ ዝኾነ ይኹን ነገር ተመሊስና ንሕና ንረኽበኩም ኢለ ንኹሎም ለይቲ ለይቲ እንዳኸድኩ ይንቀሳቐሶም ማለት እዩ። ኣብዚ ይንቀሳቐስ ከለኹ፣ ከም ኣጋጣሚ ኮይኑ፣ ምናልባት ሕድራ ይብሉ ሳርፕራይዝ እዚ፣ ኣብ ሶይራ ዝተቐመጠ ብረት ነይሩ፣ ሸጓጉጢ ነይሩ። ንሱ ከም ዕጥቀይ ክገብር ከም ዘለኒ ወሲነ፣ ኣብኡ ከይደ፣ ኣብ በዓቲ ነይሩ፣ ብዙሕ ሓደ ሓደ ዶኩመንታትን ስእልታትን ገለን ነይርዎ። ሰለስተ ሽጉጥ ነይረን፣ እታ ሓንቲ ኣርባዕተ ጥይት ነይርዋ፣ እታ ሓንቲ ትሽዓተ፣ እታ ሓንቲ ከኣ ጥይት ዝበሃል እውን ኣይነበራን። እታ ጥይት ዘይነበራ ደርብየያ፣ እታ ኣሽምገርያ፣ እተን ክልተ ግን ሒዘየን ካብ ሴራ ይወርድ፣ ኣብዚ ሙሉእ ከባቢ ሰንዓፈ ስጋዕ ዛላምበሳ ዘሎ ኤርያ ከኣ ይንቀሳቐስ ማለት እዩ። እቲ ዶኩመንትታት ንስኻ ተማሊእካዮ ማለት እዩ? እቲ ኩሉ ንብረታት ዝነበረ ናህና፣ ካሊእ እውን ኣነን ሕድራይን ከለና ዘይንፈልጦ ነበራ፣ ናይ ቀደም ዝነበረ ናይ ከተማታት ንብረታት እውን ረኺበ፣ ንኡ እውን እቲ ዝቃጸል ኣቃጺለ፣ ዝመጽእ ከኣ ኣምጽኤዮ ማለት እዩ። እዚ ወዲኤ ተበገስኩ። ግን ብጸይቲ ገደት ኣትያ ኣብቲ ከተማ ዛላምበሳ ተወሰነ መዓልታት ገይራ መጺኣ፣ ገለገለታት ዘድሊ ነገራት ገይራ፣ ሙሉእ ሙሉእ ኣይተወደአን እቲ ኩነታት፣ ክትምለስ ገለ ነይርዋ ማለት እዩ። ግን ኣነ ግን ኢለያ፣ በቃ ድሕሪ ሕጂ እቲ ውድብ የለን ኣብዚ፣ ስለዚ ሕጂ ንስኺ ትከዲ ኢኺ፣ ክትሰግሪ ኢኺ፣ ዘስግርኹ ሰባት ትገብር እየ፣ ንስኺ ትሰግሪ። ኣነ ግን ጸኒሐ ድሕሪ ሰሙን ኣቢለ ግን ክመጽእ እየ ገለ ይብላ። ኣበይ ትረኽባ ኣለኻ ሕጂ ንገነት? ኣብ ውሽጢ ኢትዮጵያ ኣብ ዛላምበሳ ድዩ ኣብ ኤርትራ? ኖ፣ ኣብ ዛላምበሳ ነይራ፣ ወጺኣ ኣብቲ ቀበሌ ተራኺብና። ሓደ ካብቲ ትነብሮ ዝነበረት ቦታታት ገዛውቲ ሓደ ገዛ፣ ገዛ ናይ ስድራ እዩ ማለት እዩ። ስለዚ መቸም ከቢድ እዩ፣ ግን ስድራኻ ንመስዋእቲ ንስራሕ ካይወፈኻ፣ ናይ ካልኦት ሰባት ንስራሕ ምንቅስቃሳት ከተዋፍር ግቡእ ኣምሲሉ ኣይስምዐንን እዩ። ስለዚ ከምቲ ረኣኹሞ ኣቦይ ይኹን ስድራ ቤተይ ኩሉ ሻዕ ኣብ መስዋእቲ ደረጃ ነይሮም፣ ከምቲ ካሊእ ህዝቢ ማለት እዩ። ስለዚ ዝበዝሕ ግዜ ኣብቲ ቀበሌ ኣብቲ ገዛና እያ ነይራ ምስ ስድራይ። ካብኡ ሓሊፋ ከዓ ካልኦት ስርዓት ናብቲ ቀበሌ ነበሩ። ኣብ ዝተፈላለየ ግዜያት እንዳተመላለሰት ትኸድ ነይራ ማለት እዩ። ጠቕላላ ክልተ ወርሒ ዝኾን እያ ገለ ገይራ፣ ብግምታት ክጥቅሶ ከለኹ። ኤኒወይ ግን ኣብዚ ሰዓት እዚ ንሳ ዘለዋ ገይረ ንሰራየ ናብ ብጾትና ትሰግር ማለት እዩ። ኣብ ሰዓት እዚ ንሳ ኣብ ኢትዮጵያ ዝኣተወትሉ ግዜ ጀብሃ ገዲፋታ ከም ዘንሰሓበት ትፈልጥ ነይራ ዶ? ላ፣ ላ፣ ካብቲ ከባቢ ወሪድና ከም ዘለና ትፈልጥ ነይራ፣ ግን ኣበይ ከም ዘለና ግን ወላ ሓንቲ ኣይትፈልጥን እያ። ኤግዛክትሊ ብርግጽ ኣበይ ቦታ ኣንሳሒብና ከም ዘለና ኣይትፈልጥን እያ። ካብቲ ከባቢ ከም ዘለና ግን ትፈልጥ እያ። ስለምንታይ ለይትን ቀትርን ኣብኡ ከላ እቲ ምስቲ ስርዓትና ምስቲ ቀበሌ፣ ንባዕሎም እቶም ስድራይ እውን ዝረኸብዎም ሰባት ኣለዉ። So she knows ካብቲ ከባቢ ከም ዘለና። ግን ስጋብ ክንደይ ርሒቕና ከም ዘለና፣ ልክዕ ሰራየ ከም ዘለና ግን ኣይትፈልጥን ነይራ። እቲ ኦፐሬሽን ከ ተዓዊቱ ዶ ትሰደድኩማ? እወ፣ ብመጠኑ ተዓዊቱ፣ ግን ነዊሕ ዶኩመንታት እዩ ነይሩ። ብዙሕ ግዜ ከዓ ክትጽንዖ ዘለካ፣ ተጻሒፋ ከዓ ገሊኡ ብኮድ እዩ ዝጸሓፍ። ስለዚ ከምቱ ዝድለ ኣይነበረን፣ ግን ክትምለስ እዩ ነይሩ። እቲ ወዲ ሰብ እውን ኩሉ ሻዕ መዓልታዊ ዝኾነ ነገር ከውጽኦ ይኽእልን ነይሩ። እንተኣሽሙ እንዳገበርካ እንዳጸበኻ ገለ ነይሩ። ዝኾነ ግን ክትምለስ እዩ እቲ መደባት ነይሩ። ዳሕራይ ግን ኣነ ምስ መጻኹ ግን ፈጺምካ ክትምለስ ከም ዘይብላ፣ እቲ ጉዳይ ከዓ ጠጠው ክብል ከም ዘለዎ ተሰማሚዕና ማለት እዩ። ስለዚ ናብ ብጽሕና ሰጊራ፣ ሰምዓሰም ገይራ፣ ኣብ በጺሐና ሓማሴን ከዓ በጺሓ ማለት እዩ። በዓል ሕድራይ፣ በዓል ኣለም ከዓ በጺሓ ማለት እዩ። ስለዚ እዚ ኮይኑ ኣነ እቲ ብድሕሪኣ ዝግበር ወዳዲ እየ። እታ ጋንታ መጺኣ ከም ዝመጸት፣ ኣብ ሃዘሞ መጺኣ ከኣ ኣነ፣ ህዝባዊ ግንባር ፈሊጦም ወያነ ድዮም መጺኦም ብጣዕሚ ሕማቕ ውግኣት ኣካይዳ፣ ብወገን ትግራይ ኣቢላ፣ ብራማ ኣቢላ፣ ተዃሊላ ተመሊሳ ሰምዓሰም ከይዳ። ግን ኣብኡ መጺኣ ነይራ ተኹሲ ነይሩ ምስ ሰማዕኩ ኣነ ካብቲ ላዕሊ ሽመጃና ንሃዘሞ ወሪደ ክረኽባ ኢለ ክፈልጥ ኢለ ምስ ወረድኩ፣ ኣብ ሰምዓሰም፣ ኣብ በሸማዓቲ ዝበሃል ዓዲ ምስ ወረድኩ፣ ኣጋጣሚ ሰለስተ ተጋደልቲ ናይ ህዝባዊ ግንባር ኣብ መንገዲ ጎፍ ይብሉኒ ማለት እዩ። ሕጂ ኩሉ ክዳውንተይ ገባር እዩ። ከም ኣጋጣሚ ግን ናይ ቀበሌ ወረቐት ነይሩኒ፣ ናይ መስሓል ዝበሃል ዓዲ ቀበሌ ዘውጻእክዎ ነይሩ። እቲ ዓዲ ከዓ ብድንቢ ስለ ዝፈልጦ፣ እቲ ቀበሌ፣ እቲ ሽም ናይቲ ሰብ እውን ኣጋጣሚ ኮይኑ ስለ ዝፈልጦ፣ ብናቱ ስም ስእሊ ዘለዎ ናተይ ኮይኑ ኣይዲ ካርድ ዘውጻእክዎ ገለ ነይሩ ቀበሌ። ሕጂ ንሱ ሒዘ እንዳኸድኩ ከለኹ እተን ክልተ ሽጉጥ ኣብ ጁባይ ኣለዋ። ኣብ ጁባይ እየን፣ ኣብቲ ጁባይ እየን ላዕሊ እየን። እታ ሳንጣ ግን ከምዚ ቅጫ መስል ዝገበሩ ኩላ ናብ ስድራ ቤት ገለ ገለ ምሕታት ይኸድ ከም ዘለኹ መሲለ ዝኸድ ነይረ ማለት እዩ። ክንቀሳቐስ ከለኹ ለይትን ቀትሪ እውን ከምኡ እየ ዝገብር ነይረ። ሰለስተ ተጋደልቲ መገዲ ጸኒሖም ይሕዙኒ ማለት እዩ። ይሕዙኒ፣ ካበይ መጺኻ ይብሉኒ፣ ካብ መስሓል። ናበይ ትኸድ ዘለኻ ይብሎም፣ ንተኺሎ። እንታይ ኣለካ? ሕጂ ከም ኣጋጣሚ ኣብኡ ከዓ ዘመደይ ሰበይቲ ነይራ፣ ፈልጣ ስለ ዝነበርኩ ሽማን ሰብኣያን፣ ከምዚ መሰለ ገዛ፣ ከምዚ መሰለ ገዛ ይኸድ ኣለኹ፣ ዘመደይ እያ፣ ጓል ሓትነይ እያ፣ ናብኣ ክበጽሕ ይኸድ ኣለኹ ገለ ይብሎም። ቀበሌ እንድዩ መስሓል ይብሉኒ። ወ ወረቐትካ ክለካ፣ ወ ወረቐተይ የርእዮም፣ የንብብዎ ገመለ። እሞ መስሓል እንታይ ትፈልጥ? መን ትፈልጥ? ገመለ ገለ ይብለኒ። ካልዳ ኣቦ ወንበር ናይቲ ዓዲ ከምዚ መሰለ እዩ፣ ሊቀመንበር ከምዚ፣ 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 ከምዚ ገለ ይነግሮ። በል ንዓናይ ኢሉ ካብቲ መንገዲ ናብቲ ዓዲ ሒዞም ክኣትዉ፣ ናብቲ ዓዲ እዮም ዝኣትዉ ነይሮም፣ ሒዞም ይኣትዉ ማለት እዩ። ሕጂ ዘለኒ ምርጫ እንታይ እዩ? እቶም ክልተ ብረት ኣለዎም፣ እቲ ሓደ ብረት የብሉን። ብተኻእለ መጠን እንድሕር ደኣ ካብዚ ቀጻሊ ክሕዙኒ ኮይኖም፣ በቃ ንክልቲኦም ቀልጢፈ ክሃርሞም ኣለኒ። እዚኣ እታ ምርጫ ዘላትኒ። ግን መጀመርያ ግን ፖላይት ኮይነ ክዛረቦም ፈቲነ፣ ደሓር ናብቲ ሓደ ገዛ ጫፍ ሒዞም ኮይኖም፣ ኣብቲ ደገ ኮይኑ እቶም ክልተ ኣትዮም ንውሽጢ፣ ንሱ እቲ ወዲ ማለት ናቶም ሓላፊ ጉጅለ እዩ ማለት እዩ። የዛረበ፣ I think እንተ ወዲ ሸቃ፣ እንተ ወዲ ገለ ዝበሃል ብሳጉ ዝጽውዕዎ ነይሮም። ወዲ ባሻይ ወይ ወዲ ሸቃ እዩ ዝበሃል። ይብለኒ፣ በል ሽምካ ሃባ፣ ገመለ ጽሒፉ፣ ወረቐት ገለ ጽሒፉ፣ ጸሓሒፉ፣ በል ስማዕ ኢለኒ። ንስኻ ጀብሃ ክትስዕብ ኢኻ ትኸድ ዘለኻ፣ ገለ መለ ገለ፣ ገለ ኢሉኒ። ደሓር፣ ጀብሃ ደኣ ኣበይ ኣላ? የላ እንደ ይበልኩማ እንዳ ጀብሃ ደኣ፣ ናና ከም ዝሓበረና ከም ዘየላ እዩ። ስለዚ ጀብሃ ደኣ ኣበይ ኣላ ኢለ ክስዕባ ገመለ። ኖ፣ ኣለካ ዶ ወድኻ ተጋዳላይ? የብለይን። ጓልካ ተጋዳሊት ኣለካ ዶ? የብልካን። ኦኬ፣ ንመይ ጸሓሒፉ፣ በል ክንከታተለካ ኢና ኢሉ ሽመይ ጸሓሒፉ፣ ደሓን በል ክንከታተለካ ኢና፣ ስለዚ ዋላ ኣብታ መስሓል መጺና ኩነታትካ ንፈልጥ ኢና ገለ ገለ ይብለኒ። ክረኽበካ ኢና ከኣ ጸዊዕና ክንጽውዐካ ከኣ ኢና፣ ካብኣ ክነውጽአካ ኢና ከኣ ገለ መለ። እንተለኢኽናልካ ክትመጽእ ኣለካ ገለ ኢሉኒ፣ ሕራይ ይብሎ። ይኸይድ፣ ንሳቶም ኣብኣ ገድፎም። ሕጂ ጉዕዞይ ንሃዘሞ ታሕቲ ምውራድ ነይሩ፣ ግን ተጠውየ ሕጂ በረኻ ስለ ዝኾነ፣ ሽንጭርታት ስለ ዝኾነ፣ ተጠውየ ተመሊሰ እንደገና ንሽመጀና ይምለስ ማለት እዩ። ተመሊሰ፣ እቲ ብድሕሪኡ እቲ ዝነበረ ካሊእ ዶኩመንታት ይኹን ኣቃጺለ፣ ድርበ ደርብየ፣ ብድሕሪኡ ኣነ ኸዓ ይስዕብ፣ ይሰግር ማለት እዩ፣ ጨሪሰ ይሰግር። ሰምዓሰም ከኣ ይመጽእ፣ ሮሞዳን ከኣ ኣብ ሰምዓሰም ይጸንሐኒ፣ ኩሉ ሰራዊት ከኣ ኣብኡ ይጸንሐኒ ማለት እዩ። ኣብኡ ንሓማሴን ክኸድ እንዳበልኩ ከለኹ፣ ናብ ቤት ጽሕፈትና፣ ናብ በዓል ዓለም ለማ ክኸድ እንዳበልኩ ከለኹ፣ ንሓበላ፣ ኣብኡ ሓደ ሓደ ነገራት ክንዛረብ። ሕጂ ኣጋጣሚ ተብኡ ከለኹ፣ ንሮሞዳን ኮንታክት ግበረኒ ኢሉ ስለነበረ፣ ብሓደ እሙን ኣባል ናህና ገረመድሂን ገብረ ዝበሃል፣ ደብዳቤ ሰዲደሉ ነይረ፣ ኣብ ሰምዓሰም ከለዉ። ኩነታት ናይቲ ከባቢ ከመይ ከም ዘሎ፣ ናይ ጠቅላላ ከመይ ከም ዘሎ፣ ኩነታት ሓቢረ፣ ናይ ሻዕብያ ከመይ ከም ዘሎ፣ ናይ ወያነ ከመይ ከም ዘሎ፣ ብምሉእ እቲ ኢንፎርሜሽናት ከኣ ሰዲደሉ፣ ካብኡ ከኣ መልእኽቲ ሒዘለይ መጺኡ ነይሩ ሰብኣይ። እዚ እውን ኮንታክት ክገብር ነይረ ምስኦም ማለት እዩ። ኤኒወይ፣ ሰጊረ ሕጂ ምስ መጻእኩ፣ ብዛዕባታት ገለ ምስ ሮሞዳን ክንዛረብ፣ ሓደ ክልተ መዓልቲ ገርና፣ ኣብኡ ከለና ሽዑ፣ ብምሉእ ሓይሉ ወያነን ህዝባዊ ግንባርን ከኣ ናብቲ ቦታታት ሰምዓሰምን ጽልማን ሰጊሮም ውግእ ይግበር። ውግእ ይግበር፣ ብምሉኡ ሰራዊት ከኣ ካብኡ እንሳሒቡ ክወነብሩ ዝበሃል ንቆላ ናይ ሰራዊት ገይሩ ይወርድ። ክወነብሩ ዝበሃል ቤት ጽሕፈት ነይሩ ናይቲ ምምሕዳር ናይ ከበሳ፣ በዓል ነጸላ ዝነብርዎ ብምሉኡ ንሱ እውን ይወርድ። ኣብ ክወነብሩ ምስኦም ወሪደ። እሞ፣ እሂ ደኣ ኢልኩም፣ በቃ፣ እንስሓብ እዩ ሕጂ ክንወርድ ኣለና። ምኽንያቱ ስንቂ የለን፣ ጥይት የለን፣ ሓይልታት ከኣ ካሊእ ክመጸና ኣይክእልን ሰራዊት። ስለዚ ንስሓብ ተባሂሉ ውረዱ ስለ ተባህለ ከኣ ንወርድ ኣለና ገለ ይብሉ ማለት እዩ። በቃ እምበኣር ኣነ ብጾትና ኣብ ሓበላ ኣለዉ፣ ብጸይተይ እውን ኣብኡ ኣላ፣ ኩነታት ከይፈለጥኩ ኣይወርድን እየ ኣነ ይብሎም። እምቧ በይንኻ ደኣ ሕጂ ናበይ ክኸይድ? ኖ፣ በይነይ ሓመሴን ክኸይድ እየ። ሮሞዳን ኣይትኸይድን ኢኻ ይብለኒ። እሞ ጦፍ ክንበካ ገለ መለሰ ተጋደልቲ ገለ ይብለኒ። ኖ፣ ኖ። ዋላ ሓደ ተጋዳላይ ኣየድልየንን እዩ፣ ኣነ በይነይ ክኸይድ እየ ይብሎም። ስጋብ ሕጂ፣ እታ ሓንቲ ሽጉጥ፣ እታ ኣርባዕተ ጥይት ዝነበራ ገዲፈያ እየ ነይረ። እታ ትሽዓተ ጥይት ዝነበራ ሓንቲ ሽጉጥ ጥራሕ ሒዘ ኣለኹ። ከም ዘላትኒ እውን ኣይፈልጥን እዩ ሮሞዳን እዛ ሽጉጥ ከም ዘለኒ። ግን ተጋደልቲ ክህበኒ ፈቲኑ ማለት እዩ። ኣይደልን ኢለዮ። በይነይ ብሻምብቆ ገይረ ሓበላ ይኣቱ ማለት እዩ። ኣብ ሓበላ ምስ ኣተኹ ኣብዚ ሰዓት እዚ ንገነት መርዒኻ ዲኻ ዘለኻ? የስ፣ የስ፣ ኦኬ። የስ። ኣራይ። ስለዚ ሓበላ ምስ ኣተኹ ቤት ጽሕፈትና ብምልኦም ተዓጢቖም ኣቑሑቶም ገፍገፍ እንዳበሉ ክወርዱ ተበጊሶም ይጸንሑኒ ማለት እዩ። በዓል ኣለም፣ በዓል ኣሉላ፣ በዓል ሕድራይ ይረኽቦም፣ ኩነታተይ ይሓትኒ፣ ይገልጸሎም። ምምጻኢ እውን ብጣዕሚ ይግረሙ። ብዝኾነ ግን እምበኣር ሕጂ ንወርድ ኣለና፣ ንብገስ ኣለና። ስለዚ ሓደ እምበኣር ክንወርድ ኢና ሕጂ። ናበይ ተበልዎም? ንማይ ኣልቦዶ፣ ማይ ወሰን ዝበሃል ታሕቲ ባርካ ወገን ማለት እዩ። ናብኡ ውረዱ ኢሎምናዮም። ምምሕዳር 8 ሓማሰን ብምሉኡ መሊሻን ሰራዊትን ኩሉ ናብኡ ይወርድ ኣሎ። ስለዚ ክንብገስ ኢና ይብሉኒ። ገነት ከበላ ኢለ። ገነት ኣብ ሕክምና ናይ መቐርካ ዝነበረ ቦታ ኣብኡ እያ ነይራ። ንሳ ግን ወሪዳ ኣብ ባርካ ከይደ። ስለምንታይ ኩሉ ሰራዊታት ዝነበረ፣ ኩሉ ክፍልታት ዝነበረ ብኡ ሕክምና ዝነበረ ብምሉእ ንባርካ ወሪዱ እዩ። መኻይን እንዳመጻ ብዓሻ ጎልጎል ወሲደናኦም እየን ከይደን ይብሉኒ ማለት እዩ። ኣበይ ከ ነይራ? ኣብቲ በረኻ ናይ መቐርካ ሓደ ንእሽቶ ዓዲ ቁሸት ኣላ። ኣብ ከምኡ ዝመሰለ ቦታ እያ ነይራ ይብሉኒ ኣለዉ። እምበኣር ኣነ ሕጂ ኣብኡ ካይበጻሕኩ ኣይከድን ይብሎም ማለት እዩ። እምቧ ንብረካ እኮ የላን ከይደ እያ። ስለዚ ኩሉ ነበረ ሰራዊት ክፍልታት ከይዱ እዩ። ስቕ ኢልካ ንዓና ኣይተበገስ ሰራ ይብለኒ ማለት እዩ። ኖ፣ ኖ፣ ኣይከድን እየ። ስለዚ ንስኻትኩም ተበገሱ ኪዱ፣ ኣነ ግን ብእግሪ ክሓልፍ እየ። ብእግሪ ከርክበኩም እየ፣ ደሃይ ፈሊጠ ከርክበኩም እየ ይብሎ ማለት እዩ። ክኸድ ከለኹ እታ ሽጉጥ ከም ዘላትኒ ኣይፈልጡን እዮም። ይብለኒ እምበር፣ እምበኣር እታ ሽጉጥ እዚኣ ሓንቲ ተመልኣ ይብለኒ። ኣጋጣሚ ድሓር ከም ዝፈልጥዎ እኳ ጸጋይ ዮሃንስ ዝሕዛ ነበረ ሽጉጥ እያ፣ ኮርት 45፣ ቆርበት ናይ ቆርበት ሰፈር ኣለዋ፣ ዓባይ ሽጉጥ እያ፣ ጠያይቲ እውን ብዙሕ ነይርዋ። በቃ ንሳ ሒዘ ይኸይድ ማለት እዩ። ኣብ ጁባይ ከዓ እታ ንእሽተይ ሽጉጥ ከዓ ኣላ ማለት እዩ። ይወርድ ይኸይድ። ኣብቲ ቦታ ምስ ከድኩ ኣጋጣሚ እቲ ካሊእ ኣብኡ ነበረ፣ ኣብታ ሕክምና ዝነበረ ሰራዊት ብምሉኡ ወጂሆሞ ጸኒሖምኒ። እቲ ሓኪም ነበረ ኣብኣ ከኣነ ወዲ የማነ ዝብልዎ ሰመረ የማነ ዝበሃል ሓኪም ነይሩ። ንሱ ከኣ እቲ ሰራዊት ኩሉ ምስ ተጠርነፈ ካብቲ ሕክምና ወጺኦም ናብቲ ክፍልታት ዝነበረ ሰራዊት ወሲዶሞ እዮም እቲ ሓኪም። ኣብኣ ግን ሰለስተ ሰብ ብረትን ሓሙሽተ እዮም ሽዱሽተ ከኣ ሕሙማትን ጥራሕ ኣብኣ ጸኒሖም፣ ክንመጸኩም ኢና፣ ክንሕብረኩም ኢና ዝኾነ መልእኽቲ ገለ ኢልዎም ምስ ከደ ወዲ የማነ ኣይተመልሰን። ዝኾነ ነገር ከኣ ኣይፈልጡን እዮም። ሰራዊት ተሳሒቡ ከሎ ከኣ ኣይፈልጡን እዮም። ከም ኣጋጣሚ ምናልባት ሰማዕቲ ዝገርመኩም እዩ። ገነት ብጸተይ ኣብዚ እዋን እዚ ሓሪሳ ናይ ሰሙን ህጻን ቆልዓ ጓለይ ሰምሃር ወሊዳ ኣላ። እታ ሓንቲ ከኣነ ሰመረ ወዲ የማነ ናይቲ ሕክምና ሓላፊ ዝነበረ ዝብለኩም ዘለኹ ከኣነ ብጾይቲ እያ፣ ተመስገን ሽማ፣ ማንታ ቆልዓ ጥንስቲ እያ። ንኽትሓርስ ከኣ ናይ 10 መዓልቲ ከባብታት ተሪፍዋ ኣሎ። ክልተ ሕሙማት ብርትዕ ዝበለ ሕማም ዝነበሮም እዮም ነይሮም። እቶም ክልተ ድዮም ሰለስተ ከኣ ሓንቲ ጓልን ክልተ ወድን እዮም ከኣ ዋርድያ ናይቲ ሕክምና ኮይኖም ዝጸንሑ ሰብ ብረት ተጋደልቲ እዮም ማለት እዩ። ስለዚ እምበኣር እዚ ኩሉ ምስ ረኣኹ ኣነ ሰንቢደ፣ እምበኣር ሕጂ ምርጫ ዘለኒ እንታይ እዩ? ብዝኾነ መልክዕ ሒዘን ክወርድ ኣለኒ ንዒን ዝበሃል፣ ካብኡ ከኣ ናብቲ ዓሻ ጎልጎል መካይን ክመጻ ከለዋ ክባርካ ብኡ መሰረት ከኣ ንባርካ ሒዘን ክኸይድ ይምድብ ማለት እዩ። ስለዚ ከምቲ ኣቐዲሞም ዝበሉኻ ንብጸይትኻ ከይደ እያ ዝበሉኻ ሲ ሓቂ ኣይኮነን፣ ንስኻ ናብኡ ረኺብካያ ምስ ተመለስካ ማለት እዩ። ፍጹም። ኣነ ከኣ ኣይኣመንኩን፣ ስለ ዘይኣመንኩ ከኣ ናብኡ ከይደ፣ ብገረ ከይደ። ምኽንያቱ እቲ ኩነታት ይርደአኒ ኣሎ። እንተኾይኑ እውን ኣረጋጊጸ ክወርድ ከደ ኣለኒ ኢለ ከይደ፣ ስለ ዝተጠራጠርኩ ከኣ ናብኡ ከይደ። ኦኬ። ብዝኾነ ግን ሒዘየን ክወርድ ፈቲነ፣ ስጋብ ዒን ወሪድና ማለት እዩ። ኣብ ዒን ምስ በጻሕና፣ ምንኬል ዝበሃል ሕጂ ኣብዚ ኦክላንድ ገለ ከባቢ ኣሎ፣ ናይ ሕብረተሰባዊ ዝነበረ፣ ናይ ሓገዝን ስንቅን ገለታት ገለ ዝነበረ እዩ። ኣጋጣሚ ብኡ ዝነበረ ናይ ሕብረተሰባዊ ናይ ሓገዝ ረድኤት ክዳውንቲ ይኹን ገለ ነገራት ስንቅታት ዝመሰላይ ዝነበረ ስለ ዝነበረ፣ መሊሻ ገሩ ንኡታት ክሓብእን ከቃጽልን ገለ ገለ ውዒሉ፣ ኣብታ ዒን ይመጸኒ ማለት እዩ። ናብ ዒን ክወርዳ ከለዋ ግን፣ ካን ኢማጂን፣ ክልተ ማንታ ጥንሲ ዝሓዘት 10 መዓልቲ ተረፋ ክትሓርስ፣ 7 መዓልቲ ቢላ ዝገበረት ሓራስ ብእግረን ክኸዳ ኣይክእላን እየን። ብቃሬዛ ገርና ኢና ሒዝናየን ወሪድና ማለት እዩ። ስለዚ ገባር ገለ ገርና ብቃሬዛ ሒዝናየን ከድና ማለት እዩ። ሕጂ ኣብ ወንበር እየን ኮፍ ዝብላ ማለት እዩ። ኣብ ወንበር ኮፍ ኢለን ብቃሬዛ ሒዝናየን ንወርድ ማለት እዩ። ስለዚ ወሪድና ግን ኤኒወይ፣ እቲ ክሕጽሮ እቲ ነገር ምንክኤል ምስ ረኸብክዎ፣ ከምዚ ኢሉ መጺና፣ ከምዚ ኢልና መካይን ዝኸዳሉ ቦታ ንዓሻ ጎልጎል ሒዘን ባርካ ክኸይድ እየ ኢልኮ፣ እንኳዕ ጸሊልካ ድኻ። ብዙ ገሮም መጺኦም፣ ሓጋዝ ገሮም ሒዞም መጺኦም፣ እዚ ትሪኦ ኣለኻ ጎቦ፣ ኣብዚ እንድዮም መጺኦም ዘለዉ ህዝባዊ ግንባር። ስለዚ መካይን ካብ ምምላስ ካብ ዝተረፈ ከኣ ሰለስተ መዓልቲ ገይረ ኣሎ። መጨረሻ በዓል ነጸላብ ክኸዱ ከለዉ መንእሰያት ሒዞም፣ ሽዑ ንመጀላስ ከይዶም፣ ስለዚ ፈጺምካ መንገዲ ተዓጽዩ፣ ተኽረረት ኩሉ ተዓጽዩ፣ መንገዲ ዝበሃል የለን። ስለዚ ፈጺምካ ከምዚ ከይትሓስብ ይብለኒ ማለት እዩ። ወል፣ ሕጂ ምርጫ የለን። ስለዚ ኣነ እንታይ ሕጂ መሪፀ፣ ካሊእ ምርጫ የለን፣ ክምለሳ ኣለወን። ኣብቲ ናህና ስርዓት ዘለዎ ኣብ ቀበሌታት ክዕቆባ ኣለወን። ክሳብ ዝኾነ ይኹን ንሕና ብዛዕባ እንዳሃይ ንፈልጠሉ፣ ኣነ ዝያዳ ዝከታተለሉ ነገር ክገብረለን ኢለ ቀልጢፈ ዝኾነ ውሳኔ ይገብር። ስለዚ በጋብሎም እቶም ሰኪሙና መፂኦም ዝነበሩ፣ ሰኪሞም መፂኦም ነበሩ ገባር፣ ኣብኡ እንዳ ስዋ ነይሩ፣ እንዳ ሻሂ ገለ ነይሩ፣ ገንዘብ ከፊለሎም፣ በሊዖም ሰትዮም ጠጊቦም፣ ብዙሓት ነገር ተሓብሩ ንኹም ኢለዮም። ክንምለስ ኢና ሕጂ ናብታ ዝመፀናያ፣ ስለዚ እዚኣ ተሓጋገዙኒ። ስለዚ ካብኣ እንድሓር ግን ድሓን ባዕለይ ኣለኹ ይብሎም ማለት እዩ። ኖ፣ ፀገም የለን ኢሎም፣ ንሳቶም እውን ተዳሊና ተመሊስና። ተመሊሰ ግን ኣብታ ዓዲ ዝነበራ ሰበይቲ ብቐረባ ዝፈልጦ እኒ እቲ ሰመረ ሓኪም ኣብኣ ስለ ዝነበረ፣ ንአን ይረኸበን እሞ የማኽረን፣ ናብታ ዓዲ ናብኣ ከዓ ናብታ ቁሸት ከዓ ኣይተመለስና፣ ናብ ካሊእ ቁሸት ኢና ከይድና፣ ኣብ ጥቓ ነበረት ሓንቲ ከባቢ። ንአን ግን ከይደ ፀዊዐ ይረኸበን፣ ሓንቲ ነገር ክተሓባበረኒ እኽእል ይብለን ማለት እዩ። እምበር ናብ ቀበሌ ናብ ከምዚ መሰለ ቦታ ሒዝክናአን ክትከዳ እኽእል ክልቲአን። ቀስ ኣቢልክን ክነሳሪኽን ሎሚ ለይቲ። ድሓር፣ ካብኡ ንድሓር ግን ናበይ ናበይ ከም ዝኸዳ ኣነ ክሕብረን እየ። ንስኽን ግን ኣስመራ ትኸዳ። ኣስመራ ከይድክን፣ እዛ ወረቐት እዚኣ ንእሽቶ ወረቐት ሒዝክን ትኸዳ እሞ፣ እዚኣ ሓንቲ ነገር ክትሓጋዛዘኒ ይልምነክን ኣለኹ ብለን። እተን ሰበይቲ ከዓ ኖ ፕሮብለም ኢላኒ፣ ዋላ ሓንቲ ፀገም የለን። ስለምንታይ ብፍላይ ንተመስገን ኣብኡ ስለ ዝነበረ ተመዲባ ነዊሕ ዓመታት ይፈልጣ እየን። ኖ፣ ኣነ ነዚአን ዝኾነ ይኹን ነገር ክገብር የብላኒ። ስለዚ ወይ ቀስ ኣቢለን ናብ እቲ ቀበሌ ቦታ ክምለሳ ከም ዘለወን ንገብር፣ ኣበየናይ ኣበየናይ ዓዲ ክፀንሓ ከም ዘለወን ንዘራረብ። ንሰን ግን ኣስመራ ከይደን እታ ወረቐት ከብፅሓ ከም ዘለወን። እዛ ወረቐት እዚኣ ምናልባት እቲ ቀበሌ እንድሕር ዳ ግዜ ወሲዱ፣ ከተማ ክኣትዋ ኣለወን፣ ካሊእ ምርጫ የለን፣ ኢደን ክህባ ኣለወን ናብ ፀላኢ። ብፍላይ ገነት ግን ናይ ከተማ እንድሕር ነይራ ኮይና ተፈሊጦም ብዙሕ ፀገማት ክመፅእ ስለ ዝኽእል፣ ከምኡ ከም ዘይነበረ ንክልቲአን ይመኽረን ማለት እዩ። ብደንቢ ከዓ ይነግረን እየ፣ ናብቲ ቀበሌ ክምለሳ ከም ምዃነን፣ ናብ ስድረአን ከዓ ኮንታክት ክገብራ ከም ዘለወን፣ እንድሕር ደኣ መዓልታት ደንጉዩ ማለት እዩ፣ ኣነ ክመፀን እንተዘይክኢሉ ተኽኢለ፣ ነፍሰን ከዓ ኣብዚ ደረጃ እዚ ከዕቑባ ከም ዘለወን ግን፣ እንታይ ሓደ ምኽሪ እዩ ዝብለን፣ ንሕሰን ተገባር ነይረን፣ ንሱዳን ክኸዳ ኣብ መገዲ ከም ዝተታሕዛ፣ ሒዞም ከዓ ተጋደልቲ ተጋሲሶም ከም ዝጠነሳ ክዛረባ ከም ዘለወን ንገብር ማለት እዩ። ስለዚ እቲ ታሪኽ ብከምዚ ደረጃ ክኾን ከም ዘለዎ ንዛረብ፣ ምስ ክልቲአን ንሰማማዕ፣ ብዙይ ከዓ ንሰማማዕ። ስለዚ ክምለሳ ከም ዘለወን ንገብር፣ ናብቲ ቀበሌ ከዳ። ኣነ ከዓ ንሓደ ሻለቃ ናይ ፖሊስ ገለ ዝነበረ፣ ምናልባት ሻለቃ ስለ መዓርጉ፣ ዘመደይ ይብፅሐኒ እዩ። ብቀረባ ግዜ ኮንታክት ክገብሮ ጀሚረ ነይረ፣ ብወገን ሰንዓፈ ኣቢለ፣ ብስድራ ቤት ኣቢለ፣ ከም ኣጋጣሚ ኮይኑ እዛ ዕድል እዚኣ ክጥቀመላ ኣለኒ ኢለ ደብዳቤ ሰደሉ። ብዝኾነ መልክዕ ናይ ገነት ኩነታት ከም ገባር፣ ከም ተጋደልቲ ዘጥነስዋ እምበር፣ ከም ፈዳይን ኣባል ከም ዘይነበረት ክኾን ከም ዘለዎ፣ እዚኣ ኣብ ዝከልካ ክትቃለስ ከም ዘለካ ገለ ኢለ እዚኣ ሓንቲ ነገር ይሕብሮ ማለት እዩ። ከም ዝበልክዎ እውን ገይሩ፣ ግን ብካሊእ ደረጃ ከዓ ኣብኡ ቀንየን ኣብቲ ቀበሌታት ክኾን ከም ዘይከኣለ ናብ ዓዲ ቢደል ኢደን ስለ ዝሃባ፣ ዓዲ ቢደል ከዓ ነጥሪ ሰራዊት ተቐቢሎም ከዓ ኣስመራ ኣትዮመን። ምስ ኣተዋ ግን ከምታ ዝበልክዋ፣ ንቕሓት እዩ ዝወሃበካ። ኣብቲ ናይ ዝኣተዉ ተጋደልቲ ወዲ ገባ ዝበሃል ኣብኡ ንቕሓት ወሲድካ ስንቅኻ ኮቦርታኻ ገለ እዩ ዝወሃበካ። 2 ወርሒ ዝኾነ ገለ ንቕሓት ትወስድ። ከም ኣጋጣሚ ኮይኑ ተመስገን ትሓርስ ቀሪባ ስለ ዝነበረት፣ ስጋዕ ትሓርስ ተጸቢዮማ፣ ምስ ሓረሰት ግን ንቕሓታ ወሲዳ ማለት እዩ። ገነት፣ ከምቲ ዝበልክዎ፣ እቲ ሰብ ኣብኡ ከላ ንቕሓት ከም ዝወሰደት፣ ጥቅማ ከም ዝወሰደት፣ ኣብ ገዝኣ ከላ ከይወፀት ከላ ኮቦርታኣን ሓሪጫን ገለ ሂቦም፣ ናብቲ ኣይከደ። ስለምንታይ ኣብኡ ወዲ ገባ ብዙሓት ስለ ዘለዉ ከዓ ፈልጥዋ ዝኽእሉ ስለ ዝህሉ፣ ከም ዘይትኸይድ ኮይኑ ማለት እዩ። ኣብዚ ክብል ከለኹ ግን ብዘይካ እቲ ኣነ ክተሓባበር ዝሓበርክዎ ፖሊስ፣ ሓፍታ ሳባ ኣስመራ ስለ ዝነበረት ቀልጢፋ እትፈልጦም ሰባት ናይ ፖሊስ ዝነበሩን ካልኦት ሰባትን ገይራ ከዓኒ ብዙሕ ተጓይያ፣ ኣብ ገዛኣ ክትጸንሕ ከም ዘለዋን ድኻም ከም ዘለዋን ብዝብል ምኽንያት ገበለ ብዙሕ ጽዒራ፣ ብዙሕ ነገራት ገይራ፣ ብቲ ይኹን ብቲ ይኹን ግን ናብቲ ምግላጽ ከም ዘይከደት፣ ናብቲ ንቕሓት ከም ዘይከደት፣ ኣብ ገዛኣ ከላ ግን ወረቐታ ናይ ወዲ ገባ ዝብል ወረቐት ሒዛ ጸኒሓ ማለት እዩ። ስለዚ ከምዚ ኮይኑ ኣስመራ ይኣትዋ፣ ኣነ ግን ቀጥታ ክንወርድ ከለና፣ እቲ ለይቲ ንአነ ፋኒ ክኸድ ከለኹ፣ በይነ እየ ዝኸድ ዘለኹ፣ መገዲ ከዓ ናበይ ከም ዝኸድ ኣይፈልጥን፣ ግን እቲ ማይ ኣልባዲ ማይ ወሰን ዝብልዎ ኩሎም ናይ ሸሞንተ ናይ ሓማሴን ሰራዊት ናህና ተኣከብሉ፣ ንሰብኡ ዝነበረ መኽዘን ሓዊ ኣእትዮምሉ ነይሮም። እሱ ቃጸል ስለ ዝነበረ፣ ናብኡ ደረጃ ከም ዝኸዱ ከዓ ፈሊጠ ነበርኩ፣ ናብኡ ስዒበ ማለት እዩ። ኣብኡ ምስ ከድኩ እውን እንደገና ተበጊሶም ጸኒሖምኒ፣ መሊሻ ግን ረኺበ። መሊሻ ከይዶም እዮም፣ ብዚኣ ገሮም፣ ብዚኣ ገሮም ከይዶም፣ እዛ መንገዲ እዚኣ ገርካ ተኸይድካ። ለይቲ እዩ እዚ፣ ሕጂ ወላ ሓንቲ ጸልማት እዩ። እጋ ይብሎም እቶም መሊሻ፣ ነቶም ክልተ መሊሻ በሉ፣ እታ መንገዲ፣ ኣርእዩኒ ካብዚኣ እሞ ቁሩብ ትሕዝኑ እሞ ደሓን ንሳ ሒዘ ክኸይድ እየ ገለ ይብሎም ማለት እዩ። የርእዩኒ። እታ መንገዲ ሒዘ ምስ ከድኩ፣ ናይ ሰዓትን ፈረቓን ኣቢለ ምስ ከድኩ፣ ብመንገዲ በቲ ቅድሚኦም እንደገና ሻዕብያ ሓሊፋ ኣላ ዝብል ሓበሬታ ካብ መሊሻ ስለ ዝረኸቡ፣ እቲ ሰራዊት ኮፍ ኢሉ ጸኒሑኒ ኣብ መንገዲ። ጸኒሑኒ፣ ሓደ ረኪበዮም፣ ኩሎም ብጾትና ይኹን ካልኦት ኩሉ ሰራዊት ናይ ሓማሴን ዝነበረ ረኺበዮም። ሕጂ ኩሎም ሰንቢዶም። ኤኒወይ፣ ድሓር እንታይ ይገብሩ? መገዲ ተተሓዘ ናብ ማይ ኮሖ ዝበሃል በረኻ ንደምበላስ ዘብል ናብኡ ወፂና ክንውዕል ኣለና ገለ ኢሎም ናብኡ ወፂኻ ይውዓል ኣብኡ ውዕል። ድሓር ንግሆ ሽምለይቲ እዩ ነይሩ ሽዑ። ንግሆ ግን ኩሎም እቶም ብጾትና መፂኦም ይሓቱኒ ብዛዕባ ናይ ገነት ኩነታት ይሓቱኒ። ኣነ ከዓ ዋላ ሓንቲ ፈለጥኩዎ ነገር የብሎም እብሎ ማለት እዩ። ብጻይ ኣሉላ ብቐዳማይ ደዊሉ ነይሩ፣ ኣብዚ ሾው። ብሓቂ ዝገርም እዩ። ናይ ሰብኣዊ ርህራሄ ዘለዎ ሰብ ኣብ ዓለም፣ ኣብ ዓለም ዝረኣኽዎ ሰብ ንኣሉላ እዩ። ብጣዕሚ እዩ ተገዲሱ ሓይትኒ። ኤኒወይ፣ ኣሉላ ፍሬዝጊ እዩ እዚ። ብዙሕ ዕሊልና፣ ማለተይ ብጻይ እዩ። ከም ሓላፊ እውን ሓላፊ ናይቲ ቤት ጽሕፈት ኣስመራን ከባቢያን እዩ ነይሩ ኣብቲ እዋን እቲ። ኣብቲ ስውእ፣ ዘኢየሱስ ዝበሃል ካድረ ስኩል እውን ኣብኡ እውን መምህር ነይሩ፣ ኣብኡ እውን መምህረይ ነይሩ። ግን ካብ ብጻይ ንላዕሊ ግን ኣብ ሓቂ ኦኬ። ናይ ሰብኣዊ ርህራሄ ዘለዎ ሰብ እዩ። ብዙሕ ሓይትኒ፣ ብዙሕ ከዓ፣ ሞራል ክበኒ ፈቲኑ። ብዝኾነ ግን ኣብቲ ብሓፂር ክሕፅሮ ኣብቲ ማይ ኮሖ ዝበሃል ምስ ወዓልና ምምሕዳር ናይ ሸሞንተ ናይ ሓማሴን እቶም ሓለፍቲ ኣኸባ ይገብሩ። እንታይ ክግበር ከም ዘለዎ ካብ ሕጂ ምውሳን ማለት እዩ። ኣኸባ ይገብሩ። መሊሻ ኣለዉ ምሳና፣ ስርዓት ኣለዉ፣ ተጋደልቲ ኣለዉ፣ ኣኸባ ይገብሩ። ኣሉላ ናብኡ ክኸድ ከም ዘለኒ ጠቕሰኒ። ኖ፣ ኖ፣ ኣነ እንታይ ኣለኒ ናይ ሓማሴን? ኣነ ናይ ኮሎኒዛይ ተጋዳላይ እየ፣ እዛ ከተማ ኢትዮጵያ እየ፣ ምሳኻትኩም ዝረኽብ የብለይን። ኪዱ ይብሎ። ተኣኪቦም ሓደ ውሳኔ ይገብሩ። እቲ ዝኽእል ዝኸውን ክኸይዱ፣ ዘይክእል ሰብ ግን ንሕና መሻርፍን ሓገዝን ንህቦ፣ ናብ ደልዮ ይኸይድ ገመለ ገለ ኢሎም ሓደ ውሳኔ ይገብሩ። ኣኸባ ደረጃ ከዓ ይሕብሩ ማለት እዩ። ኣብኡ ወዲ ዛግራይ ዝበሃል ደራፋይ ገለ ዝነበረ ዘለዎም ካልኦት ሰባት ብጣዕሚ ይዕገርግሩ። ንሕናሲ ዘይትኽእሉ መንገድኹም ትገብሩ ይብሉና ኢሎም ብዙሕ ዘረባ ይዛረቡ። ኣነ ሽዑ ምስ ሰማዕኩ ንኣጻይ ኣሉላ ይብሎ፣ "እምቧ፣ እንታይ ኢልኩም ወሲንኩም?" ይብሎ። "እምቧ፣ ዘይኽእሉ ዝኾነ ሓገዝ ናይ ገንዘብ ክወሃቦም እሞ እንተ ብዙ ገሮም ባርካ ክኸዱ፣ እንተ ስድራ ቤቶም ክኸዱ፣ ናብ ጥዑም ክኸዱ፣ ካሊእ ግን መንገዲ ገለ ዝኸድ ግን ለይቲ ብዙ ከይድ ሓዲርና ኣብ ደንበላት ገርና መንገድና ክንቅጽል ኢና ገለ ገለ ተባሂሉ ከምኡ ተወሲኑ ይብለኒ። እምቧ፣ ናይ ብሓቂ ዘሕዝን ነገር እዩ ተሰሚዑኒ ሽዑ። ናይ ብጸይተይ ተመስገን ዘይኮነስ ናይቶም ኩሎም ተጋደልቲ ኩነታት ከዓ ብጣዕሚ እቶም ዘይኽእሉ ዝበሃሉ፣ ብጣዕሚ ግን ሕጂ ብዙሕ ክዛረበሉ ኣይደልን እየ። ብጣዕሚ ግን ሕማቕ ዝኾነ ነገራት ሰሚዐ። ጉዕዞና ግን እንደገና ንምሸቱ ንቕጽል፣ ብደንበላስ ኣቢልና ንኸይድ። ኣብ መንገዲ እናኸድና ከለና ኣነ ምስታ ጋንታ ናይ ኣስመራን ከባቢኣን ምሳይ እየ ዝኸይድ። ምስቶም ሓለፍቲ ዝበሃሉ ነገር ኣይነበርኩን። ቅድሚት እያ ትኸድ እታ ጋንታ፣ ንሳ ከዓ ኩሉ ሻዕ፣ ቅድሚት እያ ትኸድ ዘላ። ምሳኣ ይኸይድ ማለት እዩ። ስብኣለ ወዲ ባልጃ፣ ናብ ብዙሕ ንዕልል ንኸይድ። ኣብ መንገዲ ጸኒሕና ጦፍ ሽኮርን መጽዕንን ገለ ዝሓዙ ናይ ህዝባዊ ግንባር እንዳበሩ ከለዉ ንረክብ። ንኣቶም ገለ ምናልባት ንሕዞም፣ ተኹሲ ንገብረሎም፣ ካብኦም ንማረኹ፣ እቲ ንብረት ገመድ ሒዝናዮ መገዲ ንቕጽል። ባድመ ንኣቱ። ምኽንያቱ ንባርካ ክንኸይድ ሕጂ መገዲ ስለ ቅድመና ስለ ጸንሐ ሰራዊት ናይ ህዝባዊ ግንባር ናበይ ኢና ንኸድ ዘለና ሕጂ? መገዲ ቆሪጽና ክንዲ ንባርካ ምውራድ ንጋሽ ኢና ንኸድ ዘለና፣ ንትግራይ ገጽና ኢና ንኸድ ዘለና ማለት እዩ። ባድመ ንኣቱ። እቲ ጉዕዞ ከሕጽረልኩም፣ ባድመ ንኣቱ፣ ደንበላስ ገርና ዳንበ ንኣቱ። ኣብ ባድመ፣ ጦፍ ናህና ዝነበሩ፣ ኣባላት ናይቲ ቤት ጽሕፈት ናይ ባድመ ከተማ ምምሕዳር ዝነበሩ ሓደ ቁሩብ ተጋደልቲ ጸኒሑና፣ ኣብኡ ንውዕል፣ ንምሕዳርና ከዓ ንደቂ ሽላ ደቂ ዳሽም ንኸይድ፣ ሽላ ደቂ ዳሽም ንኣቱ፣ ኣብኡ ነቲ ኮምቢ ኣቐረባ እዩ። ኣብቲ ቦታ ምስ በጻሕና፣ ኣነ ንየማነ ይብሎ፣ እዚ ብጸይቱ ምስ ብጸይተይ ዘላ ማለት እዩ፣ እቲ ሓኪም፣ ሰመረ ይብሎ፣ ንዓ በል ይብሎ፣ ንስኻ እዞም ኩሎም ትፈልጦም እንዲኻ፣ እዞም፣ ዓንሰባ፣ ኣብዚ ቦታ ዝቕመጡ ብዙሓት ኣለዉ፣ ዓድታት ኣለዉ፣ ትፈልጥ ኢኻ። ስለዚ ናይታ ዓዲ ዝነበርካዮ ሕክምና ደቂ እታ ዓዲ ዝኾኑ ኣብዚ ከባቢ እዚ ኣለዉ። ንዓ ሰብ ርኸብ ካብኣቶም ገለ ይብሎ ማለት እዩ። እንታይ ኢልካ እዮም ይብለኒ። ኣይነገርኩዎን ክሳዕ ሽዑ። ዝገበርኩዎ መደብ ንሳተን ንከተማ ምእታው ፈጺሙ ኣይፈልጥን እዩ። እዚ ኩሉ ጉዕዞ ክንጓዓዝ ከለና ምሳይ ኣሎ። ሓተኒ ነይሩ፣ ንማንም ሰብ ኣይነገርኩን። ንኣለም፣ ንሕድራይ፣ ዋላ ንኣሉላ፣ ዋላ እዛ ኣሉላ ጠቢቑ ዝሓተኒ ዝነበረ ክንደይ ግዜ፣ እዚ ኩሉ ዝገበርክዎ መደብ ኣይፈልጥን እዩ። ኣይነገርክዎን። ኣበይ ከም ዘሎ ኣነ ከም ዘይፈልጥ እየ ዝፈልጥ ዘሎ። ሕጂ ነዚ፣ ኤኒወይ ግን ቀልጢፈ፣ ሰብ ኣምፀለይ ኢለ ኣብታ ጥቓ ዓዲ፣ ደቂ ሻብ ነበረ ዓዲ ነይሮም ኣብኣ ዝቕመጡ ደቂ እታ ቁሸት ኣምፅኡለይ ሰብኣይ፣ መሻርፎም ገለ ሂቦም፣ ናይ መገዶም ንሻሂኦም ንስዋኦም ዝኸውን ሰብ ገለ ሂቦም ሰብኣይ በሉ ይብሎም፣ ኣብዛ ገዛ እዚኣ ከይድኩም፣ እዛ ዓዲ እዚኣ ከይድኩም፣ ኩነታት ናታተን ፈሊጥኩም፣ ከምዚኣ ሰለሰይቲ ሓሒዝኩም፣ ብዝቐልጠፈ መዓልቲ ኣብዚኣ ትመፁኒ። ስለዚ ዋላ ሰራዊት እዚ ዝፀንሐኩም፣ ኣነ ኣብዛ ገዛ እዚኣ ክፀንሐኩም እየ። ስለዚ ትመፁ ዝብሎም፣ ሰብኣይ ከኣ ብደንቢ ንሰመረ ይፈልጥዎ ስለ ዝነበሩ፣ ወዲ እቲ ዓዲ ስለ ዝኾኑ፣ ኣብኡ ሕካይም ኮይኖም ከኣ ነዊሕ ስለ ዝገበረ ሰመረ፣ ከይዶም በጺሖም ይመጹ ማለት እዩ። ከለና በጺሖም ድሕሪ ሰለስተ መዓልቲ ይመጹ። ስለዚ መዓልቲ መጺኦም፣ ንሳተን ከይደን ኣስመራ ከም ዝኣተዋ፣ ምስ ስድራ ቤተን ከም ተራኸባ፣ ጽቡቕ ከም ዘለዋ፣ ኩሉ ሓበሬታ ሒዞምለይ ይመጹ ማለት እዩ። ድሓር ንሰመረ ይነግሮ፣ በል ስምዓያ፣ እዚኣ ኩነት እዚኣ ከምዚኣን ኮይነን ዘለዋ፣ ስለዚ ካብ ሕጂ ንድሓር ተኣሽሙ ኣይትኸውን፣ ሰላም ኣትየን ምስ ስድራኣን ኣለዋ። ስለዚ፣ ከምዚኣ ኮይና ኣላ፣ ስለዚ ምሳይ ተራኸብ፣ ዝኾነ ነገር ዘድልየካ ነገር፣ ብዝኾነ ግን እዚ ኮይኑ ኣሎ ንብሎ፣ ብዚኣ ኩነታት ፈሊጥና፣ ማለት እዩ። ስል ሕጂ እውን ኣይነገርክዎምን ንብጾትና፣ ዋላ ንበዓል ኣሉላ ኣይነገርክዎምን። ብዝያዳ ኣሉላን ተኽለማርያምን እዮም፣ ብሩከይን እዮም ዝሓቱኒ ነይሮም። ኣይነገርክዎምን፣ ኣይፈልጡን እዮም። ድሕሪ እዚ፣ ንተኾምቢያ ንኸይድ፣ ተኾምቢያ ከይድና፣ ኣብ ተኾምቢያ ሮሞዳን ሳሊሕ፣ እዚ ምስ ሰራዊት ናይ ደንከል ገይሩ ዝመጸ ኣመሓዳሪ ናይ ኮሎዛይ ዝነበረ፣ ምስ ዝወረደ፣ ጋሽ ወሪዶምሲ፣ ካብቶም፣ ኣይ ሚን፣ ባርካ ወሪዶምስ፣ ካብ ባርካ ወራይ ብዲ ገለ ከባቢ፣ ንደቡብ፣ ኣብ ጋሽ ኣመሓዳሪ ስለ ዝነበረ፣ ተመሊሱ ይመጽእ ንጋሽ፣ ንገብሩ ተሓጋገዞ ኢሎም ሰድዎ፣ ኣብ ተኾምቢያ ረኽቦ። ደሓን እምበኣር መጺኻ ዶ ገለ በልኒ፣ እወ። እሞ ሕጂ ደኣ፣ ጋንታ ንመልስ ኣለና ካብ ተጎርባሲ፣ ምን፣ ወትኤቨር፣ መኹራይ ብዶ ገለ ገለ ዝነበሩ ተኣኪቡ ነበረ ሰራዊት ብኡ፣ መልኣከሲ ሓንቲ ጋንታ ኣዳልዩ ንኩለጉዛይ ከም ትኸድ መዲብና ኣለና። የማነ ሳህለ ዝበሃል ክመርሓ እዩ፣ ካልኦት መራሕቲ ጉጅለታት ኣለዉ፣ ክትምለስ እያ። ስለዚ ንስኻ ምስኣ ተመዲብካ ኣለኻ ይብለኒ። ዋ፣ ናበይ ክትምለስ? ካብ ባርካ ንኩለጉዛይ ክትምለስ እንታይ ክትገብር? ከምታ ቅድም ዝበልኩኹም ኩነታት ናይ ውድብ፣ ንክተረጋግጽ። ዋ፣ ሮሞዳን ቅድሚ ሕጂ ነጊረካ እኮ እየ። ኣብ ካሊፎርኒያ ኣሎ ሕጂ ሮሞዳን። ነጊረካ እኮ እየ። እንታይ ኢኹም ትገብሩ ዘለኹም? ውድብ እንዳዓነወ፣ ውድብ ሙሉእ እንዳተሰሓበ ሲ ጋንታ ወፂኣ እንታይ እያ ትሰርሕ ኢላ ትኸይድ? እሞ ከምኡ እቲ ውድብ ዝወሰነ እዩ ትኸድ እያ። ንሓማሴን ሓንቲ ጋንታ፣ ንኩለጉዛይ ሓንቲ ጋንታ፣ ንሰራይ ሓንቲ ጋንታ ክኸዳ እየን ዓሰባት ይብለኒ ማለት እዩ። እሞ ሕጂ ንስኻ ምስኣ ከይድካስ ዝኾነ ናይ ቁጠባዊ ነገራት፣ ንስኻ ጸጥታዊ ነገር ክትሓጋገዛ ኢኻ፣ ካብ ቀበሌታት፣ ከምኡ ተመዲቡ ዘሎ፣ ኣነ ካብኡ መጽየ፣ ከምኡ ተመዲብካ ኣለኻ። ኣነ ከመይ ከም ዘለኹ ትፈልጡ ዶ? ከመይ ጌርኩም ትምድቡ ደኣ ኣነ ዘየለኹ? ኣበይ ከም ዘለኹ እንታይ ትፈልጡ? ማለት ክትመጽእ ከም ዘለኻ ስለ ዝተገመተ ገመለ እዩ። ኖ፣ ኦኬ፣ ደሓን በል ኢልና። ደሓር መጽእ ኣጋጣሚ ኮይኑ ግን ደጊጋ ይመጽእ እሞ፣ ደጊጋ ከኣ ተመለሱ ንጋሽ፣ ኣይ ሚን፣ ናብ ደቂ ዳሽም ተመለሱ፣ ኣብኡ ስርዕ ክንገብር ኢና ዝበሃል። እቶም ዘይኽእሉ ዝኾኑ ንባርካ ይኺዱ፣ እቶም ዝኽእሉ ዝኾኑ ጥዕናኦም ደሓን ዝኾነ ግን ኣብዚ ስርዕ ገርና ምስዞም ጋሽ ዘለዉ ሰራዊት ኣብዚ ክጸንሑ እዮም። ሓንቲ ጋንታ ከኣ ንሓማሴን ክትምለስ እያ ገለ ይበሃል ማለት እዩ። ደሓር ለይቲ ኣኸባ ተገይሩ፣ ሰባት ይጽውዑ፣ ሽም እንዳጸዋዕካ፣ ተስፋይ ደጊጋ ኣሎ፣ ዳዊት ኣመሓዳሪ ናይ ሓማሴን ስለ ዝነበረ፣ ዳዊት እዩ መደብ ዝገብር። ለይቲ ተኣኪብና ወርሒ፣ ብሽራ ደቂ ዳሽም፣ እገለ፣ እገለ፣ እገለ ተባሂሉ ዝበዝሑ ዳርጋ 90% ናይታ ኣስመራን ከባቢኣን ናይ ቸንተኳትሮ ኣባላት ናይ ጋንታና እዮም ዝምለሱ ዘለዉ። ግን ካብቲ ካልኦት ዝነበሩ ክፍልታት ከኣ ወሲኾምሎም ሓንቲ ጋንታ ይወጹ ማለት እዩ። ደሓር ክጽውዑ ከለዉ ይብሉ፣ መራሒ ጋንታና እታ፣ ኣይ ቲንክ የማነ እዩ መስለኒ ኢሎም፣ የማነ ክኸውን እዩ። ናይ ፖለቲካውን ጸጥታውን ርክብ ዝገብር ምስኣ ከኣ ዑቕባይ፣ ሓኪም ከኣ ሰመረ የማነ እዩ ኢሎም ይምድቡ ማለት እዩ። ስለዚ፣ ኣነ ናይ ከተማታት፣ ቀበሌታትን ኣብ ኣከለጉዛይ ዝነበረ ከባቢ ሰንዓፈ እምበር፣ ከባቢ ኣስመራ ዝነበረ ኩነታት ኣይፈልጥን እየ። ከምኡ ክምድቡኒ፣ ዘይግባእ እዩ፣ ግን ከምኡ እዩ ኦኬ፣ መደብ ማለት እዩ። ኣሕጽረለይ ኢኻ፣ ሕጂ ግዜኻ ኣኺሉ እዩ። ኦኬ፣ መደምደምታ ግበረሉ። ነይሩ። ኤኒወይ፣ ከምኡ ኮይኑ ኣይደገፍክዎን፣ ተቓዊመዮ፣ ነቲ መደብ ኣይደገመን። ንጽባሒቱ ደጊጋ ጸዊዖምኒ፣ ዳዊት ጸዊዖምኒ ኢልዮም፣ ስምዑ ኢልዮም። ሎሚ፣ ኣይምለስ፣ ጽባሕ ኣይምለስ። ሕጂ እንታይ ይብሉኒ፣ ብጾትካ ተሪፋ ስለ ዘላ ደሃይ ክትፈልጥ ገለ፣ ኖ፣ ኖ፣ ኖ። ብጾተይ ከምቲ ካሊእ ህዝቢ እያ፣ ከምቲ ካሊእ ስዉእ እያ። ስለዚ ከም ስውእቲ እየ ዝፈልጣ፣ ካሊእ ነገር፣ ብዛዕባ ዘይትገደሱ፣ ናይ መደብኩም ግን ነታ ጋንታ እውን እንተ ደኣ ረኺበያ ከም ዘይትኸይድ ክሕብራ እየ ኢለዮም። ኤኒወይ፣ ምስ ደጊጋ ኣይሰማማዕናን፣ ምስ ዳዊት እውን ኣይሰማማዕናን፣ ብዚ ተወዲኡ። ስለዚ እንደገና ነቶም ሰብኣይ ደሃይ ንክፈልጡ ክንሰዶም ንሰመረ ይብሎ። ሰመረ ነዚ መደብ እዚ ካይትቕበሎ ካይትኸይድ ይብሎ። ስለዚ ንዓና ኢና ኣብታ ዓዲ ቁሸት እሞ እንደገና ሰብ ክንሰድድ ኢና። ሕጂ ክንደይ ግዜ ጸኒሑ እዩ ዘሎ። ድሃይ እንደገና ካልኣይ ክንፈልጥ ክንሰድድ ኢና ምስ ከድና ኣብታ ጎደቦ ቁሸት ከለና ምጽባሒቱ ከኣ ወያነ መጺኦም በቲ ብላዕሊ ብጋሽ ከኣ ህዝባዊ ግንባር መጺኦም ውግእ ይግበር ኣብቲ ኩሉ ተኾምቢያ ከባብታት፣ ውድብ የንስሕብ፣ ኣነ ሰመረን እውን ተርፍ፣ ካሊእ ምርጫ የለን። እቲ ቦታ ከዓ ስለ ዝፈልጦ ከም ዘለኹ ስለ ነበርኩ ብኡ ገይረ፣ ተከዘ ጌርና ንሱዳን ንኸይድ ማለት እዩ። ብኡ ጌርና ከዓ ሱዳን ንኣቱ። ኣጋጣሚ እተን ክልተ ሽጉጥ ምሳይ ኣለዋ፣ ሰምረ እውን ሽጉጥ ነይራቶ። ካይሰገርና ከለና ከባቢ እምኒ ሓጀር ክንበጽሕ ከለና ሽፍታ ይረኽቡና ኣብኡ፣ እዞም ኤርትራውያን ማለት ኣብኡ ሸፊቶም ከብቲ ገለ ዘምቱ ገለ ዝነበሩ ማለት እዩ። ኩሉ ሰመረ ከዓ ኣይፈልጦም ነይሩ ኣጋጣሚ። ካብ ዝባል ናይ ደቂ ዓንሰባ እዮም ወይ፣ ኣብኡ ረኺብናዮም። ኣብኡ ምስኦም ቀኒና፣ ሓሪዶምልና፣ ሃዲኖም ገለ ገለ፣ መቸም ጽቡቅ ተቐቢሎምና፣ ምስኦም ቀኒና። ጽርግያ ናይ እምኒ ሓጀር ከዓ ንሱዳን ሰጊሮምና ማለት እዩ። ክሰግር ከለዉ ከዓ እተን ሽጉጥ ሂብናዮም። እታ ንእሽተይ ሽጉጥ ግን ሓንቲ ሒዘያ ኣይፈልጡን። ሱዳን ሰጊረ ማለት እዩ። ከምዚ ኮይኑ ሱዳን ኣትየ፣ ኩነታት ናይ ገነት ዝሃይ ፈሊጠ፣ ቀልጢፋ ክትወጽእ ከም ዘለዋ ንሱዳን ጌርና። ብዝኾነ መልክዕ ከዓ፣ ቀልጢፋ ከዓ ቆልዓ ጓላ ገዲፋ ምስ ኣዲኣ፣ ንሱዳን ብዛ ዝመጻኽዋ ተከዘ ኣቢላ መጺኣ ከዓ ሱዳን ኣትያ። ካብ ሱዳን መጺና ከዓ ኣሜሪካ መጺና። ዋው። ዘሎ ስቶሪ። ካልእ ግዜ ክንጅምሮ ኢና ናይ ኣሜሪካ ናይ ገለ። ሕጂ ግን ድሕሪ 3 ደቂቕ፣ ክቡራት ሰማዕትና፣ 3 4 ደቂቕ ሕቶን ርእይቶን ናታትኩም ክኸውን እዩ። በዛ ሙዚቃ እዚኣ ጌርና ንዘናጋዕ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ ሰላም፣ ሰላም። ሃሎ። ሃሎ፣ ኣብ ላይን ዘለኻ መን ክብል? ሃሎ፣ መን ክብል? ታሽም ክተርማ ኢለካ፣ ኣነ ወዲ ዓላ ዓንተር እየ ካብ ጅዳ። ሳላሓዲን ዓብደላ እዩ፣ ሳላሓዲን ዓሊ ኣይኮነን። ኦ፣ ሳላሓዲን ዓብደላ፣ ኦኬ፣ ታንክ ዩ። ሳላሓዲን ዓብደላ፣ ያላ፣ ቻው። ሹክራን። ኦኬ፣ ክቡራን ሰማዕትና፣ ክሳብ ሕጂ፣ ን4 ሰሙን ብተደጋጋሚ ሓው ዕቑባይ ተስፋይ ታሪኹ፣ ታሪኽ ናይ ብጾቱን ብዝርዝር ብኹሉ ዘይኮነ ግዜ ካብ ምሕጻር ብዝከኣሎ መጠን ገሊጹልና። እዚ ክገልጸልና ከሎ ከም ጽውጽዋይ ክንሰምዖ ዘይኮነሲ፣ እቲ ዝተገብረ ጽቡቕን እቲ ዝተገብረ ጌጋን እሞ ከምዛ ሕጂ ሙዚቃ ክሰምዓ ጸናሕኩም፣ ነጻነት ኤርትራ ተዋሂቡ ዘይኮነ ተሓዲጉ ከም ዝኾነ ንምርግጋጽ። ነጻነት ኤርትራ ክነሕድግ ከለና ግን ካብቲ ሽዑ ዝነበርናሉ ናብራ ብዝበለጸ ሃገርና ርእስና ኣቕኒዕና ኮሪዕና ንኽንነብር ብዝብል ኣረኣእያ ን30 ዓመት ድኹም ቃልሲ ተገይሩ በሽሓት ዝቑጸሩ ህዝቢ ብኩሉ ወገን ተሰዊኦም። መንእሰያት ንሃገር ክሃንጹ ዝኽእሉ መንእሰያት በጃ እንዳሓለፉ ሕጂ እውን እንተኾነ ዓዲ ገዲፎም ኣብ ባሕሪ እናጸድፉ ዝስውኡ ዘለዉ እዚኦም ኩሎም ሓርበኛታት እዮም። እዚ ክብል ከለኹ ግን በዓል ሕድራይ ኮነ በዓል ዕቑባይ ነዚ ቃልሲ እዚ ክቃለሱ ከለዉ፣ I don't know፣ ሕጂ ካብ ዕቑባይ ክሓቶ እየ። እዚ እንተኾይኑ ነይሩ ትጽቢቶም ወይ እቲ ትጽቢቶም ከዓ ተማሊኡሎም እንተኾይኑ፣ ዕቑባይ እዚ ኩሉ ነጊርካና። እቲ ኩሉ ሃረርታኻ ናይ ናጽነትን ናይ ሓርነትን ነይሩ። ሕጂ ከም ኩላህና ኣብ ስደት ትርከብ ኣለኻ። እዚ ኩሉ ቃልሲ፣ እዚ ኩሉ ጎቦን፣ እዚ ኩሉ ነፈርትን ታንክታትን ድዋዕዋዕ ትበሃሎ ነበርካሲ፣ እቲ ሕልሚ ኸኣ ተተርጒሙ ዶ? እንተዘየሎ ከመይ ከነተርጉሞ ንኽእል? እዚኣ ከም መደምደምታ ክሓተካ ደሊ። ናይ ብሓቂ፣ ኣነ ንነብሰይ፣ ንብጸይተይ፣ ንውላደይ ንመስዋእቲ ሂበ እየ። ስድራ ቤተይ እውን ንመስዋእቲ ሂበ እየ። ሙሉእ ህዝቢ ኤርትራ ከዓ ሂቡ እዩ። ስለዚ፣ ቀሊል ነገር ኣይኮነን። ኣብ ቃልሲ ዘሕለፍክዎ እውን፣ ምናልባት ካብቲ ክገብሮ ዝግበአኒ ነገራት ሓሊፉ ክሳብ ኣብ ኣካላተይ፣ መጉዳእትታት ኣለኒ። ናይ ሓንጎለይ ጸገማት እውን ስጋብ ዝበጻሕኩሉ ግዜ ነይሩ ማለት እዩ። ስለዚ ናይ ሰውራ ኤርትራ ትምህርተይ ገዲፈ፣ ናብራይ ገዲፈ፣ ክልክዕ ከምቲ ኩሉ ህዝቢ ንመስዋእቲ ዝተዳለኹሉ ዝነበርኩ ቃልሲ እዩ። ሕጂ፣ ኣነ ካብ ኩሉ ሻዕ ዝዛረቡ ሕድገት ዝበሃል ቃል ብዙሕ ግዜ ደጋግማ፣ ሕድገት ጌርና፣ ኣብ ሓደ ክንመጽእ እንተዘይክኢልና፣ ዋላ መንግስቲ ይሃሉ ይሃሉ፣ ራህዋ ክንረክብ ከም ዘይንኽእል፣ ክንፈልጥ ኣለና ማለት እዩ። ኣብ ስልጣን እንተሃለ ህዝባዊ ግንባር ንዓይ ዋላ ሓንቲ ጸገም የብለይን። ኢሳያስ ድዩ፣ ገረማርያም ድዩ፣ መሓመድ ድዩ፣ ዓብደላ ድዩ፣ ንመዋእሎም ሙሉእ እንተነበሩ፣ ፈጺሙ ኣይስምዐንን። ከምኡ ኢኻ ብዙሓት ሰባት ከዓ ይፈልጡን እዮም። ግን ህዝቢ ኤርትራ፣ እቲ ሚኒማም ዝኾነ መሰሉ ክረክብ ኣለዎ። ከምዚ ህይወተይ ድዩ፣ ህይወት ስድራ ቤተይ ድዩ፣ ህይወት ብጾተይ ድዩ፣ ህይወት ኩሉ ህዝቢ ኤርትራ ድዩ፣ ስርዓት ድዩ፣ ተጋደልቲ ገባር ድዩ፣ ጠቐስክዎ፣ ብጥመኛናም ዝበሃል ናይ ምዝራብ፣ ናይ ምጽሓፍ፣ ናይ ምንጋድ፣ ናይ ምሕራስ፣ ናይ ደቂስካ ምሕዳር መሰል እዚኣ ክረክብ፣ ምንም ኣብ ዝኾነ ነገር ክረክብ ኣለዎ ህዝቢ ኤርትራ። ህዝቢ ኤርትራ ንዚ ክንፈድዮ እንተዘይክኢልና፣ ዋላ ሓንቲ ነገር ትርጉም ኣይኮነን ቃልሲ እየ ዝብሎ ኣነ። ስለዚ፣ ብሕጽር ዝበለ ዘራርባሲ፣ እዚ ኩሉ ገዲፍና፣ ናና ግደፍዎ፣ ናይ ተጋደልቲ ግደፍዎ፣ ናይ ገለ ግደፍዎ፣ ናይ ገለ ግደፍዎ፣ ህዝቢ ኤርትራ ግን ምስኪናይ ህዝቢ ውላዱ፣ ቅጭኡ፣ ህይወቱ ዝሃበ፣ ዋ፣ ንሕና እኮ ደጋጊመ ኣነ ገልጸ፣ ክጥዕም ከሎ ንዋጋእ ኢና፣ ዘይጥዕም ከሎ ከዓ ኣንሳሒብና ንኸይድ። እዚ ህዝቢ ግን ከተማ ነበረ፣ ገጠር ነበረ፣ 24 ሰዓት፣ 30 ዓመት ኣብ ህይወቱ ኣብ መስዋእቲ ከፊሉ እዩ ሓሊፍዎ። ስለዚ፣ እዚ ክንገብር ክኽእል ኣለዎ መንግስቲ ኤርትራ። እዚ ክገብር ተዘይክእል መንግስቲ ኤርትራ ከዓ ነዚ ህዝቢ እዚ ከዓ ናጽነት ትርጉም የብሉን። ኣብ ስልጣን ናይ ምንባሩ ዋላ ሓንቲ ጸገም የብለይን። ካብ ዓቕሙ ደሓር፣ ንኩሉ ዝገብሮ ፖዘቲቭ ነገራት፣ ኣነ ኣይቃወምን እየ። ዝገብሮ ፖዘቲቭ ገይሩ፣ ነቲ ኔጋቲቭ ዝገብሮ ከዓ ኔጋቲቭ። ንመንግስትና ዳ ክንቃወም ዘይክእልና ግን፣ ንመንግስትና ክዕርዮ ዘሎ ነገር ክንዛረብ ዘይክእልና ግን፣ ንመን ኢና ዳ ክንዛረብ? ብዙሓት ሰባት እንድሕር ዳ መንግስቲ ነቒፍካ፣ ዋ፣ ንመንግስቲ ዝጻረፍ መንግስቲ ነጸፍ ገለ ይብሉኻ። ዋ፣ እሞ ብዝሕልፍ ሓሊፎም ግን ናይ ወያኔ፣ ናይ ኣሜሪካ፣ ናይ ኢትዮጵያ፣ ናይ ገለ ንዛረብ። እንታይ ገድስና ናይ ካሊእ ንዛረብ? መጀመርያ ንሕና ዘይንገብር፣ ንሕና ከነዕሪ ከም ዘለና ዘይንገብር። ስለዚ ህዝብና እቲ ሚኒማም ዝኾነ መሰላት ክረክብ ክኽእል ኣለዎ። ጸገማት ክህሉ ይኽእል፣ ዓቕምታት ዘይብሉ ክኽእል፣ ብቲ ዓቕምኻ ግን ክግበር ዘለዎ ንህዝቢ ኤርትራ ክንክሕሶ ኣለና ህዝብና። እዚኣ እየ ዝብል። ወል፣ እቲ ካሓሳይ፣ እቲ መንግስቲ እንድዩ፣ እቲ ህዝቢ ኣይኮነን፣ እቲ መንግስቲ እዩ ኣከሓዛይ፣ እቲ መንግስቲ እዩ ሕግን ስርዓትን ከኽብር ዘለዎ፣ እቲ መንግስቲ እዩ ቅዋም ክትርጉም ዘለዎ፣ እቲ መንግስቲ እዩ ሓኒቑ ሒዝዎ ዘሎ ንህዝቢ ኤርትራ። ኣነ ንስኻ ወይ እቶም ኣብ ውሽጢ ሃገር ዘለዎ ኣይኮነን። ነዚ መንግስቲ ብኸመይ ጌርና ክነስምዖ ንኽእል? What we have to do? Well, ጽቡቕ ሕቶ እዩ ናዝ። ንሕና ንመንግስቲ ክንወቅስ ከለና ወይ ከዓ ክንደቅስ ከለና፣ እቲ ክእረም ኣለዎ ክንብል ከለና፣ ንነብስና ከዓ ክንእርም ኣለና፣ ክንነቅፍ ኣለና። ዋላ ብተቃወምቲ ዝግበር ጸይቃዊ ዝኾነ ስራሓት፣ ዘይምርድዳእ፣ ዘይሓድነት፣ ተሕድገት ዝበሃል ነገር ኣነ ክዛረብ ከለኹ ብቐዳማይ እውን ይዛረብ ነይረ። ኣብ መንጎ ኢትዮጵያን ኣብ መንጎ ህዝቢ ኤርትራን፣ ኣብ ኢትዮጵያን ዘሎ ጸገማት ናይ ዶብ ጉዳይ ክፍታሕ ተደኣ ኮይኑ ሕድገት ንግበርና። ሕድገት ክበሃል ከሎ ከዓ ንስኻ ዝኾነ መሰልካ ሃበ ማለት ኣይኮነን። ነቲ ሕድገታት ጌርና እቲ ዶብ እቲ ህዝቢ ክሕንጸጽ ከም ዘለዎ ክገብሮ ኣለዎ። ነቲ ህዝቢ ንሃቦ፣ ወጻእተኛ ሃድዮም መንግስቲ ኢትዮጵያ እውን ግለጽ ኣይኮነን። ስለዚ ንሕና ከዓ ዋላ እቶም ተቃወምቲ ንበሃል፣ ዋላ እቶም ተቃወምቲ ስርዓት ዘይንንቀሳቐስ ዘለና ከም ህዝቢ መጠን፣ ከም ኮሚኒቲ መጠን እቲ ሕድገታት ጌርና ኣብ መንጎና ምልዛብን ምውሃድን ጌርና ነቲ ዘሎ ጸገም ኣብ መንግስትና ድዩ ኣብ ህዝብና ድዩ ባዕልና ዋላ እቶም ተቃወምቲ እውን ክንእርሞ ክንክእል ኣለና። ነቲ ጌጋ ጌጋ ክንብል፣ ነቲ ቅኑዕ ከዓ ቅኑዕ ክንብል ክንክእል ኣለና። ስቕ ኢልካ ጥራሕ መንግስቲ ምጽራፍ፣ ተቃወምቲ ምጽራፍ ኣይኮነን። ስለዚ ብመጀመርያ ነብስና ነቒፍና፣ ነብስና ሕድገት ጌርና ተዳሊና እሂን ምሂን ክንበሃል ክንክእል ኣለና። ብድሕሪኡ ከዓ መንግስትና ዝገብሮ ድዩ፣ ተቃወምቲ ዝገብሮ ድዮም፣ ካሊእ ዝገብሮ ድዩ፣ ውልቀ ሰብ ዝገብሮ ድዩ ክንዛረብ። ድሒሩ ናብቲ ካሊእ ሰብ ዘይምልከቶ ናይ ኢትዮጵያ ዶ ናይ ገለ ዝበሃል ዘረባ ክንዛረብ ንኽእል ኢና። ግን ንሕና ንባዕልና ክንዘራረብ ክንወሃድ ክንክእል ኣለና። ኣብ መንጎና ዘሎ ጸገማት ከኣነ ብሕድገት ጌርና ክንፈትሖ ክንክእል ኣለና። ስለዚ ንባዕሉ እቲ ዝሓለፈ ስምረት ዝበሃል ነገር ክበሃል ከሎ እኮ ሕድገት ምግባር ሓቢርካ ከዓ ብሓደ ማለት ተራእዩ ከዓ እዩ። ሓደ ግዜ ይረአ ነይሩ፣ ክሳብ ሓቢርና ውግእ ንገብር ነይርና። ሓደ ሓደ ግዜ ከዓ ንሕና ከዓ ንጨፋጨፍ ነይርና፣ ተቓቲልና ተደሚና ከዓ ኢና። ግን እሞ ንሱ ዶ ክንመልሶ ኢና ሕጂ? ኣይንመልሶን ኢና። እቲ ንመልሶ ዘይንኽእል ግን ሕድገት ጌርና ሕጂ ብሕጂ ክግበር ዘለዎ ነገር ክንገብር ኣለና እየ ዝብል። Right, thank you። ክቡራን ሰማዕትና፣ እምበኣር ንልሆ ሜዳ እንሀ ፈረስ ዕቑባይ ተስፋይ ናይ ሎም መዓልቲ ኣብዚ ድምድም ሕቶን ርእይቶን ዘለኩም ሰባት ንክንቅበል ቁሩባት ኢና። Call us at 494-9024942487። ናዝ። ያ። ክልተ ድየን ሰለስተ ሕቶታት ኣለዋ ሰባት ደጋጊሞም ዝሓቱን እንዶ ክምልስ ንቕድም። ኦኬ፣ ኣብ መንጎ ግን ከቋርጸካ ሰብ ተደዊሎም፣ go ahead። ኦኬ፣ ብዙሓት ሰባት፣ ብዛዕባ ውልቀ ሰባት መንነቶም ኤርትራውያን ድዮም ኢትዮጵያውያን ዝብል ገለ ሓቲቶምኒ ነይሮም። ኣነ ንናዝ ኤርትራዊ ኢኻ ኤርትራዊ ኣይኮንካን ኣይብሎን እየ። ናዚ ባዕሉ ኤርትራዊ እየ ኤርትራዊ ኣይኮንኩን ክብለኒ ዝኽእል። ስለዚ ምናልባት ናይ መንነት ሕቶ ተላዒሉ ነይሩ። ዋላ ጀማይካ እንተኾነ፣ ኤርትራዊ እዩ በዲኡ፣ ብኡ ኢትዮጵያዊ፣ ዋላ ኣብ ኤርትራ ሰብ እውን ናብ ህዝባዊ ግንባር ተሰሊፉ ነይሩ፣ ኤርትራዊ ስለ ዝኣመነ። ስለዚ ናይ ብዙሓት ሰባት ሓቲትኩም ነይርኩም። ዋላ ስምኦን እውን፣ ናይ ምሉእ ኢትዮጵያ ሓላፊ ዘሎ ኤርትራዊ እዩ። So፣ ሰብ ባዕሉ እዩ ነታ መንነቱ ዝገልጻ እምበር ኣነ ኣይኮንኩን መንነት ዝህቦ። ናይ ኤርትራ መንነት ከዓ እንታይ ነይሩ? ተቐማጢ ወዲ 40 ዝኾነ፣ ብቐዳማይ ሓቢረ እየ፣ ኤርትራዊ ዝኾነ ወዲ ተቐማጢ 40 እንድሕር ኮይኑ ወዲ 40 ተባሂሉ እንድሕር ጢሹ ንሳ እታ መንነት ዜግነት ትወሃቦ ነይራ። ብድሕሪኡ እውን መንግስቲ ኤርትራ ዘውፅኦ ግዜያዊ ናይ መንነት ሕቶ ነይሩ። በብኡ ወይ በዲኡ ኤርትራዊ ዝኾነ ኤርትራዊ መንነት ይወሃቦ። ኣብ 10 ዓመት እንዳወፀ እንዳኣተወ ኣብ ኤርትራ ተቐመጠ መንነት ናይ ኤርትራ ይወሃቦ። ካይወፀ 5 ዓመት ተቐመጠ ከኣነ ኤርትራዊ መንነት ይወሃቦ ዝብል ዝወፀ ሓድሽ ኣዋጅ ግዜያዊ መንግስቲ ኤርትራ ነይሩ። ስለዚ እዚ እቲ ዕላዊ ይፈልጦ ኣነ፣ ትፈልጥዎ ተልዲኩም ንስኻትኩም ግን ንሓደ ኤርትራዊ ክብሎ ኣነ ኣይክእልን እየ፣ ኢትዮጵያ ክብሎ ኣይክእልን እየ፣ ባዕሉ እዩ ንኢትዮጵያዊ ኤርትራ ክብላ ዝኽእል ነገር። ስለዚ እቲ መሰል ናይ ኤርትራዊ ግን፣ ኩሉ ኤርትራዊ ግን ሃገራዊ ኣይኮነን፣ ኩሉ ሃገራዊ ግን ኤርትራዊ እዩ። እታ ካልኣይቲ ሕቶ ኣብ ዓዲግራት ከለኹም፣ ምስ በዓል ደጀን ክትኣትዉ ከለኹም ሲ፣ ብዙሕ ግዜ ትዘሩ፣ ትሰትዩ፣ ትርብሹ፣ ገለታ ገለ ነይርኩም እሞ ምስ ፖለቲካዊ ምንቅስቃስ፣ እንተኣሽሙ ዶ ኣይነበረን፣ እንድሕር ደኣ ስርዓት ነይርኩም ገለ ዝብል ኣዛርባ ነይሩ። ፈሊጥና ንገብሮ ነገራት ብዙሕ ነገር ነይሩ። ዋላ ኣብቲ ምንቅስቃስ እውን ተጋሩ ከም ዝሳተፍዎ ንገብር፣ ናይ ከባቢ ከም ዝመስል፣ ናይ ከባቢ ኢሮብ ከም ዝመስል፣ ናይ ከባቢ ሰንዓፈ ከም ዝመስል ንገብሮ ነይርና። ሓደ ሓደ እቲ ምትእኻባት ብትምህርቲ ክዕጾ ከሎ እውን ንሕና በቲ ግን ምስ ተዓጽወ ንኸይኽፈት ንገብሮ ምንቅስቃሳት ነይሩ። ብቶም ከባቢ ናይቲ ከባቢ ገርና ከዓ ከም ዝግበር ንገብር ነይርና። ብዙሕ ነገራት ሓሊፉ እዩ። እቲ ከም መንቀሳቐሲ ንጥቀመሉ ነርና ኢትዮጵያ ሆቴል ከዓ፣ ንመማህራንን ሰራሕተኛታትን ንምርኻብ ንጥቀመሉ ነርና። ኣብኡ ክንሰቲ ክንሰክር ኣይኮና ንኣቱ ነርና። ካሊእ ግን እቲ ሩባ ናጻ ዝበሃል እንዳ ሜስ ከዓ ነዊሕ ነይሩ። ብፍላይ ምስ ተምሃሮ መጽሔታት ንዕድለሉ ንረኸበሉ ነይሩ። እንዳ ኣቦይ ገብረማርያም ዝበሃል ዜሩ ዜሩ እውን ገዛና ኮይኑ ተሪፉ ዳሕራይ ማለት እዩ። ስለዚ ኣብቲ ሽዑ እውን ክዘውር ከለና ልክዕ፣ ከም መንእሰያት መጠን ብዙሕ ጌጋታት እውን ንሪኦ ነገር ነይሩ። ግን ዜሮ ዜሮ ግን ብመደብ ንጥቀመሉ ነበረ ነገራት ነይሩ። እቲ ከባቢ ተጋሩ ንኤርትራውያን ሓቢርካ ገለ ነገራት ምግባር ንባዕሉ ጽቡቕ ኣጋጣሚ ይገብረልና ነይሩ፣ ይሽፍነልና ነይሩ። ካልኣይ እውን፣ ሓደ ሓደ ግዜ እውን፣ እቶም ዓንተራ ዝበሃሉ ናይቲ ዓድግራት ለይቲ ክንቀሳቐስ ከለና ጸገማት ይገብሩና ስለ ዝነበሩ፣ ወላ ሸጓጉጥ ሒዝና እውን ንፈራርሐሉ ግዜ እውን ነይሩ። ስለዚ፣ ብዝኾነ ግን፣ ብዙሕ ግዜ ፈሊጥና ንገብሮ ምንቅስቃሳት ነይሩ። እንዳ ስዋ ምኻድ፣ እንዳ ጎይላ ምኻድ፣ ገለ ምኻድ ነይሩ። ስለዚ እዚኣ ክብላ ይደሊ። I think፣ እተን ሓይተ ነበራ ተደጋግሚ ሕቶታት እዚአን ይመስለኒ። እንተዘኪረን ከዓ ካልእ እንተለካ ክምለስ እየ። ኦኬ፣ ክቡራን ሰማዕትና፣ እምበኣር ሜዳ ክፉት ኣሎ። ሕቶን ርእይቶን ኣብ 902-494-2487። ዕቑባይ ተስፋይ ካብ ክሳብ ሕቶኹም ክትሰዱ ትኽእሉ ኢኹም። ሄሎ። ሄሎ፣ ሰምዓኒ እንተሊኻ ሄሎ። ባመልሰለይ። ላላ፣ ሕጂ ኣትየ እኒአ። ወይ ሕጂ ኣቲኻ እሞ ምዛእትኻ ርእየካ ኣለኹ እኮ። መን ክብል ብለካ ኣለኹ። እዎ፣ እሞ ሕጂ፣ ኦኬ፣ ደሓን። ገብረ ህይወት እየ። ሕራይ፣ ሰላም ገብረ ህይወት። ካብ ከመይ ዊኒፔግ ከመይ? ማለት ድዩ? ዊኒፔግ፣ እወ። ኦኬ። ከመይ ቀኒኻ? ደሓን ዶ ቀኒኹም? ደሓን። ዝኾነ ኮይኑ፣ መጀመርያ ንዕቑባይ ብጣዕሚ ከመስግኖ። ዕቑባይ መጽሓፍ እዩ ብሓቂ፣ ታሪኽ እዩ። ብጣዕሚ ዘሐጉስ ኣገላልጻ ገሊጽዎ። ኣብዛ ሕጂ ናይ መወዳእታ ዝበልኩማ ብዛዕባ እዚ ጉዳይ ኣባና ወሪዱ ዘሎ ኣብ ህዝብናን ኣብ ሃገርናን ግን ኣብኡ ብቐዳማይ እውን ተተንኪፉ ነይሩ እዩ ንዛረበሉ ዝነበርና ወይ ትዛረበሉ ዝነበርኩም ንስኻትኩም ዋላ ብናዚ ይኹን ብኣኻ። እዚ ጉዳይ ኣብ መንጎናን ኣብ መንጎ ኢትዮጵያን ዘሎ ሲ ብህዝቢ እንተዝፍታሕ ክሳዕ መዓስ ከ ከምዚ ኢሉ ክነብር እዩ? ሓደ ነገር ክግበር ዘይከኣል ክበሃል ከሎ ማንም ሰብ ዝኾነ ሰብ ክብሎ ዝኽእል ጉዳይ እዩ። ሓንቲ ነገር ግን ኩልና ክትርዳእና ዘለዋ ኣብ መንጎናን ኣብ መንጎ ኢትዮጵያን ዘሎ ናይ ብሓቂ ጠንቁ ዶብ ድዩ? መሬት ድዩ? ሳዕቤኑ ኸ መሬት ድዩ? እንተዝኸውን ነይሩ ስለምንታይ ከምቲ ናይ ካልኦት ኣብ ከባቢና ዝርከባ ናይ ዶብ ጉዳይ ክጓነፈን ከሎ ብኣግኡ ዝፈትሐኦን ወይ እውን ካብታ ዝሰሓሓባላ ዶብ ዘይሓልፍ ጉዳይ ዘይከውን? ስለምንታይ ብግቡእ ክሳብ ሃገር ብሃገር ኩናት ዝእወጅ? ስለዚ እቲ ክብደት ወይ ተልእኾ ካልእ ከም ዝነበሮ ኢና ክንረጋግጽ ዝግባአና። እሱ ስለ ዝኾነ ከዓ እዩ ፍታሕ ተሳኢንዎ ዘሎ። ኣብ ምንታይ ንምምጻእ ክሰርቀኒ ዝረኣኽዎስ ክውስኸኒ ነይኣምኖ ወይ ወሲኸካ ተልንስ ኣይኣምኖን እየ ዝብል ምስላ ሓደ ግዜ ኣብ መንጎ ዶክተር ዳደን ዶክተር ዓወድን ብዛዕባ እዚ ጉዳይ እዚ ኣብ መንጎ ኢትዮጵያን ግብፅን ዝተገብረ ዘተስ ኣብ መንጎ ኤርትራን ኢትዮጵያን ከ ዘይከውን ኣብ ዝበሃለሉ ዝነበረ እዋን ዝተመለሰት መልሲ እያ እዚኣ። ንዳደን ዝተመልሰቶ ማለት እዩ። ንሳ ኸ እንታይ እያ? ኢትዮጵያ ነቲ ዝተበየነ ብይን ዝፈረመትሉ ክትፍጽም ክትክእል ኣለዋ። እዚ እንተዘይተፈጺሙ ተሓኒቑ እቲ ጉዳይ ጠጠው ኢሉ ክነብር እዩ ይብል ዶክተር ዓወት። ምኽንያቱ ኣብ ዝተፈረመ ጉዳይ ሓንጊዳ ከላስ ብሕጂ እንደገና ሓሙሽተ ነጥብታት ዶ ካልእ ዝተወሳኺ ካልእ ፍታሓት ዶ ንዝብል ሲ ነቲ ከይኣመንናስ ከመይ ጌርና ኢና ናብ ካልእ ክንኣቱ? እንታይ ኣሚንና ኢና ክንኣቱ? ክመጽእ ኣይክእልን እዩ። ሕጂ እቲ ስኻትኩም ዝበልኩሞ የዋህነት እንድዩ፣ ቁንዕና እንድዩ፣ ብቕዓት እዩ፣ ክፍታሕ ኣለዎ ምባል ኩልና ንብሎ እንድዩ፣ ኩሉ ሰብ ዝብሎ እንድዩ። እቲ ፍታሕ ኣበይ እዩ ክኸውን ዘለዎ? ብህዝቢ ኢትዮጵያ ጥራሕ እዩ ንመንግስቱ ጸቕጢ ክገብር ዝግብኦ። ህዝቢ ኢትዮጵያ ክጸቕጦ ግብኦ ንህዝቡ፣ ንመንግስቱ። ምኽንያቱ ባዕሉ ዝፈረመሉ ፌርማ ብፈርምኡ ብመሰረት እቲ ውዕል ክፍጸም ኣለዎ። ክልተ ህዝብታት ጽቡቕ ኣይረኸበን። ህዝቢ ኢትዮጵያ ጽቡቕ ኣይረኸበን። ብዝያዳ ህዝቢ ትግራይ፣ ህዝቢ ኤርትራ እውን ጽቡቕ ኣይረኸበን። ምኽንያቱ ምስ ጎረቤቱ ዝጻላእሲ ከመይ ገይሩ እሞ ቀሲኑ ክሓድር? ከመይ ገይሩ እሞ ቀሲሩ ናብርኡ ከካይድ? ከቢድ ጉዳይ እዩ። ሓው፣ ስለዚ ዘረባኻ አዎ። ኩሉ ተዛሪብና እንዲና። ኢትዮጵያ አዎ። ሓያል ዝኾነት ብሓይላ ሒዛቶ ኣላ ነቲ መሬት። ዓለም ኣይግድሳ፣ ገብርኤል ኣይግድሳ። ኤርትራ ሓይሊ ተልዋ ብሓይሊ ክትወስዳ እያ ወይ ከዓ ሓደ ነገር ተሰማሚዓ ክትፈትሖ ኣለዋ። እዚ መንግስቲ ኤርትራ ናቱ ስራሕ ክሰርሕ ኣለዎ። ሕጂ ነዚ ንኽገብሮ ኸዓ ሓንሳ ተጸበየ። ነዚ ንኽገብሮ ኸዓኒ ህዝቢ ክሕጎስ ኣለዎ። ህዝቢ እንተ ደኣ ተሓጒሱ፣ ቅዋምን ፍትሕን እንተ ደኣ ተገይሩሉ ጥራይ እዩ ህዝቢ ኤርትራ ንደቡ ባዕሉ ክቃለሰሉ ዝኽእል። ኣብ ጥቕሚ ዘይብሉ ህዝቢ ኤርትራ ግን ኢትዮጵያ ከምዚ ኢላ እያ እንዳበልካ እዚኣ ከይተፈትሐት ካልእ ኣይንፈትሕ ኢና ዝብል ካልእ ስራሕ ዘይስርሓሉ መንግስቲ ኣነ ኣብ ኤርትራ ጥራይ እየ ዝርኢ ዘለኹ። ብየማን ብጸጋም እንተበልኩም እቲ መንግስቲ መንግስትና እዩ። ነቲ ዘይድገፍ ነገር ክትድግፎ ኣይትኽእልን ኢኻ። መንግስቲ ናይ መንግስቲ ስራሕ ክሰርሕ ኣለዎ። ተዓጻጻፊ ጉዳያት ክገብር ኣለዎ። ዶብ ኣይተፈትሐን፣ ቅዋም ይገብር። ቅዋም ገይሩ ካልእ ይገብር። እዚ ከይገበርካ ግን ንኢትዮጵያ ጥራይ ምኹናን፣ ናህና ድኽመት ኢና ንገልጽ ዘለና። ጎሄድ ቀጽል። ኦኬ፣ ሕጂ እዚኣ እንታይ ክብለካ መስለካ? ንሕና ኣብቲ መንግስቲ ዘለና ዕቃበታት ኣብ ቦትኡ ኣሎ። ኩሉ ጉድለታቱ ዕቑባ ኣምጺእልካ እዩ። ጉድለታት ናይ መንግስቲ ሓቢእካ ምኻድ ቁስልኻ ምሕባእ ማለት እዩ። ኤግዛክትሊ። ህዝብና ጽቡቕ ረኺቡ ዶ? ከመይ ኣሎ? እንታይ ጎዲልዎ? ዕቑባይ ልክዕ ኣምጺእዋ ጸኒሑ እዩ። ንሕና ወቐስቲ ጥራይ ክንከውን የብልናን። ንሕና እውን ወቐሳና ከነልዕል ኣለና። ንሕና መንግስትና ኣብ ልዕሌና ከምዚ ገይሩ እዚ ስጉምቲ እዚ ወሲድዎ ዘሎ ስንፍና ናይዚ ኣብ ደገ ዘሎ፣ ኣብ ዲያስፖራ ዘሎ ድኽመት እዩ። እዚ ድኽመት ኣለና። ንሕና ብድኽመታትና ክንዓግብ ኣለና። ብውድባትና ዲና፣ ብኻልእ ጉጅለታትና ዲና፣ ኣብ ዝተፈላለየ ፌስቡክ መዋግኢ ጌርና ነንሕድሕድና ክንጻረፍ ንውዕል ዘለና። ኣብዚ ዘለና ዘይተሰማማዕና ኣብ መንግስቲ ዘሎ ክንዛረብ ኣይንኽእል ኢና። ነቲ መንግስቲ ጉድለት የብሉን ከኣ ኣይበልናን ዝበለ ሰብ የለን። ጉድለት ናይ መንግስቲ በይኑ እዩ። ጉድለት ኣብ መንጎናን ኣብ መንጎ ኢትዮጵያ ዘሎን ከኣ በይኑ እዩ። ኣብ መንጎናን ኣብ መንጎ ኢትዮጵያን ዘሎ ኣገባብ ኣፈታትሑ ንዝብል እየ ሕጂ ዝዛረብ ዘለኹ እምበሪ፣ ኣብቲ ውሽጥና ዘሎ ጉድለታት ኩልና ክንሰማማዓሉ ንኽእል ኢና። እንታይ ንግበር ንዝብል እንተ ደኣ ተሰማሚዕና። ግን ንሕና ተሰማሚዕና ዶ ንርእስና? እዞም ኣብዚ ዘለና ንርእስና ንሰማማዕ ዘለና ኢና? ኣይንሰማማዕ ኢና ዘለና። ልክዕ እዛ ዕቑባይ ከምጽእዋ ዝጸንሐ ውድባት 50 ክኾና፣ ክልተ እንድሕሪ ተኣኪበን ኣርባዕተ ኮይነን ወጻ፣ ኣርባዕተ ተኣኪበን ሸሞንተ ኮይነን ወጻ፣ ነንሕድሕደን እጻረፋ፣ ነንሕድሕደን እዋናጀላ። ኣብዚ ከለዋ ዲክታተር ሪኣና። ኣብ ደገ ከለዋ ንርእሰን ቅርጽን ስርዓትን ዘይብለን፣ ንሰን ንርእሰን ዲክታተር ሪኣና። እታ ሓንቲ ነታ ሓንቲ ክትመልካ፣ እታ ሓንቲ ነታ ሓንቲ ክትመልካ። ኦኬ። ስለዚ እዚ ጉድለት ናህና እዩ። ኣብቲ ናይ ኣብ መንጎናን ኣብ መንጎ ኢትዮጵያን እየ ኣነ ዝዛረብ ዘለኹ። ኣብ መንጎናን ኣብ መንጎ ኢትዮጵያን ሲ ካብ መሰረቱ ዋላ እቲ ኲናት ክብገስ ከሎ እውን ባድመ ነይራ ጥራይ ነይራ ተዝኸውን እኮ ኣብ ባድመ ጥራይ ተገይሩ እቲ ውግእ ጠጠው ምበለ ነይሩ። ግን ደረጃ ሃገር እዩ ነይሩ። እዚ ተልእኹኡ ካልእ ስለ ዝኾነ እዩ። ኣብ መንጎ ኢትዮጵያን ኣብ መንጎ ሱዳንን ኩሉ ግዜ ውግእ ኣሎ ናይ ዶብ። ኩሉ ግዜ ዓመት ዓመት ኣብ ግዜ ክረምቲ ውግእ ኣሎ። ካብታ ተዋግኦም ቦታ ግን ሓሊፎም ኣይፈልጡን፣ ገሊጾም እውን ኣይፈልጡን። ኣብ መንጎ ምስርን ኣብ መንጎ ሱዳንን ኣብ ሓላይብ ኣሎ። ምስሪ ሒዞሞ ኣለዉ እቲ ቦታ። ሓንሳብ ኣልግስሎም፣ ሓንሳብ እገድፎም። ብደረጃ ሃገር ኲናት ኣይገበሩን። እዚ ካልእ ስለ ዘለዎ ተልእኾ ግን ትንተና ኣብዚ ተንቲንና ክንውድኦ ስለ ዘይንኽእል፣ ሕጂ ከሸግረና እዩ። ካብኡ ሓሊፉ ግን እቲ መንጎናን ኣብ መንጎ ኢትዮጵያን ዘሎ ናይ ዶብ ከም ዘይምዃኑ ከነስተውዕለሉ ይግባኣና። ራይት። ብወገን ህዝቢ ኤርትራ ዝግበረሉ ነገር ፍታሕ ከኣ የለን እየ ዝብል ዘለኹ ኣነ። እቲ ፍታሕ ኣብ ህዝቢ ኢትዮጵያን መንግስቲ ኢትዮጵያን ጥራይ እዩ ዘሎ። Thank you. Thank you. እቲ መንግስቲ ኤርትራ ናይ ዶብ ጉዳይ እዩ ዝብለና። ስለዚ እንድሕር ካልእ ኮይኑ እቲ ጉዳዮም ከኣ ቀስ ኢልና ንሰምዖ። Thank you. ኣብ ላይን ዘለኻ መን ክብል? ሃሎ። ሃሎ፣ መን ክብል ኣብ ላይን? ኣነ ዘካርያስ እየ። መርሓባ ዘካርያስ። እስከ ጽናሕ፣ ሰብ ዝኸኣቱ ክእል እዩ ክንሓቶ። ኣብ ላይን ሕጂ እኻ ሰምዓኒ ዘለኻ? ያ፣ ሰምዓካ ኣለኹ። ኦኬ፣ እምበኣር ዘካርያስ ክዛረብ ቁሩብ ዕድል ሃቦ። ኦኬ፣ thank you. ኦኬ፣ ጎ ኣሄድ ዘካርያስ። ኦኬ፣ ያ፣ መጀመርያ ንዕቑባይ ብጣዕሚ የመስግኖ። ኣብ ክንዲ ኩሎም እዞም ተጋደልቲ ኮንካ ከም ተዛረብካዮ ዝቆጽሮ ናይ ብሓቂ እቲ ታሪኽ ከም ዘለዎ ገሊጽካዮ። ናይ ብሓቂ ዝነኣድ ስራሕ ሰሪሕካ ብጣዕሚ ከመስግነካ ደሊ። ካብኡ ቀጺለ ብዛዕባ እዚ ሕጂ ርእሲ ክወርድ ዝጸንሐ ብዛዕባኡ እኳ ብዙሕ ክዛረብ ኣየድልን፣ ግን ሓንቲ ነገር እንታይ ኣነ ክብል ደልየ፣ ንሕና ሲ ከም ህዝቢ ንገዛእ ርእሱ ጸላኢ ዘካርያስ፣ ዘካርያስ ዓውዶ ዝብል ቁሩብ። ኦኬ፣ ዝሰምዓካ የለን፣ መን ኢኻ ትብሎ? ዕቑባይ፣ ቁሩብ ድምፅኻ ሓፍ ኣብላ ዘካርያስ። ሃሎ? ሃሎ፣ ድምፅኻ ዓው ኣብላ፣ ሰምዓካ የለን። ሕጂ ኸ? እዋ፣ ኣነ እንታይ ክብል ደልየ መስለካ? ንዕቑባይ ብጣዕሚ የመስግኖ። ትርሕቕ ኣለኻ ካብ ቴሌፎን ዘካርያስ። ሕጂ ኸ? እስከ ቀጽል፣ ናይ ሕጂ ኸ ጥራይ ሓንቲ ቃል የስምዕ ዘለኹ። ኦኬ። እንታይ ክብል ደልየ መስለካ? እቲ ዕቑባይ ብጣዕሚ ጽቡቅ ገይሩ ገሊጽዎ። ናይ ብሓቂ ጽፉፍን ጽቡቅን ኣገላልጻ ገይሩ ገሊጽዎ ንኩሉ ነቲ ዝነበረ ኩነታት። መብዛሕትኡ ብድሕሪና ዝተገብረ እዩ እቲ ኩነታት ማለት እዩ። ኣነ እኳ እቲ ናይ ቅድም ሳይድ ዝያዳ ዝፈልጦ። ብዝኾነ ግን እቲ ሕጂ ሓደ ዓቢ ጸገም ዘሎ ኩልና ከነስተባህለሉ ዘለና ከም ህዝቢ ኤርትራ መጀመርያ ጸላኢና ምፍላጥ ስኢና ኣለና። ወዲ ሰብ ጸላኢ ናቱ እንተፈሊጡ ጥራይ እዩ ምን ከም ምዃኑ ጸላኢ መሰለለ ብኸመይ ኣገባብ ክቃለሶ ዝኽእል። ሕጂ ንገዛእ ርእሱ እቲ ህዝቢ ኣብቲ ቅድሚ ናጽነት ዝነበርናሉን ብድሕሪ ናጽነትን እቲ ኩነታትና ፈጺሙ ተቐይሩ እዩ ዘሎ። ሕጂ እቶም ጸላኢ፣ ኣነ ጸላኢ ኢለ ዝቖጽሮን ንስኻን ብሓደን ብሓደን በበይኑ ይኸውን ኣሎ። ሕጂ ኩልና እቲ ቃልስና ከኣ በበይኑ ይኸውን ኣሎ ማለት እዩ። ሓንቲ ነገር ግን፣ ዑቕባ ክተርፋ ጸኒሐ ናይ ብሓቂ ጽብቕቲ ወረጃ ዝኾነት ዘረባ ክዛረብ ጸኒሐ። ንሕና ሃገር ከም ሃገር መልክዕ ብመስዋእቲ ከፊልና፣ ባዕልን ታሕትን ኢልና እዞም ዘለና ናተይ ወለዶ፣ ናይ በዓል ኣባይ ወለዶ፣ እዛ ሃገር እቶም ኩሎም ተጋደልቲ ኣምጺኦም ኣለዉ። ነዚ ሕጂ እንታይ ኮይኑ፣ ነቲ ተጋዳላይ ነዛ ሃገር እዚኣ ዘምጽእ ሕጂ ኩሉ ታርጌት ክኸውን ኣሎ፣ እቲ ታርጌት ክኸውን ዘሎ። ብዕድመ ይኣርግ ኣሎ፣ ካልኣይ ነገር ኣብ ዝኾነ ነገር ከዓ ሕጂ ንዑ ታርጌት ክገብሮ ዘሎ። ምን ታርጌት ገብሮ እንድሕርና ኩሉ ዝኾነ ኣካል ርእሲ ዘልዓለ ክዛረብ ዝደሊ ነቲ ተጋዳላይ ታርጌት ገብሮ። እቲ ተጋዳላይ እዚ ኩሉ ተቃሊሱ ነዛ ሃገራዊ ናጽነት ኣምጺኡ ሕጂ እንታይ ገይሮም ኣለዉ? እንድሕር ርኢኻ ብምሉኡ ዝጠፍእ ጠፊኡ፣ ስደት ተሰዲዱ፣ ዝእሰር ተኣሲሩ፣ ዋላ ድምጹ ከማን ክስማዕ ከም ዘይክእል፣ እቶም ተቃወምቲ ድዩ፣ እቲ መንግስቲ ድዩ፣ ብሓደ ድዩ፣ ብኩሉ እቲ ተጋዳላይ ሕጂ ታርጌት ኮይኑ እዩ። እቲ ናህና ዕድመ ከኣ እንዳዓበና ንኸይድ ኣለና። ጽባሕ ንግሆ ብጣዕሚ ከሰክፈካ ዝኽእል ነገራት ይለዓል ኣሎ። ብጣዕሚ ነዚ ኩሉ ዝተቃለስናሉ ሲ ከሰክፍ ዝኽእል ነገራት፣ ብዙሕ ነገራት ንርኢ ኣለና። ንኣብነት፣ እዚ ዝረአ ዘሎ ኩሉ፣ ወያነ ንምንታይ ይገብሩ ኣለዉ ከምኡ? ዕላማኦም ክሃርሙ ደልዩ ኣለዉ። ሓደ ካብቲ ዝኸበረ ጸገም ዘሎ ንሕና ኤርትራውያን ንሕና ረሳዕቲ ኢና፣ ናይ መጨረሻ ረሳዕቲ ኢና። ታሪኽና እንተ ርኢና ካብ በዓል ራእሲ ወልደንኪኤል ጀሚርካ ኩሉ ግዜ ምስ ተዘንጋዕና ኢና። ሕጂ ንገዛእ ርእሱ ካብ ማእከል ከብድና፣ ካብ ውሽጢ ደቅና፣ ካብ ውሽጥና ነቲ ቃልስና ከም ዘይነበረ ከም ሓደ ናይ ሽፍታ ቃልሲ እናገበሩ፣ ንተጋዳላይ ከም ሓደ ሽፍታ እናገበሩ እናምሰሉ ነቲ ህዝቢ ክሰብክዎ ይፍትኑ ኣለዉ። እዚ ሓዲስ ወለዶ ከዓ ንሕና 60% መንእሰይ ወለዶ እዩ ዘለና ኣብ ኤርትራ። ብጽቡቕ ኣገባብ ተመሓላሊፍዎ ድዩ ቃልሲ ተመሓላሊፍሉ ድዩ ኣይተመሓላለፈሉን፣ እዚ ካልእ ጉዳይ እዩ። ሕጂ ኣነ እንታይ ክብል ደልየ ዘለኹ፣ ኣብዚ እዚ ናይ ሓርበኛ መዓልቲ ገለ ተጀሚሩ ዘሎ ወየ ደኣ ጽቡቕ ጌርና ይንቀሳቐሰሉ ኢና ዘለና እምበር፣ ሓደ ካብቲ ዝዓበየ ስራሕ ክኸውን ዘለዎ ከመይ ገይሩ ነቲ ዘምጽኦ ቃልሲ ከመይ ገይሩ ክዕቅቦ ኣለዎ፣ ከመይ ገይሩ ክዕቅቦ ኣለዎ፣ እቲ ታሪኽ ናቱ ከመይ ገይሩ ክዕቅቦ ኣለዎ። ምኽንያቱ ታሪኽና ንሕና ነዚ ንዝሞተ ሰብ እቲ ዘሎ ሰብ እዩ ዝካታዓሉ። እቲ ዝሞተ ሰብ እዩ ብዛዕባኡ ዝዛረብ። ድሕሪ ሞይቱ ሞይቱ እዩ። እቲ ህሉው ሰብ እዩ ብዛዕባኡ ክዛረብ ዝኽእል። እቶም ተሪፍና ዘለና ነቲ ጉዳይ ከመይ ጌርና ኮን መስመሩ ከነትሕዞ ንኽእል ኢልና ክንቃለስ ኣለና። እምበር ድሕር ርኢና ሕጂ ብተደጋጋሚ ሓንቲ ሕጂ ኩሉ ግዜ ክንዛረባ ዝጸናሕና ሕጂ እውን፣ ናትኪ ክትዛረባ ዝጸናሕና ሓንቲ ነገር ኣላ። ብዛዕባ እዚ ናይ ዶብ ገለመለ ክንዛረብ ጸኒሕና። ዶብ ሕጂ ኣነ ኣረኣእያ ናተይ በይኑ፣ ንስኻ ኣረኣእያ በይኑ፣ እቲ ሓደ ኣረኣእያ በበይኑ፣ በበይኑ ብኸመይ ክፍታሕ ኣለዎ። ግን ሓንቲ ነገር ኣላ ክንፈልጣ ዘለና። እዚ ዶብ እዚ ቅድሚ እቲ ኲናት ምፍጻሙ ብሰላማዊ መንገዲ ክፍታሕ ነይርዎ። ኣይተፈትሐን። ኣብ ውግእ ኣቲና፣ ኣብ ረጽሚ ኣቲና፣ ብኣሽሓት ዝቑጸሩ መንእሰያት ምስቲ ናይ ሃገራዊ ቃልሲ ዝወዳደር ቁጽሪ ተሰዊኡ ሰብ ኣብዚ ደረጃ ከኣ መጨረሻ መንጎኝነት ኣትዮም ናብ ፍርዲ ቤት ቀሪብና፣ እቲ ፍርዲ ቤት ከኣ ፈሪዱ ማለት እዩ። በቲ ዝተፈርደ መልክዕ ከኣ ኣብ መሬት ኣይመልከት እምበር ኩሉ እቲ ነናትና ሒዝና ማለት እዩ። ሕጂ ኩሉ ግዜ ሓንቲ ነገር ከነስተብህለላ ዘለና ነገር ኣላ። ወያነ ንምንታይ ነዚ ጉዳይ እዚ ጅሆ ሒዞሞ ኣለዉ? ምኽንያቱ ከምዛ ሕጂ ክንዛረባ ዝጸናሕና ከምኣ መታን ክንብል፣ ዘይንዛረብ ምስኣቶም ክንብል። ንሳ ከኣ እታ ድልየቱ። ምኽንያቱ ሓደ ፍርዲ ተባኢሽካ፣ ክልተ ሰባት ተባኢሾም እንተ ደኣ ፍርዲ ቤት ከይዶም እሞ ብይን ተዋሂቡ፣ ብድሕሪኡ ነቲ ፍርዲ ጥሒስካ ትገብሮ ስምምዕ፣ እቲ ብይን ውዱእ ማለት እዩ። ድሕሪኡ ዋላ ውግእ እንድሕሪ ከፊቶም ወያነ፣ ዝኾነ ዓይነት ነገር ኣብ ርእስና ስጉምቲ እንተ ደኣ ወሲዶም፣ እቲ ብይን ውዱቕ እዩ፣ ኣይሰርሕን እዩ። ምኽንያቱ ነቲ ብይን ረጊጽካ ኢኻ ትሰማማዕ ዘለኻ ማለት እዩ። ነቲ ብይን ረጊጽካ፣ ሕጂ ኣነ እንታይ እብል ዘለኹ፣ እቲ ብይን ከም ስርዓት ኣብ ግብሪ ክውዕል ኣለዎ። ሎሚ ድዩ ክውዕል፣ ጽባሕ ድዩ ክውዕል፣ ድሕሪ ጽባሕ ድዩ ክውዕል፣ ድሕሪ ወያነ ድዩ ክውዕል፣ እዚ መንግስቲ ናይ ህግደፍ ድዩ ክውዕሎ፣ ድሕሪ ድዩ ክውዕሎ፣ ከምኡ ኢሉ ጽናሕ። እሞ ህዝቢ ሃልቕ ኣሎ እኮ። Because of this፣ ከምዚ ትብልዎ ዘለኹም ከምኡ ኢሉ ጽናሕ ብይን ተፈሪሙ እዩ ገለ እንዳበልካ፣ ህዝቢ ጠፍእ ኣሎ። ኢትዮጵያ ጠጠው ኣይበለትን፣ ስርሓ ትገብር ኣላ። እሱ ሕጂ ዝዓበየ ጸገም ዘሎ በል ንሱ እዩ። ሕጂ ንሕና መን እዮም ጸላእትና ነለሊ? መን እዮም ጸላእትና? ምኽንያቱ ህዝብና ጠፍእ ኣሎ። መሬት ባዶ ኣሎ። መን እዩ ነዚ ጉዳይ እዚ ዝገብር ዘሎ? ንገዛእ ርእሱ ንሕና ሕጂ ብድሕን ድሕን እንተዘይኮይኑ ብንጹር ክፈልጠሉ እንተ ነገር የለን። ንሳቶም ከዓኒ ነቲ ዝሃድም ዘሎ ህዝቢ ከዓኒ መዕቆብቲ ተመሲሎም ከዓኒ ይሕዝዎ ኣለዉ። ናብኦም ከዓ ከይድ ኣሎ ከዓ እቲ ህዝቢ። ኦኬ። ስለዚ ኣነ እንታይ ዝብል ዘለኹ መስለካ? መጀመርያ ንሕና ጸላኢና ንፍለጥ። ኮፍ ኢልና ከም ህዝቢ መልክዕ ጸላእትና እዚኦም እዮም፣ እዚኦም፣ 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 እዚኦም እዮም ጸላእትና። በዚ ምኽንያት ኢና ከምዚ ንወድቕ ዘለና ኢና። ኮንክሪት ዝኾነ ሓደ ዝተጨበጠ ነገር ሓዝና ከመይ ጌርና ክንቃለሶ? ካብኡ ሓሊፉ ተሪፉ በዚ ማሕበር ኣንድነት ይብሉ፣ በዚ ኣጋእዝያን ይብሉ፣ በዚ ናይ መጽሓፍ ይብሉ፣ በዚ እቲ ህዝቢ ንገዛእ ርእሱ ነዚ መንእሰይ ይፈላልይዎ እዮም ዘለዉ። ዘካርያስ፣ እዚኦም ናይ ዘረባ እዮም። ኣብ ዲያስፖራ ዘሎ ህዝቢ ኸዓ ናቱ ትርጉም ከምቲ ናብ ውሽጢ ሃገር ዘሎ ኣይኮነን። ኣነ ደጊመ እብለኩም ኣለኹ፣ መንግስቲ ናይ መንግስቲ ስራሕ ክሰርሕ ኣለዎ። ግደፎ ናይ ቦርደር ቅዋም ዘሎ፣ ስራሕ ዘሎ፣ ገለ ዘሎ እንተ ደኣ ከፊትሉ ነቲ ህዝቢ፣ እቲ ህዝቢ ካብ ዓዱ ኣይሃድምን እዩ፣ እቲ ህዝቢ ካብ ዓዱ ኣይጠፍእን እዩ። ናይ ኤርትራ ኣካይዳ እምበኣር ዝውፅዓና ዘሎ እንታይ እንተልካኒ፣ እዚ ናይ ዩናይትድ ኔሽን ዘሕለፈቶ ከይተተርጎመ ካልእ ኣይሰርሕን እየ ኢሉ 25 ዓመት ጠጠው፣ 17 ዓመት ጠጠው ዝብል ኢዱ ሒዙ መንግስቲ፣ ኣነ መንግስቲ ኤርትራ ጥራይ እየ ዝርኢ ዘለኹ። ኣብ ኤርትራ ብዙሕ ተዓጻጻፊ ገይሩ ክሰርሕ ክእል እዩ መንግስቲ እንተ ደኣ ነዚ ክፈትሖ ደልዩ። ህዝቢ ኤርትራ ከዓ ውግእ እንጸዋላ 150 ግዜ ኢትዮጵያ ተግጠመና እንተ ደኣ ጸጊቡ፣ እንተ ደኣ ጥቕሚ ኣልይዎ ናብታ ሃገር ምእንቲ ጥቕሙ ክከላኸል ህዝቢ ኤርትራ እዩ ተቓሊሱ ኣሎ። ቅድሚ ሕጂ እንተኾነ ውድበ ጥራይ ኣይኮነ ተቓሊሳቶ፣ ህዝቢ ኤርትራ ብሓባር እዩ ተቓሊሱ ንኤርትራ ነጻ ኣምጺእዋ። ሕጂ ነቲ ናይቲ ህዝቢ ግደ ገዲፍና፣ ንድሕሪት ገዲፍና፣ ንሕና ክንብል ከለና፣ ኖ፣ እቲ መንግስቲ እቲ ዝርከብ ኣረኪብናዮ ኢና፣ እቲ ዝስራዕ ስርዓት ሂብናዮ ኢና፣ ከም ስርዓት መጠን ከዓ ተዓጻጻፋይ መንገዲ ክሰርሕ ኣለዎ። ህዝቢ ክጸግብ ኣለዎ፣ ህዝቢ ክረብሕ ኣለዎ። ህዝቢ እንተረቢሑ ጥራይ ኢና ንዓዱ ዝከላኸለላ። እንድሕር ናቱ ጥቕሚ ዘይብሉ እንታይ ገድስ ህይወቱ ዘጥፍእ? እንተዘይገበረ ከቲ መንግስቲ? ወል እንተዘይገበረ እምበኣር ንሕና ሕጂ ነቲ መንግስቲ ናህና ንኢትዮጵያ ንግደፎ፣ ናህና ጉዳይ ኣይኮነን። እዝን እዝን ንገበር ኢልና ከነገድዶ ብሓንሳእ ሓቢርና ክንቃለስ ኣለና። ክንቃለሶ ማለት ክብለካ ከለኹ እቲ ዘሎ ጉድለታት ዘሎ እዚ ተገርጎመልና፣ እዚ ገብረልና ኢልና ክንዛረብ ኣለና። እሞ ሕዚ እኮ ናብኡ ክመፀካ፣ ሕጂ እንታይ ኦኬ። ክንፈልጣ ዘለና መጀመርያ ሕዚ ታርጌት ዝኸውን ዘሎ ተጋዳላይ ዝነበረ ይመስለካ? ኣብዚ እዋን እዚ እንድሕር ሪኢኻ ሕጂ እቲ ዝቃወም፣ እቲ ከም ስርዓት ሕቁ ቀሊዑ ምስ ወያነ ጠጠው ኢሉ ዘሎ፣ ሕቁ ቀሊዑ ነዛ ሃገር ክመቃቀላ ዝፅዕር ዘሎ፣ እቲ ሕቁ ቀሊዑ ንዑ ዝቃለስ ኣካል የለን። ንመን ይቃለስ ኣሎ ሰብ ክመስለካ? ነቲ ጉዳይ ኣብ ንቡር ክመለስ ዝደሊ ዘሎ ነቲ ቀንዲ ሃገራዊ ንዑ እዮም ዘጥፍዎ ዘለዉ። በቃ ሓደ ከዓ ጠፍእ ኣሎ። ኣለኹ ምሳኻ ኣብኡ። ምክንያቱ ሎም መዓልቲ ተረዲእካ ንስኻ ድላይካ ግበር ኣብ ኤርትራ ሓንቲ ፀገም ኣየጋጥመካ እዩ። ሓንቲ መዓልቲ እዚ ሕጂ ናይ ሃገርነት፣ ናይ ሃገራውነት ክንዛረቦ ፀናሕና። ሃገራውነት ኣብ ኤርትራ በቃ ብበርከት እዩ ዝውሰን ዘሎ፣ ብትውልዲ ኣይኮነን። ደጋፊ እንዳሃንካ ናይቲ መንግስቲ ንስኻ ኤርትራዊ ኢኻ። ኦኬ። ገዲፍናዮ እኮ ሕጂ መኒፊሙ ረሲዕናዮ፣ ናባይ ናባኻን ኮይኑ ዕቑባይ ተስፋይ ቆብ ኣቢልና ኣለና። ኦኬ፣ መጀመርያ ክእለ ኣለዎ፣ እዚታት ክእለ ኣለዎ። ኦኬ። መን ሃገራዊ፣ ዘይሃገራዊ ዝበሃል ክኢልካ ኣብ ዘየድሊ ሸንኮለል ንኣቱ ዘለና ገለ፣ እቲ ትውልዲ ዘይኮነ፣ እቲ ሃገር ዝሰርሓላ ኣሎ ሰብ ሃገራዊ እዩ በቃ። ኤርትራዊ እንድሕር ኤርትራዊ። ምሳኻ ኣለኹ፣ ዝሰማማዕ ኣነ። እቲ ናይ ሓርበኛታት ሓቢርና ክንቃለስ፣ እሳቶም እዮም እቶም ታርጌት ዝኾኑ ዘለዉ። ዕድሚኦም ሙሉእ ዝተቓለሱ እሞ፣ ሕጂ እዚ ሓድሽ ትውልዲ ዘይፈልጦ ታሪኽ ናይ ህዝቢ ኤርትራ፣ ሓንሳእ እዚኦም ከምዚኦም፣ ሓንሳእ እዮም ከምዚኦም ዝብል፣ እቲ ዝተገብረ ታሪኾም ከዓ ብግሉጽ ተገሊጹ፣ ብግቡእ ክብረት ክረኽቡ ይከኣሉን። ሓንቲ መዓልቲ ኣብ ዓመት ይከበረሎም፣ መዓልቲ ይውዓለሎም ንብል ዘለና ካብ ተበጊስና እያ። እዚኦም ጀጋኑ እዮም። እዚኦም ህይወቶምን ቤተሰቦምን ጠንጢኖም ንህይወቶም ክስውኡ ምእንቲ ነጻነት ዝኾኑ ሰባት ስለ ዝኾኑ ኣብዚኣ ምሳኻ ኣለኹ። ተኺልና ክነበላ ኣለና። ሕጂ ግን ከውጻእካ መዓት ሰባት ኣለዉ ዝድውሉ። ኦራይት። ኣብ ላይን እቴካ ዘለኻ መን ክብል? ሰላም ንያዝ፣ ኣነ ድየ፣ እወ። ካብ ጀርመን እየ ዝድውል ዘለኹ። መን ኢኻ? ብጣዕሚ ንመጀመርያ ግዜ ኣይሰማዕኩ። ሓንሳ፣ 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 ሓንሳ። መን ክብል መጀመርያ? ሃይለ በሃል ካብ ጀርመን እየ። ሃይለ ካብ ጀርመን? እወ። ኦራይት፣ ሓንሳ ጽንሓኒ። ሕጂ ዘእተኹ ካብ ላይ መን ክብል? ሄሎ። ሃሎ፣ መን ክብል? ኣነ ዳዊት እየ፣ ዳዊት ኣስገዶም ካብ ላስ ቬጋስ። ኦኬ፣ ዳዊት ተጸበየኒ፣ ቅድሜኻ ኣሎ ሓደ ሰብ ኣትዩ። ኦኬ፣ ኦራይት ናዝ። ኦኬ፣ ጎ ሄድ። ኦኬ፣ ያ፣ ታንክ ዩ ናዝ፣ ታንክ ዩ ፎር ዘ ሾው። እዚ ሾው ናትካ ሓሊፉ ይከታተለ እየ ብዝተዓቀ ስራሕ ምኽንያት። ብዝኾነ ካብቲ ካልእ ግዜ ብፍላይ ናይ ሎሚ እቲ እስኻ ዘቕረብካዮ ሓንቲ ነጥቢ፣ ብዛዕባ ናይ ዶባት ገለገለ ዝምልከት፣ ኣነ ብናተይ ርእይቶ ዶባት ካልኣይ፣ you know፣ ካልኣይ ፈርስት ፕራዮሪቲ ናትና ሲ ሎሚ ስርዓት ህግደፍ እዩ። ህግደፍ ነዚ ናይ ናሽናል ሪኮንሲሊዬሽን ገለገለ እዚ እንተዘይፈቲሕና ወያነ ውፅኡ ኣይውፅኡ ኢልና ክንካታዕ ክንብል ሃገር ትጠፍእ ኣላ። ከም ዝበልካ ናይ ብሓቂ ኣብ ጎንኻ ኣለኹ። ሃገር መንእሰያ ጠፍእ ኣሎ፣ ህዝባ ጠፍእ ኣሎ፣ ኣብ ዓዲ ዘሎ ሰብ ከላበት ኣሎ፣ ዝወፀ ከዓ ንሪኦ ኣለና ክንደይ ባሕርን ምድረ በዳን ንኣቱ ኣሎ። ስለዚ ኣነ ምሳኻ ኣለኹ። ኣብኡ ካልእ ዕቑባይ በቲ ዝገበሮ እቲ ተመክሮታት እውን ዝገልፆ ዘሎ ብጣዕሚ እየ ዝድነቖ። ብሓቂ ታሪክ እዩ። እዚ ሰነድ እዩ ንዓና። ምናልባት ገሌና ንፈልጦ ገሌና ኣይንፈልጦን። ግን እንታይ እየ ክብል ዝደሊ፣ ሓንቲ ብጣዕሚ ተተሓሳስብ ኣብኡ ዘላ ገለገለ ሰባት ብፍላይ ኣብ ዝሓለፈ ሾው ከም ዝሰማዕኹ ሓደ ዓሊ ዓንተር ዋላ መሓመድ ዓሊ ዝበሃል ካብ ስዑድያ ዝደወለ፣ ይገልጽ ነይሩ። ኣብ በዓል ኮሎግዛይ 250 ሰባት፣ በቲ ዝነበረ ጉድለታት ናይ ጀብሃ ድዩ ናይ ገድልታት ከም ዝተቐተሉ፣ ወገን ቋሒን ከማን ፈላንሳ ድያ ዋላ ገለ ዝበሃል ከማን ጉድለታት ከም ዝነበረ ዝገልጹ ነይሮም እሞ ሓቆም እዮም ገልጾ ነይሮም። ግን እንታይ እዩ መፍትሒኡ እንድሕር ኢልና ሎሚ ኢድና ንክስቶ ከነላግብ ዘይኮነ ኣብ ሃገርና እቲ ሃገራዊ ዕርቂ ዝበሃል ኣብ ወፃኢ ኮይና ክንገብሮ ንኽእል ነገር ኣይኮነን። እቲ ባይታ መንግስቲ ኤርትራ እዩ ክገብሮ ዝግባእ ነበረ፣ ኣይገበረን፣ ፈሺሉ እዩ። ስለዚ ክሳብ እዚ ጉዳይ እዚ ንገብር ካብ you know, let's stop, you know, ነንሕድሕድና ካብ ንምቁቕቓስ ብዝተኻእለ ጻዕሪ ነቲ መንግስቲ ኤርትራ ዘሎ ነቲ ሃገራዊ ዕርቂ ወይ ነቲ ቅዋም ንብሎ ዘለና ነዚታት ከተግብር ብዝተኻእለና ክንደፋፍኦ ኣለና። እንተዘይኮይኑ ኣብዚ ኮይና ንስኻ ከምዚ ጌርኪ ወይ ከምዚ ጌርካ ክስተ ዓዲ ጠፊኣ ክስተ ዓዲ ተቐቲላ ኢልና ምዝራብ መፍትሒ ክንረክብ ኣይኮናን። እቲ መፍትሒ ኣብ ሃገር ከድና ኢና ክንረኽቦ ዘለና። እዚ ሕጂ ንኸይድገም እቲ ዝተሓለፈ ታሪክ። All right. እዚኣ እየ ክብል ዝደሊ። Thank you. ብጣዕሚ እየ ዝንቐ ንእሰ። Thank you ዕቑባይ ከዓ። Thank you. መርሓባ ዳዊት፣ ላስ ቬጋስ። ያ፣ ብጣዕሚ ኢና መጀመርያ ንዓኻ ኣመስግነካ ደሊ፣ ካልኣይ ድማ ንዕቑባይ እቲ ተዘክሮ ናቱ ናይቲ ተግባራት ቀሊል ኣይኮነን፣ ዓቢ ትምህርቲ እዩ። ዝያዳ ኣነ ክዛረብ ዝደሊ ዘለኹ ብዛዕባ እዚ ናይ ዶብ ጉዳይ ገለ መለ። ዝኾነ ነገር፣ ሓደ ነገር ፍታሕ ክትደልየሉ ወይ ከዓ ፍታሕ ክትረኽበሉ ጠንቂ ናይቲ ነገር ክፍለጥ ኣለዎ። ጠንቂ ናይ ዶብን ጉዳይን ናይ ኢትዮጵያ ኣይኮነ፣ ናይ ገለ ኣይኮነ፣ ባዕሉ መንግስትና፣ ባዕሉ፣ እዚ ዝመርሕ ዘሎ ዲክቴተር ዝጠየቆ ጠንቂ እዩ። እሱ ድማ እንታይ ንምባል እየ፣ መጀመርያ ኣብቲ ናይ ነጻነት ክትወስድ ከለኻ፣ ዝኾነ ሃገር ሓንቲ ገዛ ገዚእካ ከማን ሱኢካ፣ እንታይ ይበሃል ዶብካ ከይተነጸረልካ፣ ብኦስክሮ ከይተሓላለፈልካ ገለ መለ ኣይትወስዳን ኢኻ። ንሕና ነጻነት ክንወስድ ከለና ዶብና ከይተሓንጸጸ ኢና ነጻነት ወሲድና። ዶቡ ከይተሓንጸጸ ሃገር ድማ ሃገር ዝፍለጠሉ ምኽንያት የለን። ኣብዚ ስለምንታይ እዩ እንድሕር ተባሂሉ፣ ገዛ ርእሱ እቲ መጀመርያ እዚ ህዝባዊ ግንባር ክኣቱ ከሎ ንኣስመራ፣ ንሕና ንምሉእ ነጻነትና መተካእታ የብሉን ኢሉ እንታይ ይበሃል ዝተሳኣሉ ቃልሲ ኣብኡ ኣሚኑ መጺኡ ነጻነት ኣብ ዝቐልጠፈ ግዜ ክእወጅ ይበሃል ነይሩ። እንተኾነ ግን ድሕሪ እቲ ኣኼባታት ናይ ኢትዮጵያ ምንቅስቃሳት በዓል ዓዲ እንግሊዝ ዘምጽኦ ውዲት ኣብ ለንደን ምስ ተገበረ፣ ድሕሪኡ ኣብ ወርሒ 6 ኢሳያስ ኣፈወርቂ ድሕሪ 2 ዓመት ረፈራንዱም ክንገብር ኢና። ረፈራንዱም ስለምንታይ የድልዮ ህዝቢ ኤርትራ? ረፈራንዱም ኣየድልዮን እዩ ህዝቢ ኤርትራ። ረፈራንዱም መሪጹ ሲ፣ ህዝቢ ኤርትራ መሪጹ ሃገረይ ልዕልነተይ ይደሊ ኢሉ ሲ መስዋእቲ፣ ተበጊሱ እዩ። መስዋእቲ ከፊሉ እዩ። ንዚ ስለምንታይ ኢኻ ተምርጾ? እዚ እቲ ጠንቂ ሕልኽልኽ እዩ። ንሕና ሙሉእ ነጻነትና ኣይረኸብናን ኤርትራ። ናይ መሬት ነጻነት ረኺብና ክንከውን ንኽእል። ካብኡ ሓሊፉ ግን ልዕልነታዊ መሰል ኣይተረኸበን። ዳርሱ Alright. ኮፊ ኣናን 2005፣ የማነ ክሓቶ ከሎ፣ ንሕና እንታይ ዝገበርና ኢና? ንሕና ስለ ዘማላእና ሕጊ፣ ንቕጻዕ ኣለና። ወያነ ወይ ኢትዮጵያ ግን ኣሻፈረኝ ኢሉ እምቢ ኢሉ እንታይ ይበሃል ይገብር ኣሎ ምስ በሎ፣ እንታይ ኢልዎ ኮፊ ኣናን? ኣነ ዶ ሂበካ ነጻነትካ ንመለስ ኪድ ሕተቶ ኢልዎ። ስለዚ፣ ንሕና ስቕ ኢልና ሕጂ ንኢትዮጵያ ንገለ ገለ እንተበልና፣ እዚ ኣብ ሃገርና ዘሎ፣ ምምሕዳር መጀመርያ ነገር ነጻነት ከምጽእ ከሎ ዕላማ ስለ ዘሎ ናይ ዕላምኡ ዘትክእ እንታይ ይበሃል ጥራሕ ገይሩ እምበሪ ንህዝቢ ኤርትራ፣ ዘውሕስ፣ ስምምዕ ኣይገበረን። ሕጂ እውን እንተኾነ ንህዝቢ ኤርትራ ዘውሕስ ስምምዕ እንተዝገብር ነይሩ ሕጊ ተኺሉ ብዘይ ሕጊ ዝካየድ ሃገር የለን። ሓንቲ ንእሽተይ ስድራ ቤት ከማን በዚ ሕጊ እንድሕር ተኻይዳ ፋሕፋሕ ኢላ እያ ትነብር። እሱ እዩ ኸዓ ስድራና፣ መንእሰያትና፣ ህዝቢ ኤርትራ ፋሕፋሕ ዝብል ዘሎ። ሕጊ ኣብ ዘይብሉ ቦታ እዩ ዝነብር ዘሎ። ሕጊ እንድሕር ዘየለ ኩሉ ግዜ ፋሕፋሕ ኣሎ። ስለዚ ኣቱም ሰባት ንሕና ብሕልፊ ሕጂ ካብ ምዝራብ ዕላልን ገለመለ እንታይ ዝበሃል ምግባር፣ ንሕና እንታይ ሽግርና ንሕና ኢና ንፈትሖ። ናይ ኤርትራ ሽግር ንሕና ኢና ንፈትሖ። ንሕና እንታይ ክንገብር ኣለና? ኣብ ሃገራዊ ንቕሓት ነድህብ። እዚ ዝግበር ዘሎ ምፍንጫታት ናይ ውድባት ይኹን ናይ ገለ መለታት ናይ ገለ ገና ኣብ ሃገርነት ኣይሰገርናን። ናይ ብሕታዊ ጥቕምና ብብሄር ክንጋራጮ፣ ብእንታይ ይባል ክንጋራጮ ንውዕል ኣለና። ሓንሳእ እሞ ዳዊት፣ ኣብ ላይን ዘእተኻ ሕጂ መን ኢኻ? ኣነ እየ እሞ ደሓን ስጋዕ ድውድእ ጽበዮ ኣለኹ። ምኽንያቱ እታ መስመር እያ ኣበይ ሃኒ ጸኒሓ። እታ ኮምፒውተርካ ኣጥፋእያ። ክሰምዖ እየ፣ ክሰምዖ እየ፣ ሕራይ። ኣጥፋእዮ እቲ ኮምፒውተርካ። ሕራይ፣ ሕራይ። ኣጥፍኤ ኣለኹ። ኦኬ፣ ቀጽል ዳዊት። ድሕሪ ዳዊት እየ። እወ፣ እወ፣ እወ። ምኽንያቱ መስመር ስለ ዝኣበየኒ እየ። ሕራይ ኦኬ፣ ዝሓወይ። ቀጽል ዳዊት። እንታይ ንምባል እየ፣ ብሓፈሽኡ ንሕናሲ ከም ሓደ ኤርትራ ህዝቢ ነንሕድሕድና ንከባበር፣ ንጣራነፍ። ካብ ሕጂ ምዝልላፍ፣ እከለ ዝገበረ፣ እከለ ዝገበረ ብኽያት እዩ። ህዝቢ ኤርትራ በኽዩ ኣየምጽኣን ነጻነቱ። ህዝቢ ኤርትራ ተደራኺዑ፣ ተመያይጡ፣ ብሓደ ኮይኑ፣ ኩለን ብሄራት ብሓደ ተሳንየን፣ ንሕና ንምሉእ ነጻነትና መተካእታ የብሉን ኢለን ተበጊሰን፣ ኣዕዊተንኦ ኸኣ። ንሕና ከም ተምሃራይ ክፍሊ ግን ኣየዕወትናን። ጫውጫው ክንብል ንውዕል ኣለና። ኦኬ። ስለዚ ካብዚ ንውጻእ ኩላህና ሓደ ንሓደና ንውቀስ፣ ነብስና ንውቀስ፣ እቲ ጠንቂ ኸኣ ንፍለጦ። እቲ ኦልራይት። ጠንቂ መሰረት። ሕጂ ዩናይትድ ኔሽን ንዓና ነጻነት ክትበና ኣይትሕሰቡ። ዩናይትድ ኔሽን ዝኣለመቶ ውዲት እዩ ናይ ኤርትራ ጉዳይ። ኦኬ፣ ታንክ ዩ ዳዊት። ንሕና ካብኡ ክንቃለስ ኣለና። ኦልራይት። እናልኩ ዘረባ ይዓጹ። ታንክ ዩ። ታንክ ዩ። ሓንሳእ እሞ፣ ኣብ ላይን ሕጂ ተእትኻ መን ኢኻ? ኣነ ወዲ ሃብተ። ሓንሳእ፣ ወዲ ሓንሳእ። ሃብተ። ንዓኻ ኣይኮንኩን ዝሓተካ ዘለኹ። ሕጂ ተእትኻ ኦኬ። ሓድራይ ዲኻ? እወ፣ ሕድራይ። ድሕሪ ተወልደ ክዛረብ። ድሕሪ ተወልደ ክትዛረብ ኢኻ። ቅድሚ ርሑቕ ምኽማድና እምበኣረይ፣ ዑቕባይ፣ ኣፍካ ጸሚውካኒ ዘሎ። ሓንቲ ዘረባ ተዛሪቡ ነይሩ ሕጂ፣ ዳዊት። እንድሕር ኣስተብሂልካላ ኮንካ፣ ኤሪትራ ረፈረንዱም ኣየድልያን እዩ ነይሩ። ረፈረንዱማ ባዕላ ተታኹሳ ብጥይት ህይወታ ኣሕሊፋ ዘምጽኣቶሲ፣ ሕጂ ተመሊስካ ንዑ ረፈረንዱም ግበሩስ ናይ ምንቲ ምንታይ እዩ? ጌጋ እዩ ንሱ ብሎ ነይሩ። ከምኡ ጌጋ ኮይኑ ዝረኣየካ? መቸም እቲ ማለት ርእይቶታት እንድዩ ኩሉ፣ በብወገንና ናትካ ርእይቶ እየ ሕጂ ዝብለካ ዘሎ፣ ሕጽር ቢልካ። ተረዲኣና ኣላ። እንታይ ይብለካ፣ ኣነ፣ ናይ ሪፈረንዶም ምግባር ዋላ ሓንቲ ትርጉም ገለ ኣይስምረኒ እዩ። ስለምንታይ? ብውግእ እዩ መጺኡ፣ ብሓይሊ እዩ መጺኡ፣ ተጨቢጡ ከኣ፣ ንኣይ ምግባሩ ዘይምግባሩን ዋላ ሓንቲ ለውጢ ነቲ ናጽነት ኣይምጽእን ኢለ ዝኣምን። ስለዚ ብሓጻር መልሲ ተገይሩ እቲ ሪፈረንዶም ግን ዋላ እቲ ሪፈረንዶም ካይተገብረ ከሎ ከማን ብሓይሊ ስለ ዘምጸናዮ ሓቲትና ኣይኮናን ናብ ሃገር ክትፍለጥ ነይርዋ ከማ፣ ያ። ውግእ ከኣ ናጽነትና ኣረጋጊጽና ኢና። ጽቡቕ። ኦኬ፣ ወዲ ጋንጎል ዲኻ ዘለኻ ኣብ ላይን ሕጂ? እወ። ኦኬ። ኦኬ፣ ከመይ ቀኒኻ? ዑቕባይ፣ ውጻእ መዓት ክብለካ እምበር እንታይ ሓርበኛ ኢኻ? ውጻእ መዓት ኢኻ። ንስኻ ንሱ እንዲ ሓርበኛ ዝብሎ ዘሎ። ሓርበኛ ደኣ እንታይ ክገብረሉ? ሓርበኛ ደኣ ዘይኮንና ኢና ሓርበኛ ንብል እንደኾነ። ደሓን ኩልኹም ሓርበኛታት ካብ ካብኡ መዓት ንብል ንላዕሊ ሲ እቲ ሓርበኝነቱ ሲ እንተላይ ከማን ብውጻእ መዓትነት እውን ዝግለጽ እዩ ማለት እየ። ኖ? ሓርበኛው እኮ ኩሉ ነገር እናገበረ፣ እንተ ደኣ ሰሪሩ መጨረሻ ውጻእ መዓት ከኣ እዩ ንብሎ ማለት እዩ። በቲ ናይ ህያውነቱ ማለት እየ። ኦኬ። ብዝኾነ እቲ ዝገለጾ ታሪኻት ኩሉ ብምሉኡ ስለ ዝሰርሖ ሓቂ እዩ፣ ስለ ዝሰርሖ ሓቂ እዩ። ገለ ገለ መቸም ርእይቶታት ነይርኒ። ንኣብነት ኣብ ናይ ወያነ መጀመርያ ዝሃቦ መርገጽን ኣብቲ ብቐዳማይ ዝሓለፈት ሰንበት ዝሃቦ መርገጽን ግን በዓል ኣሉላ ምስ ተዛረቡ ማለት እየ፣ ኣብኡ ዘይተሓጎስኩሉ ነገር ኣሎ። ዋላ ኣብ ናይ ቆሓይን እውን ቅድም ጽቡቕ መርገጽ ገሊጹ ጸኒሑ፣ ካልእ ኸኣ እንደገና ቀይሩ። ብፍላይ ግን ኣብ ናይ ባረንቱ ኸኣ እታ እሳ ዝበላ ቀዳመይቲ ዝበላ እያ እታ ሓቂ ነይራ። እሳ ኸኣ እንታይ እያ እታ ፍሽለት ምስ ተፈጸመት ኣብ ባረንቱ ኢሜዲያትሊ ንመን ሽሙ እዮም ንበለዛ እዮም ኮይዶም ንሳቶም። ሰለስተ ቅነ ይጸንሑ፣ ሰለስተ መዓልቲ ይጸንሑ ናብ ከባቢ ባረንቱ። ስለዚ ኦኬ። ዮሃንስ ዝገለጾ ካብ ዓዲ እንግሊዝ ፍጹም ጌጋ እዩ። እዚ እውን ስቕ ኢሉ ተቐቢልዎ ማለት እዩ። ዮሃንስ ናይ ዓዲ እንግሊዝ ብናይ ሻዕብያ ሸነኽ እዩ ዝዛረብ ዘሎ። እወ፣ እሞ ኣነ ዮሃንስ ክብሎ ኣለኹ ኣነ። ዮሃንስ ንስኻ ክብሎ ሻዕብያ ኣለኹ። ዲኻ ነይርካ? ናይ ሻዕብያ ተጋዳላይ ነይርካ ኣብቲ ግዜ እቲ? ኣነ? እወ። ሓይመ ዶ ኮይነ ናይ ሻዕብያ ዶ ኮይነ? እሞ ከመይ ጌርካ ነቲ ናይ ሻዕብያ ንሱ ኣነ ነይሩ ዝብሎ ዘሎ ዲስፑት ተጋጊ ትብሎ ኣለኻ? ንሱ ብዛዕባ ባረንቱ ይዛረብ ኣለኹ። ኣነ እኮ ባረንቱ ስለ ዝነበርና ኢና። ኣነ እኮ ጀብሃ እኮ እያ ባረንቱ ነይራ ወይለ። ደይቶም ኦኬ። ድሓር እዮም መፂኦም። እሞ ስለዚ እሱ ዝነበርናዮ ድማ ደኣ ኣለኹ ንብል ከም መሽና። ኖ፣ እሱ እኮ ኣነ ባብታ ዝነበረላ ግዜ ይዛረብ ዘሎ። ኣነባብርኦም እኮ ቀዳማይ ቅድሚ ሕጂ ተዛሪበካ ነይረ። ነይርና ዝብሉ ዘይኮነ ዝዛረቡ ኣለዉ እኮ ኢለካ እየ። እሞ ነይርና ዝብሉ ግን ዘይኮነ ዝዛረቡ መሊኦም ኣለዉ። ዮሃንስ ከኣ ከምኦም ከም ዘይኮነ ከኣ ኣነ እዛረበካ ኣለኹ። ምስ መጸ ዮሃንስ ክንራኸበሉ ኢና። ደሓን ተራ መጺእዎ መጺኡ ዶ ክንራኸበሉ ኢና። ሽዑ ደሓን ኣጸቢቕና። ኦኬ። ሓደ ዘሎ። ኣብ ናይ ኣከለ ጉዛይ፣ ወዲ ዓንተር ዝገለጾ ሓቀኛ ታሪኽ፣ ብፍላይ ከኣ ወዲ ዓንተር ኩሉ ግዜ ዝዛረቦ ዘረባ፣ ንሕና ጓሲናዮ ንኸይድ፣ ጓሲናዮ ንኸይድ፣ ብምንታይ ኢና ብንቕሓት ዲና ዋላ ብዘይንቕሓት ዘይኮነሲ ኮነ ኢልና ንኽገድፎ፣ እዚ ተቓላሳይ ሓይሊ ናይ እስልምና ሃይማኖት ዝነበሮ ህዝቢ ኩሉ ግዜ ሸለል ኢልናዮ ንሓልፍ ኣለና። ማለትሲ ንጓስዮ ኣለና እኮ፣ ወረ ብትግርኛ ንጓስዮ ኣለና። ወዲ ዓንተር ግን ጫፍ ብጫፋ እዩ ደምጽኣ ዘሎ። ሕጂ ንኣብነት ወዲ ዓንተር ብዛዕባ ገብረሂወት ቀደም ጦር ሰራዊት ዝነበረ ተዛሪቡ። እቲ ገብረሂወትን ዑቕባይን ግን ብሓንሳእ እዮም ተቓሊሶም። ዑቕባይ ዝበሃል ኣሎ ብኣኻ ኣብ ካናዳ ምሳኻ። ኩሉ እዚ ታሪኽ እዚ ዝፈልጦ ጦር ሰራዊት ዝነበረ ምስኡ ማለት እዩ። ንገብረሂወት እውን ንሱ እዩ ሰሪዕዎ። እዚኦም ብዙሓት ሰባት ኣኪቦም ክቐትልዎም ምስ ኣምጽኡ ለይቲ ዑቕባይን ንሱን፣ ሓደ ስርሒት ሰሪሖም። እሱ ኸኣ እንታይ እዩ? ጥይት ዘይብሉ ብረት ሒዙ ዑቕባይ ነታ ቦታ ቀይርዋ። ምስ ቀየራሳ እንደገና ብድሕሪት ካልእ ተኩሱ ምእንቲ ክቀትሎም ንዕኦም ህደሙ ኢሉ ሰሪዕዎም። ብኣስተርጓሚ ገይሩ ነቶም ሳኻ ኩሎም ገሊጹ ክጠፍኡ ከም ዘለዎም ገይሩ። ምስ ሃደሙ ከኣ እቲ መራሒ ኢልዎ ኣርኪብካ ቅተሎም ምሰሎ ጥይት ዘይብላ ፈሊጡ ሒዙ ከይዱ ዑቕባይ ንሰማይ እናተኮሰ ብዙሓት ሰባት ኣድሒኑ እዩ። ስለዚ ኣብዚ ብዛዕባ ወዲ ዓንተር ዝተዛረቦ ዘረባ ሓቀኛ ዘረባ ኣሎ። ወዲ ዓንተር ኦኬ። ኩሉ ግዜ ዘምጽኦ ከኣ ጭቡጥ ነገር ስለ ዝኾነ ኣነ ንወዲ ዓንተር እውን ሓደ ግዜ ዝተተምጽኦ ክንደይ ጽቡቕ ነይሩ በሃላይ እየ ማለት እዩ። Alright, thank you። ካልእ ብዛዕባ ናይ ብዙሕ ላይ ንጽበየኒ ኣሎ፣ ኣሕጽረለይ እቲ ዘረባኻ እሞ መደምደምታ ሕራይ፣ ግበረሉ። ብዛዕባ ናይ ሎሚ ናይ ዝፍታሕ ዝበሃል ዘሎ፣ እስኻን ዳዊትን ሕጂ ሓደ መርገጽ ኣምጺኹም፣ which is እታ ዝደልያ ኣነ መርገጽ እሳ እያ ማለተይ። ንሕና ኣባና ዘሎ ጸገም፣ ኣባና ዘሎ ጸገም ኣብቲ ሃገርና ዘሎ ሓይሊ እሱ እዩ ዘይሰምዕ ዘሎ። ብመሰረቱ እሱ ዘዝገበሮ ኩሉ ክንቅበል ግን ንሕና ዕቅባት ኣይኮነን ዝበሃል እዚ። እዚ ምንብርካኽ እዩ ዝበሃል። ምሕማቕ ሕመቕ እዩ ዝበሃል። ደደምጽኦ ኩሉ ወሲንናዮ። ንኣብነት ሕጂ ዳዊት እንታይ ኢሉ? ናጽነትሲ ኣብኡ ከሎ ምተኣወጀ ነይሩ። ከምኡ ከኣ እዩ ክእወጅ ነይርዎ። ብውግእ ዝመጸ ሃገር ብውግእ ኣዊጁ ሽዑ ሽዑን እዩ ክእውጅ ዝግብኦ ነበረ። ናጽነተይ እምበኣር ረኺበ ኣለኹ፣ ሓራ ገይረ እየ መሬተይ ኢሉ ይእውጅ ማለት እዩ። ኣይኮነልናን ግን ከይዱ ቀጺልና ኣብ ረፈረንደም እዝጌር ኣውጺእና ኩሉ ሰብ ሳላ ዝደልዮ ዝነበረ ናጽነት ተፈሪሙ። ኣብኡ ጣልዕ ተትጻወት ነይሩ ከ እንታይ ምኸድና ነርና? ምኸሰርና ነርና ማለት እዩ። ሕጂ ደደምጽኦ ፕሮግራም ኢና ንቕበል ዘለና። እዚ ናይ ወያነ ቅድሚ ተኽለ መጺኡ ከሎ እውን ንስኻ ዘቕረብካዮ ፕሮግራም ነይሩ። ናይ ወያነ ሕቶ እንታይ እዩ ነይሩ? ወያነ ኮፍ ኢልና ዓድታት ነንበይኑ ቦታ፣ ነንበይኑ መርገጻት፣ ነንበይኑ ክውንነት ስለ ዝፈጥረሎም ዘሎ፣ ንህዝቢ ኤርትራን ንህዝቢ ኢትዮጵያን ዝጠቅም ኮፍ ኢልና መጀመርያ ንማየጠሉ እሞ ብድሕሪኡ ንሓንጽጽ ዝብል ጸዋዒት ቀሪብሉ ነይሩ ኣብዩ። ነቲ ውግእ እውን እኮ ጠጠው ኣብል ተባሂሉ ቀደም እውን እኮ ኣየብልን እየ፣ መሬት ለቒቕካ ደሓር ሕቶኻ ሕተት ተባሂሉ እውን ኣይብልን እየ ኢሉ። ደሓር ግን ምስ ተደከረ ኣብ ኣልጀርያ ከይዱ ፈሪሙ። ሕጂ ድማ ንህዝቢ ኤርትራ ንምጥፋእ ውግእ ዝግበር እንተኾይኑ ኩሉ ግዜ ጥቕሚ የብልናን። ንሕና ህዝቢ ኤርትራ እንታይ ንግበር ሕጂ? ንሕና ህዝቢ ኤርትራ ጉዳይና ስለ ዝኾነ ንሕና ኢና ክንገብሮ ዝግባኣና። እስኻ ቅድሚ ሕጂ እውን ተዛሪብካያ ኢኻ እስኻ። ሕጂ እውን ዳዊት ወሲኽላ። ንዓና ሕቶ ባዕልና ንመልስ። ከመይ ጌርና ተዋዳዲብና ኩሉ ሻዕ ንወደብ፣ ኩሉ ሻዕ ከኣ ንጽዓር፣ ኩሉ ሻዕ ከኣ ንሓድነት ዘለዎ ቃልሲ ንቃለሰሉ እናበልኩ ኣብዚኣ ደኣ ክዓጹ ይሕሸኒ። Thank you። የቐንየለይ ከኣ። Thank you። ለባም ዘረባ። የቐንየለይ። Thank you። ሕድራይ። ሰላም፣ ናዝ፣ ሰላም ዑቕባይ፣ ካፖ ደይ ካፒ ዶ ክንብለካ? ትሕሾ ደሓን። ኩልኹም እዞም ክትኣትዉ ዝጸናሕኩም ሎም መዓልቲ ብጣዕሚ እዚ ነንበይኑ ጽቡቕ ሓሳባት ዘቕረብኩም ኣለኹም። ኣብታ ናይ ደጋጊማ ትመጽእ ህዝቢ ክልቲኡ ተዘራኸብ ገለ ዝብል፣ መፍትሒ ምኾነ። 100 ካብ 100 ጽብቕቲ እያ፣ ግን፣ ቀዳማይ ነገር ህዝቢ ዶ ናይ ክልቲኡ ዶብ ዶ፣ ጽልኢ ነይርዎ እዩ? ብገለ ሸነኽ፣ ብታሕቲ ብባድመ ሸነኽ ቁሩብ ናይ፣ ደም ምቅታላት ነይሩ። ኣዋፃፅእ ሂስትሪ ናይ ባድመ ብዙሕ ናይ ብሽፍትነትን ብገለን ዝቆመ ቦታታት ስለ ዝኾነ በዚ ኣብ ሰራየ በዚ፣ ኣነ ንዕቑባይ ንፈልጦ እዚ፣ ብኢሮብ ዘሎ ኩሉ ደቦደብ ናይ ኣውራጃ ዓጋመ ዘሎ ገለ እዚ ፅልኢ ዝበሃል ኣይነበረን። እንዳ ኮይ እንዳ ሓወቦይ እንዳተባሃለ ዝኸይድ ነበረ። ውግእ ክፍጠር፣ ውግእ ክኸውን ከሎ፣ ክብገስ ከሎ ኸ ንሳቶም እዮም ንዓና ዝነግሩና ነይሮም። ክንደይ ዕዉት ኩነታት ኣካይድና ኢና። እቶም ተጋሩ ሚሊሻ ብረት ዝሓዙ ናይ ኢትዮጵያ ንዓና ነግሩና ኣለዎም። በየን፣ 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 በየን ከም ዝጸንሕ ከዓ ንሕና ነብል ነርና። ተዝከኣል ከምኡ ዕድል ተዝረክብ ህዝቢ፣ እዋ፣ ሱዳኒ፣ ቀሊል ነገር እንዲ፣ ኣይ፣ ዋላ ሓንቲ ሽግር ኣይምመፀን ነይሩ። ኣበይ ኣበይ ከም ምኾነ ዶባቶም ኣጸቢቖም ስለ ዝፈልጡ። ግን ኣብቲ ናይ ንዕቑባይ ኣቕሪብካዮ ሲኒ ናብ ካልእ ቶፒክ ገጹ ኸይዱ። ኣብቲ ናይ ዕቑባይ ታሪክ ዋላ ገሊኡ ኣነ ዘይፈልጦ ነገር እውን ሎም መዓልቲ ተማሂረ ኣለኹ። ሓደ ሓደ ካብቲ ዕቑባይ ፈሊኹ ዝገብሮ ዝነበረ ገሊጹ ኣድዩ ገለጻ ናይ ኮሎኛ ካብ ትግራይ ንኤርትራ፣ ካብ ኢትዮጵያ ንኤርትራ ክኣቱ ከሎ ኣብቲ ሓንቲ ፈንጂ ብምትኳስ ኣብቲ ጥቓ ፎርቶ ነቲ ዝለዓሉ ሰበ ስልጣን ዝሓዘት ላንድ ሮቨር ዝተሃረመ ስኒ ገሊጽዋ ዶ ኾን? I don't think ትገለጻ። ገሊጸ እያ ነይረ። ዓባይ ነገር እያ ንሳ። ካልእ ከዓኒ እቲ ዶብ ኬድኩም፣ ዕቑባይ ዝመርሓ ጉጅለ ዶብ ከይዳ እቲ ናይ ኢስቡ ንብረት ኣብ መወዳእታ ደምፃናዮ። እቲ ናይ ኢስቡ? ገንዘብ፣ ኣቑሑት፣ ገለ መለታት እውን ነይሩ። እዚ ንብሎ ዘለና ካልእ መፍትሒ ናይ ህዝቢ፣ ንህዝቢ፣ ከምዚ ኢሉ፣ ከምዚ ኢሉ ንብል፣ ንህዝቢ እኮ ንዛረበሉ ንሕና ኢና፣ ነቲ ኣፍ ዘይብሉ። ኣነ ዝገርመኒ ናይ ተቃወምቲ ዶ ህዝቢ ዶ ገለ ኤርትራውያን ኣብ ደገ ዘለዉ ዝፈርሑ ይበዝሑ ካብቶም ኣብ ውሽጢ ዘለዉ ኢለ ዝግምት ኣነ። ምክንያቱ ነቲ ህዝቢ ስኒ ክንዛረበሉ ዝግባእ ኣይንዛረበሉን ኣለና። ነንሕድና፣ ሓደ ይኮንና። ቃልሲ ከዓኒ ብዙሕ ዓይነት ቃልስታት ርኢና ኢና፣ ኣንቢብና ኢና ገለ። ኦኬ። ገሊኡ ሰብ ኣብ ደገ ኮንካ እንታይ ዝግበር ኣሎ? ኣብ ደገ በዓል ለኒን ካብ ደገ ንውሽጢ እንዲዮም ኣትዮም ድሕር፣ ክታይ ኮይኑ። ኣብ ደገ ኮንካ ምጥርናፍን ሓደ ምዃንን እውን ጽቡቕ እዩ። ንሕና ግን ሓደ የለና። ኦልራይት። ኣሎ ብሓርበኛታት፣ ክንደይ ጀጋኑ፣ እዞም ኩሎም ክዛረቡ ዝወዓሉ ኩሎም መስተንክር ስራሓት ዝሰርሑ ዝነበሩ እዮም። ግን ክሳብ ነንበይኑ መልክዕ እንታይ ዝበሃል ኣግኣዝያን ዶ ገለ ዝብል ዶ፣ እዚ ባዕሉ ኣቦይ፣ ባዕሉ ባዕሙሃይ ኣቦይ ኣብርሃ፣ ምን ሃብተ ማርያም ኣብርሃ ዝተዛረቦ፣ እዚኦም ኣስላም ገዲፍካ ንሕና እቶም ትግርኛ ንዛረብ ምስ ተጋሩ ምኻድ እዩ ዝሕሸና ገለ ዝብል። እዚታት ኣይተልዕሉልና ናብዚ፣ እዚኦም ስቕ ኢሎም እዮም። ናይ ዕድመ ኸውን ግን እዋ፣ ትግርኛ ጥራሕ ክርስትያን ጥራሕ ድዮም ዝዛረብዎ? ናይ እዚኦም ዘረባ ትርጉም ኣይተሃብዎ በዓል ሕድራይ። ትግርኛ ኣይዛረቡ እንዲዮም። እቶም ጀበርቲ መስመራን፣ ኣብ ኩሉ ኩርናዓት ደሎ ኣይዛረቡ እንዲዮም። እቶም ብሌን፣ ኣስላም ከለዉ ትግርኛ ኣይዛረቡ እንዲዮም። እንታይ ከም ምዃና I hope ኣቦ ሃብተ ማርያም፣ ናይ ዕድመ ጉዳይ ምዝንባል፣ ጥራሕ ትኹን ተሕማሞም። ግን ከምኡ ዝብል ግን ብዙሕ ኣብ ናእሽቱ እንኮላይ ንሕና ኣብ ኣዴና ኢትዮጵያ ክንተሓወስ እዩ ዝሕሸና። ተሰጒጎም ካብ ኣዲስ ኣበባ ዝተሰጎጉ ምስድሮኦም ከምኡ ዝብሉ እንታይ እዩ ዝነቅል ዘሎ? እዚ ዓይነት ቃልሲ እዚ ኸ እንታይ እዩ? ኩሎም ከምኡ እዮም። ሕድራይ ካብ ኢትዮጵያ ተሰጒጎም ከምኡ ብሉ ኣብ ኤርትራ ተኣሲሮም ተቐጥቂጦም ኣብዚ ሃዲሞም ምስ መፁ ከዓ ቲፎዞ ናይ ኤርትራ ኮኑ። እዋ። እዚ እቲ ናይቲ ህዝቢ ይርዳእካን እዩ። ስለዚ ኣብታ ናይ ዕቑባይ እንዲና ክነብል እዚ ትብሎ ዘሎ ኩሎም በዓል ዘካርያስ ትብሎ ዝፀንሑ እቲ መፍትሒ እዩ ፅቡቕ እንድዩ። ግን ሓንቲ ነገር ክንፈልጥ ዘለና ጥራሕ ካብቲ ንምህሮን ንመሃሮን ዝነበርና ኣብ ብካድራት ሓንቲ ዓዲ ሲምፕቶም ናታ ጥዒትን ደይጥዒትን ምዃና ክትፈልጥ መንእሰይ ከመይ ኣሎ? መንእሰይ እንድሕር ቀጨውጨው ኢሎ እንድሕር ደይጠዓሞ እቲ ዓዲ ፅብቕቲ ከም ዘየላ፣ መግለፂ እዩ። ኩሎም፣ እቶም ካድራት መንእሰይ ውዑይ ሓይሊ፣ ሴንሲቲቭ፣ ከምዚ፣ ቀልጢፉ ዝርድኦ እንታይ ዝበሃል እናተባህለ እዩ ዝግለጽ ነይሩ። እሞ ሕጂ መንእሰይ ናይ ዓድና ስዒምዎ ደሎ፣ ጽቡቕ ደሎ፣ ብኡ ጥራሕ፣ ብሲምፕቶም ናይ ዓድና፣ ሕማም ከም ዘላ ክንፈልጥ ይግባአና። All right. Thank you, ካፖ። ኦኬ፣ መን ኢኻ ቀዲመ ዘእተኹኻ? ኣነ ሃይለ። ሃይለ፣ ብድሕሪ ሃይለ መን ኢኻ ዘእተኹኻ ሕጂ? ኣነ ዘካርያ። እ? ዘካርያ፣ ዘካርያ። ዘካርያስ፣ ኦኬ። ሓንሳእ ዛሪብካ ስለ ዝነበርካ ሃይለ ኣብ፣ go ahead። ኦኬ። ያ፣ ሕራይ፣ ሰላም ንኩልኹም። ኣነስ እንታይ፣ ቅድም፣ ምናልባሽ፣ ኣንተወይ ዑቕባይ ብዛዕባ ዓብደላ ጸጋይ ገለ ተዛሪቡ ነይሩ። ኖ፣ ምናልባሽ ነቶም ዘይፈልጥዎ ሲ ስሙ ተኽላይ ጸጋይ ምዃኑ ንኽፍለጥ። ኦኬ። እዚኣ ሓንቲ ብል። ካልኣይቲ ኣብቲ ናይ ዶብ ሕቶ ገልመታት ቁሩብ ኣከራኻሪ እንደኾነ መጽእ። ኩልና ኣብ ሓደ ኢና ዘለና፣ ግን ነቲ ናይ ዶብ ሕቶ ኣምጺኻ፣ ንኣብነት ከምዚ፣ መን ኢኻ ትብሎ? ተወልደ ድዩ ሽሙ? ያ፣ ተወልደ ክብሎ ዝጸንሐ። ነቲ ናይ ዶብ ሕቶ ወሲኻ እቲ ዘሎ ኩነታት፣ ሕጂ ክልቲኡ እጋራጮ ስለ ዘሎ፣ መታን ሰብ ኩሉ ክቕበሎ፣ እታ ናይ ሕቶ፣ ናይ ዶብ ሕቶ እንተ ደኣ መጺኣ፣ ከመይ እዩ መፍትሒኡ? ንኣብነት ከምቲ ገብረሂወት ዝበሎ፣ እቲ ሕቶ ናይ ዶብ ዝተወሰነ ነገር ስለ ዝኾነ፣ ገለ ኢሉ ገሊጹ። ንስኻ እውን እሞ ከምኡ ኢልና ድና ክንነብር? ሕጂ ኣብዚ ክንዘራረብ ክንረዳዳእ ንኽእል ኢና፣ ግን ኣይንሓውሶ። እታ ቀንዲ ንዓይ ክትሕትተኒ ዝመጸት ግን፣ ዘምጻትኒ ሕጂ ግን ከኣ ንውጽእ ዝበለ ካብዚ ንዑቕባይ፣ ካብቲ ቀዳማይ ሰመረ መጺሉ ዝነበረ፣ ሓንቲ፣ መልእኽቲ ነመሓላልፈልኩም ኔርና ዝነበረ ኩነታት ማለት እዩ። በጽሓኩም ነይሩ ዶ? ኣይበጽሓናን። ሕጂ ሓንቲ ሓውና ዑቕባይ ክሓቶ ዝደሊ እንታይ እዩ? እቲ መልእኽቲ እቲ ብኸመይ ኢኹም ትሰድዎ ነይርኩም? ብሰብ ዲኹም ትሰድዎ ነይርኩም? ብሰብ እንተ ደኣ ኮይኑ፣ ሓቁ እዩ ሓውና ሰመረ፣ ከይበጽሕ ይኽእል እዩ። በዚ ናይ ሬድዮ ኣገባብ፣ ናይ መራኸቢ ሬድዮ ኣገባብ እንተ ደኣ ኮይኑ ግን፣ ኣይበጽሕን እዩ ነይሩ ሲ ቁሩብ ንዓይ ኣሸግረኒ ስለ ዘሎ፣ እንታይ ርእይቶ ኣለዎ? ኦኬ። እዚኣ ሓንቲ ክምልሰለይ፣ ካብኣ ንዓ ምስ መለሰ ካልኣይቲ ክሓተ። ኖ፣ ኣብኣ ከለኻ ወዳእያ በርከብ መዓስ ሰብ እዩ ዝድውል ዘሎ፣ ቀልጥፍ። በል እሞ ክደግማ እምበኣር ደሓን፣ እታ ካልኣይቲ ሕቶይ ክደግማ። እሞ I hope ንክልቲአን ከኣ ምልሰለይ። እንታይ እያ እታ ካልኣይቲ እሞ እኮ ዝብለካ ዘለኹ? ክምልስ እዎ፣ ክሓተካ እየ፣ ኣይትተሃወኽ። እታ ካልኣይቲ ሕቶ ከኣ እንታይ እዩ? ሓውና ሰመረ ምስቲ ዝነበረ ምንቅስቃሳት፣ ኣብ ምምሕዳር ቁጽሪ 9 ሲ ቀልጢፍና ኣህዲእናዮ፣ ሽግር ኣይነበረን ገለ እንዳበለ ገልጽ ነይሩ። ሓንቲ መዓልቲ ዑቕባይ ኣትዩ ልክዕ ኣብኡ ከም ዝነበረን እሞ እቶም ካብ ጋሽ ባርካ ሃዲሞም ዝመጹ ተጋደልቲ ክተሓዙን ክህረሙን ከም ዘለዎም ትእዛዝ ምስ ተመሓላለፈ፣ ዑቕባይ እንታይ ይብል? ንሕና ኣይሃረምናዮምን፣ ግን ምሳና ሒዝና ኮፍ ኣቢልናዮም፣ ወይ ድማ፣ ንክንሃርሞምሲ ኣይተዋጣወጥናን ገለ ኢሉ ነይሩ። ሕጂ፣ ሓንትስ ምስ ሓውና ተኽለ ከማን ተዛራሪብና ኣላ ነርና፣ ኣብ ምምሕዳር ቁጽሪ 9 ጽፉፍ ምምሕዳር ከም ዝነበረ እናበለ፣ ሓውና ሰመረ ገልጽ ነይሩ። ግን ኣብዛ ናይ መምህር ዘርኡ መጽሓፍ ኣብ ገጽ 100 ደሓን ዶ፣ እስኻ ሕጂ ንዮም ትወስደና ኣለኻ። እዛ ሕቶኻ ኮፍ ኣብላ። እዛ ከምዚኣ ዝበላ ሰመረሲ እንታይ እዩ ኢልካ ሕተቶ። እሞ መታን ኣብ ዘርኡ ኣብ ገለ እንድሕር ኬድካ ግን እዩ ኮንፊውዝን ትፈጥር ኣለኻ ባዕልኻ። ኖ፣ ኖ፣ ኖ። ደሓን ተረዲኤ ኣለኹ። ተረዲኤካ ኣለኹ። ክነግረካ ስለ ዝደለኹ እየ፣ እናዝ። ተረዲኤካ ኣለኹ፣ ሃይለ፣ ኣብ ደሓን ሕጽረ እወ። ብለ ክምልስ። ኣብ ገጽ 181 ኣብታ ናይ መምህር ዘርኡ መጽሓፍ፣ ኣብኡ እንተ ርኢኻዮ፣ ብዛዕባ እቲ ኣመሓዳሪ ናይ ቁጽሪ 9 ዝነበረ ድኽመታትን ገለን እንዳገለጸ፣ እቶም ንዕኡ ክምእዘዝዎ ዝኽእሉ ሰባት ወይ ካድራት ሒዙ እዩ ኮፍ ኢሉ ነይሩ ገለ ዝብል መጽሓፍ ኣሎ። ስለዚ ከመይ ገይሩ እዩ እቲ ተዋቃዒ ነገር ይኸውን ስለ ዘሎ፣ ኣብቲ ምምሕዳር ቁጽሪ 9 እቲ ከመይ እዩ፣ ኣየናይ እዩ እቲ ቅኑዕ ኣገላልጻ? ኦኬ። ክትገልጸልና። ምምሕዳር ቁጽሪ 9 ከመይ ነይራ? ብዓይኒ በዓል ሰመረ ጽቡቕ ነይሩ፣ ጽፉፍ ነይሩ ይበሃል፣ ብዓይኒ ካልኦት ከኣ ካልእ ነይሩ። እታ ቀዳመይቲ ከ እንታይ እያ ነይራ? ደሓን፣ ደሓን፣ ሰሚዐ ኣለኹ፣ ደሓን፣ ደሓን ሕድራ፣ ሒዝካ ደላ? ዜና ሰሚዐ ኣለኹ። ኦኬ። ቀዳመይቲ፣ ኣይ ሆፕ እቲ ክልቲኣን ትምልሰን። ደሓን፣ ሰሚዐካ ኣለኹ። ቀዳመይቲ፣ ኦኬ። ናይ ሓበሬታታት ሲ ነመሓላልፍ ኔርና፣ ኦኬ። ሰመረ ግን ኣይበጽሐናን ሓንሳእ፣ እዩ ሓንሳእ፣ ዝብል ሓንሳእ፣ ነገር። ዑቕባይ፣ ዑቕባይ፣ ሓንሳእ። ኣብ ላይን ሕጂ ዘእተኹ መን ኢኻ? መን ክብል? ዘርኡ፣ ዘርኡ። ዘርኡ፣ ኦኬ፣ ቅድሜኻ ዘካርያስ ኣሎ፣ ክትጽበ ኢኻ። ኦኬ። ኦኬ፣ go ahead፣ ዑቕባይ። እቲ ሓበሬታ፣ ናይ ኣብ ሰሜን ደንከል እቲ ውግእ ናይ ሕድሕድ ብወያነን ብህዝባዊ ግንባርን ክግበር ከሎ፣ ሓበሬታ ኣይፈለጥናን፣ ብድሕሪት ብባዳ ገይሮም ኣትዮምና ዘይፈለጥናዮም ገለ ኢሉ ስለ ዝነበረ፣ ዕቑባይ ከዓ እቲ ሓበሬታታት ንሰደሎም ነርና ኢሉ ነይሩ። እሞ ከመይ እያ ትብል እያ? ሕድራይ ከሎ ካይከደ ከሎ ንሓማሴን ከም ዝበልኩም ብምሉእ እቲ ምንቅስቃሳት ንከታተሎ ነርና፣ ብዙሕ ነገራት እውን ጌርና ኢና። ስለዚ ድሒሩ ሕድራይ ምስ ከደ እውን ኣነ ምስ ዝረኽቡ ምስቶም ብፆትና ማለት እዩ፣ እቲ ኩሉ ምንቅስቃሳት ናይ ወያነ ንከታተሎ ነርና። ስለዚ ንሕና ክነመሓልፎ ከለና ሬድዮ ነርና፣ ንእሽተይ ሬድዮ፣ ዓባይ ሬድዮ ነራትና 77፣ ደብዳቤ ነርና። ብኩሉ መልክዕ ናብቶም ዝምልከቶ ነመሓልፎ ነርና፣ ናብ ሓማሴን፣ ናብ ኣለም ለማ፣ ናብ ቤት ፅሕፈትና ማለት እዩ፣ ናብ ሮሞዳን ሳልሒ ከዓ ኣመሓዳሪ ናይ ኮርበዛይ ስለ ዝነበረ ማለት እዩ። ድሓር ድሕሪኡ ከዓ፣ ደቡብ ደንከል ትውግእ ይካየድ ስለ ዝነበረ፣ እቲ ሬድዮታት ከዓ ኩሉ ሻዕ ይመሓለፍ ስለ ዝነበረ ይመሓላለፍ ነይሩ ማለት እዩ። ስለዚ ብስርዒታዊ መንገዲ የመሓላልፎ ነርና። ነቲ ውግእ ነብሩ በዓል ሰመረ እዮም ገለ ዶ ግን ኣካል ንረኸቦ ነገር። ስለዚ ብሕፅር ዝበለ ግን ብቲ ስርዒታዊ መንገዲ ይመሓላለፍ ነይሩ እቲ ክበፅሖም ይኽእል ነይሩ ዶ ንበዓል ሰመረ? ንሰመረ I'm not sure፣ ግን እቲ ዘይበፅሓሉ ምኽንያት ከ ኣሎ ዶ? ከም ዝበፅሖ ኣነ ብወገነይ በፅሖም ከም ዝነበረ እየ ዝፈልጥ። ግን ኣብዚ ክንሪኦ ዘለና፣ ሓደ ነገር ዘሎ ብመሰረቱ እቲ ወተደራዊ ምምሕዳር ካብ ባህርካ ትሒዙ ተበላሽዩ እዩ ነይሩ። ንባዕሉ እቲ ወተደራዊ ምምሕዳር ገላዊ ባይቶ ፈጻሚ ሽማግለ ገለ ሒዞሞ፣ ዓብደላ ኣውሪዶሞ፣ እንደገና መሊሶሞ፣ ከምዚታት ገለ ነይሩ። ስለዚ ንባዕሉ እቲ መጀመርያ እቲ በዓል ዓብደላ ዝገበርዎ ገና ኣብ ደቡብ ደንከል ከለዉ ሙሉእ ዕጥቅን ስንቅን ክግበረሎም ነይርዎ። ስለምንታይ ኣይተገብረን ካሊእ ሕቶ እዩ። ብድሕሪኡ እውን እቲ ምምሕዳር፣ በዓል ዓብደላ ምስ ወረዱ ገላዊ ባይቶ ፈጻሚ ሽማግለ ባዕሎም ሒዞሞ እቲ ወተደራዊ ምምሕዳር ኣብኡ እውን ነይሩ። ስለዚ፣ እቲ ምምሕዳር ክበጽሖም ዘይኽእል ምክንያት ኦረዲ እቲ ውድብ እኮ ሕጂ ስቕ ኢልና ንዛረብ ዘለና እምበር ኣብቲ እዋን እቲ በኹቢኹ እዩ ነይሩ። ምክንያቱ፣ ብቲ ዝሓለፈ ተመክሮታት እቲ ውድብ፣ ኦረዲ ንዓብደላ ሲ ኣብ ጉባኤ ክነወርዶ ኢና እንዳበሉ ይዛረቡ ነይሮም ካድራትናን መራሕትናን። ኦኬ። ዓብደላ እንድሕር ጌጋ ገይሩ ስለምንታይ ስጋዕ ጉባኤ ዝጽበ ነይሩ? That's why the ዓብደላ ከ ስቕ ኢሉ ድዩ ዝርኢ? ዓብደላ ከዓ ስቕ ኢሉ ኣይኮነን ዝርኢ። ንዚ ክገብሩ ከለዉ ንሱ ከዓ ብወገኑ ይፍሕር ነይሩ። ስለዚ ተወዲኡ እቲ ነገር ውዱእ እዩ ነይሩ ኣብቲ እዋን እቲ። ግን ስለዚ ኣብ ሕንፍሽፍሽ ዘብለ ኩነታት ስለ ዝነበሩስ ከይበፅሖ እውን ይኽእል እዩ ንሰመረ ማለት እዩ። ከይፈልጦ ይኽእል እዩ። ይበፅሕ ግን በፂሑ እውን ትርጉም ኣይነበሮን ብካሊእ ብናተይ ሚዛን ኦኬ። ማለት እየ። ኣብታ ካልኣይቲ ንኸይድ እምበኣር። ኣብታ ካልኣይቲ ነገር ኣብ 9፣ ቁፅሪ 9 ሰራየ፣ ብወገን ሰራየ ሰመረ ፅፉፍ ዝኾነ ምእላይ ተገይርዎ ገለ ኢሉ፣ ዕቑባይ ግን ከምዚ ሓቢሩ ነይሩ ኢልዎ። ኣነ፣ እንታይ እቲ ዝበሃል፣ ኣነ እኮ፣ እቲ ዝወዓልክዎ ዝነበርክዎ ነገር ስለ ዝኾነ ሓቢረ እየ ብቐዳማይ፣ ምናልባት ስዒኹም እንተኮይንኩም። ኣብ 9 ፅፉፍ ዝኾነ ጉዳይ ኣይኮነን ኮነ ተኻይዱ። ወፂኡ ናይ ዘሎ ስሩዕ ሕጂ። ገላባይቶ ስሩዕ ኣኼባ ናይ ካርቱም ዘተ ብዛዕባ ስምረት ዝምልከት ነገር፣ ኣከራኻሪ ኮይኑ ኩሉ ልክዕ ሓንቲ ሓይሊ ክልተ ተመቒላ፣ ከበሳውን መታሕትን ዝኾኑ ክልተ ተመቒላ ነዊሕ ኣዋርሓት ጸኒሓ ከይተኣከበት። ዳሕራይ ግን ሓደ ተጠርኒፎም ማለት እዩ። ንሕና ድሕሪ እቲ ክልተ ቅነ ዝኣክል በዓል ምንቲ ዓብደላን ንዓንደኣብን፣ ብታ ሽማግለ እምበር ንሰራዊት ከይረኸቡ ምስ ከልከልናዮም ተሓይሮም ጸኒሖም ኣብቲ ዝነበርዎ ዓድታት። ድሕሪ ክልተ ቅነ እዮም ምስ ሓይልና ኣኸባ ገይሮም። ሙሉእ መዓልቲ ከዓ ኣኸባ ክንገብር ውዒልና፣ ሓንቲ ስምዕ ክንበጽሕ ኣይከኣልናን። ዶክተር ሃብተ ተመሊሱ ነይሩ፣ ዓብደላን ዓንደኣብን ነይሮም። ስለዚ ዓብደላ ከዓ ኣብኡ ዘርእዮ ነበረ ኣዘራርባታት ውሕሉል ዝኾነ ሰላማዊ ዝኾነ ቃርባ ገይሩ እዩ እቲ ኣኸባ ክዛረብ ውዒሉ፣ which is ከምቲ ኣነ ዝሰምዖ ነበርኩ ነገር እዩ። ብድሕሪኡ ግን፣ ወልደ ዳዊት እቲ ቀንዲ፣ ተሪሩ ካብ መጀመርያ ስጋዕ መጨረሻ ዝከራኸር ዝነበረ፣ ኦኬ። መሪሕነት ክትሓዝ የብላን፣ ክትሕየር የብላን፣ ሕጋዊ ኣይኮነን፣ ቅርጻ ስርዒታዊ ኣይኮነን ብዝብል፣ ከራኸር ዝነበረ። ስለዚ፣ ብድሕሪኡ እውን ኣባላት ናይተን ሓይልታት ዝነበሩ ኣብዚ ሕቶታት ዝሓቱ ዝነበሩ፣ ኣነ ኩሉ ሻዕ ባህርያተይ ኣብ ዝኾነ ተሓታታይ እየ። ምሳይ እውን በዓል፣ ተስፋይ፣ መምህር ተስፋይ ዝበሃል ኣሎ ኣብ ዳላስ ተሳሒቦም ከይዶም ናብ ካሊእ ተመዲቦም ብድሕሪኡ። በረኸት ሃይለ ዝበሃል ኣሎ ሳንታ ሮዛ፣ ካብቶም ብዙሕ ግዜ ዝሓቱ ተሰጉ ከይዱ ናብ ካሊእ መደብ ከይዱ። እስቲፋኖስ ባራኺ ዝበሃል ኣብ ሲያትል ኣሎ፣ ብቐረባ ክትሓትዎ ትኽእሉ። ብዙሓት ኣነ ከምኡ ዝኣምሰሉ እቶም ዝሓቱ ዝነበሩ ካብቲ ሓይልታት ተሳሒቦም ናብ ካሊእ መደባት ከይዶም። ኦኬ። ብኣንጻሩ እኳ ደኣ ጀብሃ ኣቸዋሊ ብድሓር ወገን ከመስግኖ ዝኽእል ነገር ኣሎ። ከምዚ ሕጂ ንሰምዖ ናይ ህዝባዊ ግንባር ኣገባብ ዘይኮነ፣ ዝሓተተ ሰብ ዝእሰርን ዝቕተልን ስቕ ኢልካ ገለ ዘይኮነን፣ ልክዕ መደባት ኣብታ መልሲ ነተኩር፣ ስለዚ ዕቑባይ፣ ኣብታ መልሲ ነተኩር፣ ግዜ የብልናን እወ፣ ሕጂ። ስለዚ እቲ ባህሊ ኣዘራርባ እቲ ጽፉፍ ዝኾነ ስኡም ዝኾነ ነገር ኣይነበረን። ግን ኣብ መጨረሻ ግን ተኣልዩ፣ ከምቲ ካሊእ ዝነበረ ምህራም ከም በዓል በጠሉ 149 ነገራት ኣይተኸተለን። ንሕና እውን ብወገንና ነቲ ጉዳይ፣ እቲ ሰራዊት ብምሉእ እውን ንኽእለ ገይሩ እዩ። ስለዚ ብዙሕ ስጉምታት እውን ተወሲዱ እዩ። ኦኬ። እቲ ዘጋደላይ ጽፉፍ ኣይነበረን። ኣብ መጨረሻ ግን ብኸምዚ ተኣልዩ ማለት እዩ። ስለዚ ኦራይት። ነቲ ናይ ፋሉል ምህረምቲ እውን ኣይደገፍናዮን፣ ብዕሊ ከዓ ተቃዊምናዮ ኢና ማለት እዩ። ኦኬ፣ ካብ ሕጂ ዝመጻእካ ሕቶ ፕሊስ ኣሕጽር ኣብሎ፣ እቶም ሓተት እውን ኣሕጽር ኣብሎ፣ ግዜ የብለይን። ዘርኡ ኢኻ ግን ቅድሚ ዘርኡ ሓደ ሰብ ኣእትየ ኣለኹ። ሳብ መን ክብል ኣብ ላይን ኣእትየካ ዘለኹ? ዘካርያስ ሞተ ጸበ እምበኣር ኣንተ ወይ ሕሊትናካ ነርካ። ዘርኡ፣ go ahead። ኦኬ፣ ናዝ፣ ከመይ ቀኒኹም? ጽቡቕ። ኣኻዓየ ዑቕባይ፣ ከመይ ኣለኹም? ከመይ ኣለኹም ምሁር ዘርኡ? በዚሑ እዩ ክንኣቱ ይከኣልናን፣ ግን፣ ክሳዕ ሕጂ እቲ ዝወዓልካዮ ክትዛረብ እንከለኻ፣ ብንጽህና ሓቂ፣ ስለ ዝኾነ፣ ነቲ እግረ መገድና ኣይመሃርናዮን፣ ነቲ ንእሽተይ ወለዶ፣ ስንፍና ኣለና እንብሎ ብመጠኑ ከማልእ ዝኽእል እዩ። ምኽንያቱ በብቕሩብን በብዓቕምኻን እሞ ኸኣ ከምዚ ናይ ናዝ፣ ሬድዮ ተረኺቡ፣ ክትገልጸሉ ዘኽእል ካብ ኮነ፣ ይመሃረሉ ኣሎ፣ ይፈልጥ ኣሎ። ግን፣ እቲ ሽግር እንታይ ይገበር ዝብል ክምለስ ዘይምኽኣሉ እዩ። ብቐዳምነት ብዙሓት ተዛሪቦም እዮም ብዛዕባ እንታይ ሽግርና፣ ከልዕሉ ጸኒሖም፣ ካብ ካሊፎርኒያ፣ ካብ ጀርመን፣ ካብ ዝተፈላለየ ቦታታት። ሕጂ ንሕና ኣብ ክንዲ ናብ ኢትዮጵያ ዶ፣ ሽግርና ዝኾይኑ ዶ እንብል፣ ንቕድም፣ እቲ ህዝቢ ሽግር ኣሎ። ሽግር ዘለወሉ ምኽንያት ከኣ፣ ሓያል ዲክታቶርያዊ ስርዓት፣ ፍጹም ውሉድን ወላድን ዘየራኽብ፣ ሰብኣይን ሰበይትን ዘየራኽብ፣ ሕብረተሰብ፣ ክዛረብ ብዝኽእለሉ መገዲ፣ ሽግረይ እዚ ኢሉ ክገልጸሉ ብዘይክእል መገዲ፣ ነንሕድሕዱ ክዘራረብ ወይ ክጽሕፍ ወይ ሰላማዊ ሰልፊ ብዘይ ቫዮለንስ ከቕርብ ኣብ ዘይክእለሉ ዝሓለፈ ምልኪ እዩ ዘሎ ህዝብና። ስለ ዝኾነ፣ እቲ ሽግርና ንቕድም፣ ኮፍ ኢልና ተመያይጥና፣ ከነለልዮ ኣይከኣልናን። ሽግሩ ዘየለለየ ህዝቢ ከኣ መፍትሒ ክረክብ ኣይክእልን። ስለዚ ምንታይ እየ ፎካስ ዝገብር ኣነ? እዚ ኩሉ ዝወሃብ ዘሎ ኣስተምህሮታት፣ እዚ ኩሉ ዝወሃብ ዘሎ ተመክሮታት፣ መሃሪ እዩ። ነቲ ህዝቢ ብፍላይ ከኣ ነዚ ሓድሽ ወለዶ፣ ካበይ ኢና መጺና፣ ሕጂ ከም ምንታይ ኩነታት ኣለና ከረድኦ ዝኽእል እዩ። ንዝመጽእ ከኣ ኣብዚ እዩ ዝምርኮስ ማለት እዩ። ስለ ዝኾነ እታ ቀንዲ መፍትሒት ናትና እንታይ እዩ ሽግርና ኢልና ኮፍ ኢልና ከም ህዝቢ ከነዕልል ዘይምኽኣልና እዩ። ደጋፊ ይኹን ተቃዋሚ ይኹን፣ ደቃሲ ዶ ክብሎ፣ ወይ ኣብ ስታግናንት ደረጃ ዘሎ ይኹን ከም ኤርትራዊ ብጉዳይ ህዝቡን ሃገሩን ዝግደስ እንታይ እዩ ሽግርና ኢሉ ከዕልል ኣብ ዝኽእለሉ ደረጃ ዘይምህላው እዩ። ምኽንያቱ እቲ ህዝባዊ ሕቶ ክፍታሕ እንድሕር ኮይኑ እቲ ህዝቢ እዩ ባዕሉ ክፈትሖ ዘለዎ። ስለዚ ነዚ ሽግር እዚ ብኸመይ ንፍትሓዮ? ኩልና ብኺኖ፣ ቀቢላዊ፣ ብኺኖ ሃይማኖታዊ፣ ብኺኖ ወገናዊ፣ ብሃገራዊ ኣረኣእያ ናበይ ገጽና ክንከይድ ንኽእል ኢሉ ክዛተ ዘይምኽኣሉ እዩ። ነዚ እቲ ስርዓት ኣብ ውሽጢ ይኹን ኣብ ደገ ፈናጣሒ ግደ ከም ዝጻወት ክንዝክር ይግባኣና። ክንሰግሮ ክንክእል ኣለና። ስለዚ ኣነ ኣብቲ ናይ ዶብ ጉዳይን ሽግራቱን ብዙሕ ግዜ ተዘሪቡሉ ስለ ዝኾነ ኣብኡ ኣትየ ክብል ኣይክእልን። ብዙሓት እውን መሊሶም እዮም። ኦኬ፣ ዘርኡ፣ ስለ ሕቶይ ዝኾነ ግዜ የብልናን ሕጂ። ኣብዚ፣ እወ፣ ኣነ እንታይ እየ ክብል፣ ነቶም፣ ነዚ ጉዳይ እዚ ኣድሚቖም ዝተዛረቡ፣ ከካብ ቦትኡ እየ ዝድግፍ ዘለኹ። ስለዚ፣ ከዓየ እንኳዕ፣ ኣብዚ ደረጃ እዚ በጺሕካ ነዚ፣ ሓያል ተመክሮ ውሽጣዊ ቃልስን ደገን፣ ከተቕርበልና በቓዕካ። እቲ ሰማዒ ኸኣ፣ እቲ ሽግርና እዚ እዩ እሞ ኢሉ ክዛረበሉ ኣብ ዝኽእል ፎካስ ክገብር ክጭምት እየ፣ ዝጠልቦ ግዜ ኦኬ። ስለ ዝፈልጥ። ታንክ ዩ ከዓየ ዘርኡ። ዓይኒ ትሕሸካ መምህር ዶ ከዓየ? ዝበልካ በለኒ፣ ደሓና ከዓ ጽብቕቲ እያ። ኦኬ፣ ዘካርያስ፣ ሓንሳእ እሞ፣ መን እዩ እዚኣ ትደውል ዘሎ? መን ክብል ሕጂ ዘእተኹካ? ኣንታ ሕጂ ዘእተኹካ መን ክብል? ሳልሳይ ግዜ መን ክብል? ኦልራይት፣ ጉድባይ። ሕጂ ዘእተኹካ መን ክብል? ኣነ ተኽለ። ተኽለ፣ ላስት ሚኒት ኢኻ ትመጽእ ዘለኻ። ዘካርያስ ቅድሜኻ ኣሎ። ዘካርያስ ብክልተ ሰለስተ ደቂቕ ትውዳእ እንተኾይንካ ንተኽለ ዕድል ክንህቦ። ኦኬ፣ ሓራይ። ኣነስ ናተይ ሓጻር እያ። ሓንቲ እታ ብዛዕባ ረፈረንደም መቸም ክገብሩ ነይሮም፣ ረፈረንደም ኣድላይነት ኣይነበረን ማለት እዩ። ብዛዕባኡ ገለ ከም ርእይቶ። ድምፅኻ ግን ብጣዕሚ ትሑት ኣሎ፣ ኣይተመሳሕካን ዲኻ ሎሚ? ሕጂ ኸ? ሕጂ ቁሩብ ሓይሽ ይኸውን። ብዛዕባ እታ ረፈረንደም ኣድላይነት የብሉን ገለ ክበሃል ጸኒሑ። ሕጂ ብዛዕባ ሓንቲ ርእይቶ ኣለሃኒ፣ ሓደ ነገር ክዛረብ። ኣድላይነት የብሉን ዘይኮነሲ፣ ብዘይቲ ረፈረንዱም ቅድሚኡ ነጻ ወጺእና ስለ ዝነበርና፣ እቲ ነጻነት ክዓቀብ ይኽእል ነይሩ እዮም ዝብሉ ዘለዉ። ይኹን ማለት እዩ። ብሓጺሩ እወ። በቲ ተኸይዱስ ኣድላይነት የብሉን ማለት እዩ። ሕጂ፣ ሓደ ነገር ክንዛረብ ከለና ደሓን ብስምዒት ኣይንዛረብ። እንታይ እዩ እሱ? እቲ ህዝባዊ ግንባር ድሕሪ ናጽነት ረፈረንደም ገይሩ፣ ምኽንያቱ ወግዓውነት ናይቲ ናጽነት ንምርግጋጽ ጥራይ እምበር፣ እቲ ናጽነት ተወሲዱ እዩ። ሕጂ እንታይ እዩ? ብዝኾነ ነገር ትበኣስ፣ ክልተ ሰብ ተባኢስካ ኣብ መጨረሻ ኮፍ ኢልካ ብዕርቂ ኢኻ ትጨርሶ ነው። ብዕርቂ ማለት እንታይ ማለት እዩ? ኣብ ጠረጴዛ ኮፍ ኢልካ፣ እዚ ናይ መን እዩ፣ እዚ ናይ መን እዩ ኢልካ ትውድእ ማለት እዩ። ሕጂ ረፈረንደም ምግባር ኣነ ኣይጸልኣን እየ። ብጣዕሚ ጽቡቕ እያ፣ ኣገዳሲት እያ። ምኽንያቱ ነቲ ብውግእ ዘምጻኻዮ ሕጋውነት ተልብሶ ኣለኻ ማለት እዩ። ካብኡ ሓሊፉ ተሪፉ ግን ውግእ ኣምጺኻ ትብል ሓሳብ ኮፍ ኢልካ እቲ ሓደ እውን ክፈልጠልካ ኣይኮነን፣ ኣብ ዝጠዓሞ ግዜ እውን፣ ክመልሶ ይኽእል እዩ ማለት እዩ። ኣብ ዝኾነ ግዜ ሲ ኦኬ። ውሕስነት ይፈልጣል። ለጋላይዝ ትገብሮ ኣለኻ ብሓጺሩ። እወ፣ ምኽንያቱ ኦኬ። ምኽንያቱ ሕጋውነት የብለን። በዓል በርበር ዜና ኣብ ሶማል ሕጂ መንግስቲ ኣዊጀን እየን። ፈለጠለን የብለን እየን። ክልተ ዝተፈላለየ ነገር እዩ ናይ ሶማል። ሶማል ኣብ ነንሕድ ውሽጢ ውግእ እዩ፣ ንሕና ኣብ ትሕቲ ግዝኣት ዝነበርና ኢና። ስለዚ ኣይንደባልቆ። እዚኦም ኢና ንዋጋእ ነርና። ንገዛእ እታ ትዋግኣና ዘላ ሃገር ነቲ ጉዳይና ባዕላ ምእማና ንገዛእ ብረፈረንደም ሓደ ወሓለ ስራሕ እዩ ተሰሪሑ እየ ዝብል። ካልእ ግን እቲ ሕጂ ንሕና ኣብዚኣ ክንዛረብ ከለና በጃኹም እቶም ተጋደልቲ ዝነበርና ብዛዕባ ሻዕብያ፣ ብዛዕባ ጀብሃ፣ ብዛዕባ ገለ፣ ብዛዕባ ገለ ኣይኮንና ንዛረብ ዘለና። ኩልና ሓደ እዩ ታሪኽና፣ ሓደ እዩ ዝሓለፍናዮ ጸገም። ኩልና ከዓ ምእንታ እዛ ሃገር እዚኣ ኢልና ኢና ተቓሊስና። ሕጂ እዛ ሃገር እዚኣ መጽያ ስለ ዘላ ንሱ ኩሉ ንድሕሪት ወንዚፍና ብዛዕባ እንታይ ነይሩ ገለ መለ ከም ታሪኽ ጥራይ ክፍለጥ ዝኽእል ብሓባር ክንሰርሓሉ ንኽእል መንገዲ ክረአ ኣለና። ምኽንያቱ ታርጌት መን እዩ ዘሎ እንድሕር ኢልኩሞ ሎሚ ሕጂ ተጋዳላይ እዩ። ትሩ። ርእዋ፣ ዝኾነ ሰብ ናይ ጣዕሳ ወረቐት መሊኡ ንዓዲ ክኣቱ ይኽእል፣ ድላዩ ገይሩ ክመጽእ ይኽእል። ተጋዳላይ ዝነበረ ግን ዝኣቱ 80% ይኣቱን እዩ ዘሎ እቲ ተጋዳላይ ዝነበረ። ካብዞም ሕጂ ኩሎም ክትዛረቡ ዘለኹም ምን ኣሎ ዓዲ በፂሑ ዝመፀ? ንምንታይ ይፈርህ ኣሎ? ያ፣ ኣነ ክልተ ሰለስተ ግዜ በፂሐ መፂአ ቅድም። ሕጂ ግን ኣይትኸይድን ኢኻ። ሕጂ ሳይከይድን እየ። ኻላስ፣ that's it። ሕጂ ናበይ ክመፀካ ደልየ መስለካ? ሕጂ እንታይ ዝኸውን ዘሎ መስለካ? ንምንታይ ተጋዳላይ እዚ ኩሉ ተቃሊሱ፣ እዚ ኩሉ ተመሲሱ፣ እዚ ኩሉ ፅዒሩ ኣብ ደገ ይቕበር ኣሎ? ንምንታይ ኣብ ደገ ይጠፍእ ኣሎ? ንምንታይ ንኸይዛረብ እንታይ ስሙ ክኸውን ኣሎ? ኦኬ፣ ኣብዚኣ ሕጂ ጠጠው ከብለካ እታ ግዜ ኢኻ ኣኺላ እያ። ሓንቲ መጨረሻ ኣለሃኒ ተኽለ፣ በቃ ዕፀዋ። ኦኬ። ኦኬ፣ እና it's the same thing። ከምታ ኦኬ። እዚ ሕጂ ክብላ ዝጸንሐ ከማ ክብል ሓስብ። ዑቕባ ይኹን ኩልኹም ሲ ተጋጊኹም። ሕራይ። መንግስቲ ባይ ነው። ምኽንያቱ ሲ፣ ረፈረንደም ዘይብሉ ነይሩ እንተዝኸውን ኢትዮጵያ ኩሉ ግዜ ከተኳሽማ ንኤርትራ መዋእላ ምነበረት። ቀዳምነት ብምሉእ እቲ ህዝቢ ናይ ዓለም ተን፣ መንግስታት እውን ነታ ኤርትራ ትበሃል ከም ሕጋውነት፣ ኣይምፈለጥዋን። እንታይ ጸገም ኣሎ? ኣነ ከም ዝርድኣኒ እዞም መብዛሕትና ኣብዚ ጸገም ኣለና። ንሻዕብያ ስለ ዝጸላእና ዋይ፣ ኖ፣ ኣብኡ እንደይ ትኺድ በጃኻ፣ ተኸለ፣ ኩሉ ተኸለ፣ ሓንሳብ ምትእያዝ ተኸለ፣ ፕሊስ፣ እቲ ኩሉ ፕሊስ፣ ዝግበር ነገር ሲ ከውፅኣካ እየ እንድሕር ካብዚ እኒኦ ቀፂልካ ተኸለ። ናይ ሻዕብያ ጸላኢ፣ ናይ ገለ ጸላኢ የለን። እንድሕር ንስኻ ነቲ ስርዓት ክትማጎተሉ ኮይንካ ጽቡቕ ኣሎ ስርዓት ኢልካ ተዛረበኒ። ከምኡ ይብለካ ኣለኹም። እቲ ኣቲ ሕጊ መርአዮ ረፈረንዱም ዘይብላ፣ ብደይ ረፈረንዱም ዝኣተወት ሃገርስ እንታይ ዓይነት ሃገር እያ ክትከውን ነይራ? እሞ ሕጂ ረፈረንዱም ረኺባ ኸ መዋእልካ ክትዋጋእ። ሕጂ ኸ ጠጠው ኢሉ ድዩ ምኩሻም? ተኳሽመና እንዳ ዘላ፣ ብሓይሊ መሬትና ሒዛቶ እንዳ ዘላ፣ ረፈረንዱም ሃልዩ ኣይሃልዩ? ከም ሃገር ኣብ ዩናይትድ ኔሽንስ ትፍለጥ ኣላ። ኦኬ? ናታ ባንዲራ ኣለዋ፣ ናታ፣ you know፣ whatever ናታ ኣለዋ። ረፈረንዱም እንተዘይህሉ ነይሩ ግን እቲ ውግእ ቀጻሊ ጥራሕ ዘይኮኑ ሓንቲ ከምታ ቀደም ወንበዴ ዝብላ ነበሩ፣ ወንበዴ ዝኾነት ሃገር ምኾነት ነይራ። የብሎምን እዚኣ ዓቕሚ። ሓቂ እያ። ዓቕሚ ይነበሮምን እምበር ምበሉ ነይሮም። ንሕና ብስረና ኢና ኣምፂእና እታ ሃገር፣ ሬፈረንዱም ለጋላይዝ ክኸውን ናይ ሕጊ ዓለም ንክፈልጦ ጽቡቕ ኣለኻ። ግን ዓለም ፈሊጥዎ ኣይፈሊጥዎ፣ ኢትዮጵያ ንመሬትና ብሓይሊ ሒዛቶ 17 ዓመት ኮፍ ኢላ ኣላ። ዓለም እንታይ ክገብር ክኢሉ? ኦኬ፣ እዚ ግን እታ ኤርትራ ትበሃል ግን ኣላ። እሷ ደኣ ኣላ፣ ከም ብለካ ሃገር እንዴላ፣ ምስ ለጋላይዝ ኮይና ዓለም ፈሊጥዋ እኮ። ብደይ ሬፈረንዱም፣ ስማዕ እንዶ፣ ናብ ኣብዚኣ እኳ ትፈልጠኒ ኣለኻ። ብደይ ሬፈረንዱም መፅያ ነይራ እንተትኸውን ግን፣ እታ ኣብ ዩናይትድ ኔሽንስ ተንበልብል ዘላ ናይ ኤርትራ ባንዴራ እውን ኣይመንበልበለትን። እዚኣ እታ ሕቶ። You know፣ ከም ሃገር እውን ኣይምተፈልጠትን። ዩናይትድ ኔሽንስ፣ you know፣ ኣብቲ ግዜ እቲ ነቲ ሬፈረንዱም ንክግበር ፋንድ ከም ዘይገበርዎ ትፈልጥ ዲኻ? እዞም ኣነ ዘለኹም ዓዲ ንሕና ዘለና ኣሜሪካ ከማን ክንደይ ዕፅፊ ከም ዝበሉ ትዝክር ዶ? ታስብና ኣይዝክሮን እየ፣ That's the reality. Okay, whatever. ግን I'm sorry. Not. Okay, bye. ወዲእኻ ከድካ? No, no፣ ማለት እቲ እንታይ ሽሙ፣ እቲ ናይ ኣብዚ ብለካ ብወገን፣ ብዓሌት፣ ብሃይማኖት፣ ብኩሉ ተፈላለያስ ንሕበር ይብሉ። እንታይ ዓይነት ምሕባር እዩ? You know፣ እቲ ውፅኢት እኮ ንሪኦ ኣለና። ፀርፍታት ኣብ እንታይ እዩ፣ ፓልቶክ እንተትሰምዖ እኮ ገርመካ እኮ እዩ። እዋ፣ ኤርትራዊ ምዃኑ የሕፍረካ እዩ። ኣብ ፓልቶክ ትዝረብ ናይ ወገን፣ ናይ ሃይማኖት፣ ናይ ዓሌት፣ እዚኦም ሲ ክተጠርንፈስ ሃገር ክገብሩ፣ ሃገር ከመሓድሩ፣ It's not gonna happen. እሱ እቲ ቃልሲ ዘሎ ተኸለ፣ እቶም ዓሌትን ወገንን ዘይንኣምን ከኣ ከነቃልሶም ኣለና። ናይ ኣውራጃ ከይተረፉ ፈልዮም ነፃ ከውፅኡ ዝደልዩ ህዝቢ ሲ፣ እዚኦም ሲ ንሃገር ክመርሑ ኢልካ ትሓስብ? Alright፣ ተኽለ፣ thank you። Thank you. ግዜ ኣኺላ። Bye. ክቡራን ሰማዕትና፣ ሕቶን ርእይቶን ሕጂ ወዲእና ኢና። ኣቶ ዕቑባይ፣ I thank you. Thank you፣ ሰማዕቲ ኩልኹም። ብሓቂ፣ ኣነ ምናልባት ዝገበርኩ ማለት ካብ ኣገላልጻይ ጌጋ ተዳልዩ፣ ሚዛይ ክትእርሙኒ ትኽእሉ ኢኹም። ናተይ ምግላጽ ግን ንመጻኢ ተመክሮ ታሪኽ ሓሉፍን ንመጻኢ ኣራም ክኸውን ኢለ ዝበልክዎ ጥራሕ እየ ኣቕሪበ። ስለዚ ዝኾነ ሰብ ዝኾነ ደረጃ ክረዳእኒ ዝኽእል እንተልዩ፣ ቴሌፎን ኢለ እውን ክትረኽቡ እንትኽእሉ ኢኹም። የቐንየለይ፣ የቐንየለይ ናዝ። Thank you, thank you። ሕድራይ ክቡራን ሰማዕትና፣ እምበኣረይ ናይ ሎሚ ምሸት መደብና ኣብዚ ንውዳእ ኣለና። ቀጻሊ ሰንበት ዳዊት ኣስገዶም፣ the alleged 6 million dollar ካብ ኤርትራ ክወጽእ እዩ ተሓሲቡ። እሞ ክንድኡ እኳ ኣይወጽእን፣ ግን እቲ ዝወጸ ብዛዕባኡ ከመይ ገይረ ከም ዝወጸ፣ ከመይ ገይረ ከም ዝመሃዞን ክነግረና እዩ። ካብኡ ናቱ ምስ ወዳእና ከዓ ሳልሕ ዲን ከዓ ናይ 66 ዓመተ ምህረት ተጋዳላይ፣ መማህርቲ ኢሳያስ፣ መማህርቲ መስፍን ሓጎስ ኣብ ቻይና፣ ኣብ ከንፈዳይን ኮይኑ ኣብ 69 ዝሰርሕ ዝነበረ እውን መጺኡ ናቱ ታሪክ ከዘንትወልና እዩ። መጻሕፍቲ መዘከርታ ንመልኣከ ብግርማይ ካሕሳይ ዝተመዝገበት 150 ቅርሺ፣ ኣብ 150 መጻሕፍቲ ንኣካለ ስንኩላን ተወፍየን ዘለዋ። ፕሊስ ኩላህና ሓደ ሓደ፣ ሓደ ሓደ እንዳበልና እዘን መጽሓፍቲ ወዲእና ነዞም ካባና ዝጽበዩ ዘለዉ ኣካለ ስንኩላን ነታ ቤት መስርሒት፣ ነታ ገዛ መስርሒት ክንኮነሎም። ይኣኽለኒ ትብል ናይ ጓል በጅዋ መጽሓፍ ዳርጋ ብዙሕ ግዜ ደዊልና ነርና። ቅድሚ ኣነ ንዓኣ ምርካበይ ከማን ኣብዚ ኖርዝ ኣሜሪካ ኣይነበረትን፣ ኣብ ሽወደን ጥራይ ትሽየጥ ነይራ እዮም ዝብልዋ ነይሮም። ሕጂ ግን ሓውና ጴጥሮስ የማነ ኣብ ቶሮንቶ 20 ዝኸውን መጽሓፍቲ ተላእኺሉ ስለ ዘሎ፣ ንዓኣተን እንተ ደኣ ትደልዩ ኮይንኩም፣ ብቁጽሪ 647-703-1239፣ 647-703-1239 ደዊልኩም ምስ ሓው ጴጥሮስ የማነ ክትራኸቡ ትኽእሉ። I thank you. We are done for show for tonight.